በከየ ወሐዘን ከይሲ ዛሳታ ለሔዋን እምን ሰላም ለገጽክ ዘይቀትል በድንጋጼ ዘምስለ ቀራንብት ትክልኤ እልወው አማጼ መድኃኔ ዓለም ዘኮንከ ባሕረ ኃጢአት ገሳጼ አድኅነኒ በኪዳንከ እሙጠነ እሳት ወእሴ እስመ ልሳኑ ዘኮነ ስሑለ ማፄ ሰላም ለአዕይንቲከ ወለእዝንከ ሰማይ ዘላዕለ ችሩብ ትነብር ወከርሰ ቀለያት ትሬ መድኃኔ ዓለም ክርስቶስ ነፍሰ ዚአየ አጥፊ አኮኑ እግዚእየ እግዚአብሔር መዋይ ዘጣበቅ ኩልሳይረ ወባይረ ታውይ ሰላም ለመላቲህክ ለተወክፎ ስቃይ እለ አጽነና ወላይናፊከ ሰላም ዘያስፈሳ ይልና መድኃኔ ዓለም ዘቆምከ ቅድመ ቀያፋ ወሐና ቤዝወኒ በመስቀልከ በከመ ሰማዕኮ ዜና ምንተ ያበኳከ ዛነ ሙስና ሰላም ለከናፍርክ ወለአፉከ ዘጥመ ከመ ወይን ከራሚ መረረ ሐሞት ዘፍጹመ መድኃኔ ዓለም ክርስቶስ እንተ ትገብር መድምመ ተማጸንኮ በኪዳንከ ኢታስማዓኒ መርገም አመ በዳህሪት ዕለት ትመጽእ ዳግም ሰላም ለአስናኒከ ወለልሳንከ ዘሰበከ ግእዛነ ዓለም ቀዳሚ አመዲ በመስቀል ቆምከ መድኃኔ ዓለም ክርስቶስ ዘይትየሰው ቃልከ ለነፍስየ መልአከ ሞት አመ ያቀውም ማዕከልከ እግዚኦ እግዚኦ ኢትምኢት ገጸከ ሰላም ለአስናኒከ ወለልሳንከ ዘሰበከ ግእዛነ ዓለም ቀዳሚ አመዲ በመስቀል ቆምከ መድኃኔ ዓለም ክርስቶስ ዘኢትየሰው ቃልከ ለነፍስየ መልአከ ሞት አመ ያቀውማ ቅድሜከ እግዚኦ እግዚኦ ኢትምኢት ገጸከ ለነፍስየ መልአከ ከበረ አመ ያቀ
ክርስቶስ ዘኢይትሐሰው ቃልከ ቃልከ
ቅድሜከ እግዚኦ ሰላም ለአስናኒከ ወለልሳንከ ዘሰበከ
ሰላም ለአስና አኒከ ግእዛነ ዓለም ቀዳሚ አመዲ በመስቀል ቆምከ ቀዳሚ አመዲበ መስቀል ክርስቶስ ሞት
ሰላም ለአስናኒከ ወለልሳንከ ዘሰበከ ግእዛነ ዓለም ቀዳሚ አመዴ በመስቀል ቆምክ ዓለም ክርስቶስ ዘኢይትየሰው ቃልከ መልአከሙ
ለነፍስየ መላከ ሞት አመ ያቀውም ቅድሜከ እግዚኦ ይትምከ ሰላም ለቃልከ ወላዕለ መስቀል ዘከልሃ ወለእስትንፋስከ ህቱም ጊዜ ሰቀሉ ከአሚሃ መድኃኔ ዓለም ስረይ ኃጢአቴ ብዙሃ
ወኢታማስና ለነፍስየ ጸናሃከ ጸኒያ እምድኅረ በላይኮ ሥጋከ ንጹሐ ሰላም ለጉርኤከ ሰላም ለጉርኤከ ክቡር ወልዑል ወለክሳድከ አይሁድ ዘሰሃብዎ በሀብል መድኃኔ ዓለም ክርስቶስ በቀራንዮ ስቁል በለኒ ባርኩከ በእንተ ማርያም ድንግል እስመ ኄር አልቦም በልየከ ለመታክፍቲከ እለ ጾራ መስቀለ ሰላም ለመታክፍቲከ እለ ጾራ መስቀለ ወለዘባነከ ሰላም በዘባነ ችሩብ ዘተተክለ መድኃኔ ዓለም ክርስቶስ ዘይተአምር በቀለም በማኅፀንከ በጻድቃኒከ ለወሀብኮ መቃል ዘጸውዐ ስምክሙ እምሕር ብሂለ ሰላም ለእንግዳእከ ሐጽሐጽ መስቀል ዘሃቀፈ ወለሕፅንከ ሰላም ከመይቤዙ አእላፈ መድኃኔ ዓለም ሀበኒ ለስብናየ ምዕራፈ አጽራረ ነፍስየ ለይጻርሩን ዘር በአራተ ቤታ ለሲኦል ይኩን መንጸፈ ዳዊክ በዊዘ ደም ጥሙቅ ወለመዝራዕትከ ዘይቀትል ጋኔነ ቀትር ወድድክ መድኃኔ ዓለም ክርስቶስ ፈጻሜ ምስምረት ወጽድቅ ጊዜ ተቀልቆ ዘደመ ወበቅቡ ከመብረቅ ዜናከ ተሰማ ባረብ ወሰ ሰላም ለኩርናእከ ወለእመትከ ማዕድም በዲበ መስቀል ተፈሰፋ መንገለ ይምንወፅእ ምስለከ ክርስቶስ መድኃኔ ዓለም ከመ ትሃበኒ መንገለ ገነት እትሄዶም ሀባልዎ ደዌ ዋልቦ ሕማም ሰላም ለእራህክ ዘተወክፈ ስቃያ ወለአጻብዕከ አስር ዓለማተ ኩሉ ኬንያ ሌሔዋን እምነ ከመ ታስተስረ ጀጋያ አንተኑ ክርስቶስ ለነፍሰ ኃጥአን ምስካያ ወአንተኑ መድኃኔ ዓለም ዓለም ፀሐያ ምእድ ለአስፋረ እዴከ ቅዱሳት ዘበላልዮን ተጽሕፈ ትእዛዘ አሰርቱ መድኃኔ መድኃኔ ዓለም ክርስቶስ ዘታየየኒ ለምንት እፎ ይብልዋ ለነፍስየ በከመ ይቤ ዳዊት እብለከ አምላክየ በኩሉ ሰዓት ሰላም ለጎቦክ እንተ ያስስል ትካዝ ወለከርስከ ዘኮነ ብዙናን ዓለም ናዛዝየ መድኃኔ ዓለም ክርስቶስ ሙላ ምሕረት ከመ ተከዝየ ቃለ ምሕረትከ ታሰማነ ማእዝየ እብለከ አምላክየ በኩሉ ጊዜ ሰላም ለልብከ እግዚአብሔር ናዝራዊ ነቢይ ወመንፈሳዊ መድኃኔ ዓለም ክርስቶስ ሕፃን ወአረጋዊ እፎ ተሰብከ ነፍሳት አፈላዊ በአውደ ወቦ ዘይቤከ ከመ ገብረ አላዊ ሰላም እብ ለኩልያቲከ ክልኤ
ከመወርሃ ገሃት ዘያሃቱ እግዚአብሔር አቱ እግዚአብሔር ሰለስቱ አንተኑ ክርስቶስ ነፍሰ ኃጥአን ሕይወቱ እግዚኦ እግዚኦ ንግባ በከንቱ ሰላም ለህልናከ ጸዳለ ምስራቅ ወምዕራብ አዲም ሰሜን ወስከ ደቡብ ዓለም ክርስቶስ ዘዘነበላለ ጅሮ ወረድከ በፈቃድከ መንገለ ሰማይ ሪብ ከመ ትፈጽም ኩሎ ፈቀዶላ ሰላም ለአማኦቲከ ወለንዋ ውስጥ ከቅዱስ ለሃጥ ብእሲ ቀዳሴ ሥጋ ወነፍስ መድኃኔዓለም አድኅነኒ ዘእዝናነ ዓለም ወባይ ከመዓልቦ ዘያድኅን እንበልከ ክርስቶስ በሰማይ ወምድር ወባሕር ወየብስ ሰላም ለህንብርቲከ ጭነ ግብረ ክርስቶስ ዘአትቦ በመልተ ቅዱስ ጸልቦ መድኃኔዓለም ክርስቶስ አድኅነንም ተመንድቦ አባን ቤተ አቡከ አመ ይገብር ገብከቦ እስመ እንበሌከ ባዕድ ተአምራልቦ ሰላም ለሐቁየከ ኃይላርያም ዘቀነተ ወላቁያጽከ ሰላም ጊዜ ታወፅእ ነፍሳተ እግዚአብሔር መሐሪ መድኃኔዓለም አንተ ጊዜ መድኃኒ ፍኖት እስመ ፍኖተ ጽድቅ ለግሙራ ያምር ምንተ ሰላም ለአብራችከ ደመ ቅንዋት እለ ለብሱ ዘምስለ አይጋር ክልኤቱ ውስተ ብሔረ ሞት በጊዜ ፈለሱ መድኃኔዓለም ክርስቶስ ቃለ ዚአከ ዘይሄሱ ናና እግዚእየ ከመ ኀቤየ ታንሰስ እስመ አንተ አምላኪየ ለዓለም መጎሱ ሰላም ለሰኮና ከፈጻሜ ፍቅር ወሰላም ዘወረድ ከታይተ ለቤዞ ኩሉ ዓለም መድኃኔዓለም ክርስቶስ ኃይላርያም እፎ እፎ አሐዙከ ጻማ ወሕማም በፀዊረ መስቀል ጉድ ከመገብር ድኩም ሰላም ለመክየድክ በቅትራተ ሐጺን ልኩ እንበለ አበሳ ወጌጋይ ገባርያ መላእክት ወሰብ ሊተ እግዚአብሔር ጊዜ ምጽአትከ በዕለተ ፍዳ ጽኑ እስመ አልቦ በቅድሜከ ማያት ሰላም ለአጻብዕከ እለ ጻመው ወሃፉ ወለአጽፋሪከ ሰላም በአይባነፍና ዘኢተአቅፉ መድኃኔዓለም ክርስቶስ ዘይትረከብ ምዕራፎ ለዳዊት ፍቁርከ በከመ ይቤ መጽሐፉ ዘጻመወ ባለ ያዩ ለዝልፉ ሰላም ለቆምከ ዘአቀም ወበአብ ተጋቢዮ መደርገ በቀራንዮ አይሁድ መድኃኔዓለም ክርስቶስ የታበን ለባዕድ አዘበኳከ በልሳነ ሥጋ ክቡር እስመ አልቦ ዘእንበሌከ በኩያ ዘመን ሰላም ለመልክክ ዘተጠመቀ በደሙ ለጻድቃን አኮ ለቤዛ ኃጥአን ዳይሙ መድኃኔዓለም ኀቤከ ገይስ ለለጀሰሙ እስመ ሰማዕትከ በከመ ትቤ ከዲሙ በላይ መስቀል አባ ስረሎሙ ሰላም ለጸአተ ነፍስከ አመ ዲበ መስቀል ቆመ ወለበድነ ሥጋ ከምዑዝ እንተ ያጢ ህሙመ መድኃኔዓለም ክርስቶስ ከመ ትቤዙ ዓለመ አማዝ የፀሐይ ጸልመ ወወርህኒ ተመሰለ ደመ ሰላም ለግንዘተ
ለስጋ ቅዘማዛሁ ጽጌረዳ ወለመቃብሪ ከዘኮነ ለኢየሩሳሌም ባውዳ መድኃኔዓለም ክርስቶስ በቀናተ ሰይጣን ይሁዳ ሞተ ወተቀብረ ቀብረ ሐዲስ እንግዳ ቀብሩ ለሔዋን ውሉዳ ሰላም ለትንሣኤከ ትንሣኤ ጻድቃን ዘከሰት አቀብተ መቃብር አይላፍን በለይ ስሙ ግብተ መድኃኔዓለም ክርስቶስ ተሰሰልከ ጽልመተ ትቤሎ መላእከ እውዛት ተራዩ ሊትም ሰላም ለትንሣኤከ ከመ ዘንቃ እምንዋም መንክራቲሁ ዘኮኑ እንበለ መስፈርቱ አቅ መድኃኔዓለም ዘቆምከ ለደቂቀ ለደቂቀ ሕዝባን አዳም ከመ ታድኅነነ ምደ ጸላኢ ርጉም ምስለ ቃነ ገብርከ ድኩም ለዕርገትከ በዘባነ መብረቅ ወነጐድጓድ ከመ ትፌኑ መንፈሰከ በአምሳለ ነፋስ ወነድ መድኃኔዓለም ክርስቶስ በመንግሥትከ ዋህድ ይቤሉ ለዕለቱ ሰማያውያን አንጋት መንግሥቱ ዘላለም ወመኮናኑ ትውልደ ትውልድ ሰላም ለዕርገትከ ዘፈጸመ በቃሎ ወላይ ጽምትከ ከኋላ ተያስተጋብ ኩሎ እምኀባበከ ክርስቶስ በመንገደ ስብሐት ዛሎ አውረዱ ቅዱስ በአምሳለ እሳት ዋብሎ ሰከ ኃጢአት ያዊ ወይቀጠቅጥ ኩሎ አልቦ እምሰብ ዘከማየ አባሲ ኃጢአት ገባሪ ወአልቦ ዘከማከ እግዚአብሔር መሐሪ መድኃኔዓለም ክርስቶስ ዓለማተ ኩሉ ፈጣሪ በደመ ጐበከ ኃጢአት ያስስ አመነ ብኩኑ ዓለም ትመጽእ ዳሪ አልቦ እምሰብእ ዘከማየ አበሰ ኃጢአት ገባሪ ወአልቦ ዘከማከ መድኃኔዓለም መሐሪ መድኃኔዓለም ክርስቶስ ዓለማተ ኩሉ ፈጣሪ በደመ ጐቦከ ኃጢአቴ አስተስሪ አመነ ኰልኖ ዓለም ትመጽእ ዳህሪ በደመገ
መንግሥቱን ዓለም
ከማከ እግዚአብሔር ማለት
ዓለም ትመጽእ መረግድ መረግድ እግዚአብሔር ማር ዓለማቱ ሁሉ ፈጣሪ
ልሳነ ኩሉ አሳሪ ክረምተ ወሃጋየ ዘታስተባሪ በስጋከ ወደምከ ኃጢአተነ አስተስሪ መኑ
አስተስሪ በደመ ገቦከ ኃጢአትን አስተስ አመለኮነኖ ዓለም መስናሪ አቀርብ ወትረ ስብሐታቲከ በሕማም ወጻይ በብካይ ወጋር መድኃኔ ዓለም ክርስቶስ እግዚአ ሰማያት ወምድር አሰዳሎ ሲሳየ በገዳም ወደብ እንዘ እንበሌከ በልሳን ገብርከ እንዘ ስእለከ በልሳን ገብርከ አጽማኒ በእዝንከ ወተወከፈን በእዴከ ነገረ ሰቀቃ ወጽሕፍ ለከ መድኃኔ ዓለም ክርስቶስ በአውደ ጲላጦስ ዘቆምከ በእንቲአነ ከመ ሰብአ ዓለም ኮንከ በእንቲአነ ዘአምላክ ተረግዘ ገቦከ ኦ ሊቀ ካህናት ከመ ሰራቂ ወፈያት ውሉደ ራሔል ወልያ አሰሩከ በድኅ መድኃኔ ዓለም ክርስቶስ ዘተወውከ ለሞት በኩናት ለንጹሕ ሥጋከ ከደኖ ክርስቶስ ዛቀሙ ከቅድመ ገጽ በአነ ልብ ሀራ እንበለ ሕፀት እግዚአብሔር ዘሲና ወእግዚአብሔር ዘግብፅ በእንቲአነ ሰቀሉከ ዲበ ዕፅ ወወደዩከ ዲበ ተማይፀንኩ በጽአተ ነፍስከ በጊዜ ተሳቱ ሰዓት አማስተዩ ከብሔአ ዘምስለ ሐሞት እግዚአ ኃያላን ክርስቶስ ወእግዚአ ኩሉ ፍጥረት አድለቅለቀት ምድር ወተከስቱ መቃብራት እስከ መልአከ ሞት ፈርሃ ወደንገጸ ሞት ተዘከረኒ እግዚኦ በመስቀል ከመድህን በከመ ተዘከርኮ ለፈያታዊ ዘየማን መድኃኔ ዓለም ኖላዊ ቀበኒ ከመ ብንተ ዓይን ለብእሲሁ ወለብእሲዙን ናዘዘኒ እግዚኦ ውዳሴከ ወይኑ ዘአጾርክ ሕማመ ዚአነዮም በተቀን ወእድ ወእግ በቀራንዮ ገዳም ወልደ ባርያም ክርስቶስ መድኃኔ ዓለም አድነን እግዚኦ በዘዚአከ ሕማመ ሥጋ ጽኑ ወሞት ዳግም እንተ ይዜኑ ዜና ሞትክ
ዘነጸረ በዓይኑ ወዘሰማ በእዝኑ መድኃኔዓለም ክርስቶስ ለዘይነብብ ልሳኑ ባርኮ ቀድሶ በመልከ ጼዴቅ ወበላዕሌሁ መንፈሰ ከፈኑ ዘጸውአ ስመክ ወዘገብረ ተስካረከ በለተ ፍዳ ኢይኩን በከ መድኃኔዓለም ክርስቶስ ዘቅድመ ዓለም ነግበር አግበርቲከ ዘተሞቅሁ ተሞቅያ ወበሞትከ ሙታን አንሳይከ ዘሩቱ ሃይማኖቱ ምስለ ቅዱሳን ይኩን ማኅደረ ቤቱ መድኃኔዓለም ክርስቶስ አድኅነነ እሞተ ከንቱ ኩሉ ከንቱ ከንቶ ንብረቱ እስመ ኩሉ ስብሃት በአህብሮ ስብሃት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃን ልብስ ስብሐት ለከ ኢየሱስ ቅዳሴ ሥጋውን ስብሐት ለከ ኢየሱስ ዘይትስዓል ንጉሥ ስብሐት ለከ ኢየሱስ ቃል አብ ቅዱስ ማህሌትና ማህሌት መላእክት ከም ተቀበልካ ተቀበለልና ዝማሬና ዝማሬ መላእክት ተቀበልካ ተቀበለልና ጾምና ነቢያት ከም ተቀበልካሎም ንዓና ድማ ተቀበለልና ጾመ ድሕነት ጾመ ምሕረት ግበረልና ነብሳተ አግብርቲከ ወዓይማቲከ ዳንኤል ወልደ ትንሣኤ ዘርአ ማርያም ተስፋ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናን አጻናንዓልና ሓሚሞም ዘለዉ ፈውሰልና ሓዚኖም ዘለዉ ጻናንዓልና ኣብ ጭንቂ ኣብ መከራን ዘለዉ ድማ ናብ ረህዋ ናብ ዕረፍቲ ኣሰጋግረልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እማ ኣሜን ኣውዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ደንገል ኢኺ ብስጋኸ እውን ደንገል ኢኺ ኣደይ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኾም ተጸጋ እግዚኣብሔር ምሳኺ እዩ ኦፍስቲ ደስ ዝበልኪ ሓጢኣትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና
ወተሳይል እግዚአብሔር ወወሃቦሙ ሲሳዮሙ ለእለ ይፈርህዎ ወተዘከረ ኪዳኖ ለዘለዓለም ወተዘከረ ኪዳኖ ዘለዓለም መሐርየ ወመሰሳይል እግዚአብሔር ወወሃቦሙ ሲሳዮሙ ለእለ ይፈርህዎ ወተዘከረ ኪዳኖ ዘለዓለም እግዚአብሔር ወወሃቦሙ ሲሳዮሙ ለእለ ይፈርህዎ ወተዘከረ ኪዳኖ ዘለዓለም መሐርየ ወመሰሳይል
كل جزي قربها الأملاخ قريب لنا سلام زحذر سلام يولنا بحقون قالوا يقمنا زنام تلن زنام برختنا في ذل سفرا بعقم بدات كورذلنا سلام كان فقر خان محلات كان ورزلنا نفس عرفوا قنات منقص سامي عرفنا زحزن مثلا ولدة تنساء زر مريم تسفى مريم نفس كلهم سماعات قنات منقص سامي عرفنا زحزن مثلا نفس كاسدلنا نتم تأثيرهم زلوا فتح لنا فحيلهم زلوا واكبلنا نبل عبنا زب سماعات بسماعات نبر عبنا سمكاي قدس من قستغات امسا وادكا خمسا بسماء كمدمام طريق نعلة انجيرانا لهم عبنا نحنا نزود لنا بدلهم خمس حدقنا لهم بدلنا نوسان حدقل وكفات حنا نعمبر فتنا يتتولنا من قستين حايدا كبر نزل عالم ناتكا يمامي وادينا قدس انقل ماريا من اي قدس قبل ملاق سلامتا سلام لك الله حنا قد انقلقي مسكاخون انقلقي عدك زعبير بيتا سراوي سلام لك الله مسيقى من سبرقي فرما حسنكم برقي وملي تسقى زعبير مساقي وفسيتي داسيبر حجاتنا نخحات قلنا نفت ودغيس كرسوس ننتانا مهزة من النعمين وانجيل منقستون صدقون زوفين وفيك كالخو منقستون سمعات قريبا لا تنسحون منون زقال الزنا قويتانا مدحنا يسوع كريستوس نغبر منقسم زلالم عالم كبر مسكانا نعيخون وانجيل لوقاس مراف عسران سلستان كاب قصر عسران شدشان كساع في السامية إذا ما كخد خلوها نسمعن كرناوي كبرخا كأتخلو حزوه تدحر يسوع كتصور كا اتمسكلا سكموه بزحز بخا يسعب نبره أنسون واي يبلالوني بخيالون نبرا يسوع دما نباتا تنقلص إلو أتنا والد يرساليم أكا أزغ ذهباتا مخان زي ولدت كرسن زيت أوبا أطباتن زبلولن معلتات كمساين مو نرأس غنن دك غنن دا أبغى أمبر نعيسي أي تبكالي أبطلول كم زغاب قبروس أبتنقز دعا كما يكون إيو شعون أخرانا بلعلنا ودعون خرباتات ونكولنا مبالك جمرو إيوم بلن نخلت تخالقات قبر تغفقوين مسؤوك سقلو أمسوهم قراني أبت بحال سفرا مسبصحو أب أسقلوه نتهم قبر تغفقا حدا بيمانو حدا مسقامو سقلوه يسوس دما أبويز قبرو أيفل تنيا ممو حدا قلم بله نخداون تخاء عجاو دي قمت مقلوه اتهزبي دو إلو يرئنا بره اتهم عبيتون مساتاتهم كوينهم نخالقو تادحينو نسو كريستوس أملاخ السونة أملاخ حري انت خوينوس رؤسو يدحن النابولو يلا قصلو نبرو اتهم شفراون يلا قصلو نبرو ناو قريبا دما نسخا نقص أيهوديخا نقص أيهود انت خون كاس رأسخا أدحن النابولو متسيت أمسولو لعل رؤسو خا إذا نقص أيهود يزبل صحفات نبره كابتوم تسقلو قبر تغفقون حدا نسخا كريستوس انت خون كاسر اسخان عنانا نرسخان عنانا دحن إلو يلا قصلو نبره اتخالا أيوغنا آتا أبز خمزي زبالة فرد خلخاخي أملاخ دا يتفرحني خا نحناس بحق بقبرنا زقبأنا تفدنا زقنا حنتكوا كفأتي حنت غفأتكوا أي قبرن إلو قنحو نإيسوس كأقويتاي بمنقس خامس اتمت ذكرا نبلو إيسوس دمالو ممساي أبقنت كم تخون بحق بلك اللخو بلو كاب قزيه سادسيت ساعات أبلوك ساعتا ساعات أب كلا إتا مدريس ألمات كونه حيث ألمتت مقارجة بيت مقدس أب كلتا تترتره يسوسون بعبي دمسي أبوي نفسي أبئدكا معقبا اللخو إلو تشرحين إذا مسبلا نفس وصعت اتحلق أم إتقنا اتزخونا مصر إذا سب أيزي بحق أصادق نيرو إلون أملاخ أمسكنو اتهم كرؤيو تأكبو هزب دما اتزخونا مصر أيو أفلبا منا وقعو تملسو اتهم زفلتوو كلهم من اتن كاب قليلا زسعبو أنسنكا برحق دو إلن نزيد أمتو دو إلهم نزيد أمتو نبرو إنه يسيف مخاري بعل أرماتياس كتما أيهود حياواي صادق سب أي نبره نسون من قصة أملاخ داي سبيا نبرنبر
ኣብቲ ምኽሮምን ግብሮምን ኣይተጸንበረን ንሱ ናብ ጲላጦስ ከይዱ ስጋ ኢየሱስ ለመኖ ኣውሪዱ ብወፍታ ገነዞ ሰብ ኣብ ዘይተቐብሮ ኣብ ውቕር መቃብር ከዓ ኣተዎ መዓልቲ ምድላው ድሮ ሰንበት ነበረት እተን ካብ ገሊላ ምስኡ ዝመፃ ኣንስቲ ድማ ስዒበን መቃብሩን ስጋኡ ከመይ ከም ተነብረ ረኣያ ተመሊሰን ከዓ ሽቱ ቅዲ ቅብአን ኣዳለዋ ግናኸ ከምቲ ትእዛዝ ሕጊ ብሰንበት ዓረፋ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል መፍቀር የሰብ ክርስቶስ ፈኑ ሳይለከ ወምህረተከ ተታርሁ ክረም ተበጸጋግ ወትስየሲ እመዝገብከ ስብሃት ለከ ወአብይ ኃይልከ ወሰራይከ ሰንበተ ለሰብ ዕረፍተ ዘሰርዓ ለአብርሃም ወመሃለ ለይስሐቅ ወአቀመ ስምዓ ለያዕቆብ ንስእለከ ወናስተበቁአከ እስመ ኩሉ ዘሥጋ ያንቀአዱ ሀቤከ መፍቀር የሰብ ክርስቶስ ፈኑ ሳይለከ ወምህረተከ ዘአንተ ታርሁ ክረም ተበጸጋከ ወትስየሲ እመዝገብከ ስብሃት ለከ ወአብይ ኃይልከ ዘሰራይከ ሰንበተ ለሰብ ዕረፍተ ዘሰርዓ ለአብርሃም ወመሃለ ለይስሐቅ ወአቀመ ስምዓ ለያዕቆብ ንስእለከ ወናስተበቁአከ እስመ ኩሉ ዘሥጋ ያንቀአዱ ሀቤከ ሃሌሉያ ሃሌሉያ መሃር ህዝበ መሃር ህዝበ በውእቱ ወልድከ ፍቁርከ በውእቱ ወልድከ ፍቁርከ አውርድ ለነ ዝናመ አውርድ ለነ ዝናመ በቃለ ትእዛዝከ በቃለ ትእዛዝከ ዘኪረከ ተዘኪረከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ሃሌሉያ
አውርድ ለነ አውርድ ለነ ከንተ
ኪዳነ አብርሃም ፍቁርከ ተዘኪረከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁር
ኪዳነ አብርሃም ፍቁርከ መዓር ሕዝበከ በውእቱ ወልድከ ፍቁርከ አውርድ ለነ ዝናመ በቃለ ትእዛዝከ ተዘኪረከ ኪዳነ አብርሃም ፍቁርከ መፍቀሬ ክርስቶስ ፈኖ ሳይለከ ወምሕረተከ ዛተ ታርሆ ክረምተ በጸጋከ ወትሴሲ እምነዝገብከ ስብሐት ለከ ወአብይ ኃይለከ ወሰራይከ ሰንበተ ለሰብእ ዕረፍተ ዘሰርዓ ለአብርሃም ወመሃለ ለይስሐቅ ወአቀመ ስማ ለያዕቆብ ንስእለከ ወናስተበቋከ እስመ ኩሉ ዘሥጋ ያንቃዶ ሀቤከ ሃሌሉያ
እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ ዘነገረሙ እግዚእነ ወአምላክነ ወዳነ ኢየሱስ ክርስቶስ ምድረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ አእማቲከ ዳንኤል ወልደ ትንሣኤ ዘርእ ማርያም ተስፋ ማርያም ስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ እየመወዘ ተወልደ ማርያም ከድንግል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘየመውት ተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘየመውት የተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አብኅ ዳግመ ይመጽእ በስብሐት ይኰንነ ሕያዋነ እሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ሥሉስ እግዚአብሔር ሕያው ተሳለን እግዚኦ ካለና ኦ ንኹልጦ ብሓያል ዝኾንካ ጐይታ ናይ ንጎ ምስጋና ንውፍየልካ ኣለና በዓሉ ዝመረት ናይ ነፍሲ ፈጣሪያ ዝኾንካ ቅድሚ ጣዕሪ ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብዕቲ ቓሊኻ ንስኻ ብዘይቋር ምስጋና እምበኣሉ ሰራዊት መላእኽትን ትምስገን ኢኻ ብኢድ ዘይተፈጠርካ ኣብ ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመምር ኢኻ ዘይጠፍራን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጐይታ ንሕና ባሮትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ
أملاخ برهاني وزفتر كخافتهم صقا وهاب صقا هم قالوا سامرونا بنفس فترة مزقب طبب لدى مهمر كلسان مسارة عالم صغان كاصلوت نصحان تقبل ولد وحدنا أخانا مسقنا لنا ونورو زي بلو نصحاب بو ساسم كن زي بلا شو وهاب تزل ونتمنى بنصل بزعم نخاتم الملاخات مسقون فتكم عالم كي تفترة زنبرة زي تفعل وينا براني خا نتابع نازل نبرة مزقب سلمتارك بخارة بها براخنا كم عمو سلمتنا برهنا وسخنا كم موداد حين كاي وتاب كنا كبرنا تحلا وسخنا مسكل كنا بتاب سمع زلوا بهارب كنا بونجيل مرح كنا بنبيات ونازل كنا قويتا ننتظر احنا برد كنا انا مسكن كلنا زونا خاي ودس اللو يا كل فترة دم بمرعى دم من فترات يمسكنا كله أغنى سرق كله نفس أركان بعض صنيع نبرو منافس زوم سوم حسم عبالات كوانا زدقا كبتبات وربي وزغن كان نسغاها نبتنا إذا العالم تسفى مرحان زلو تقيم يقول زغن كان نسغاها نتوان باريش النقود تدهن نتوان دربدا زلو خاب سقها تحونا تماس الماسة زلو خمسة تنبر كما سرز مزفتها كان مساكين زوغين زناد زمنتهم سامو دما بمسقل زبجونا توكلنا كل معات كوانا زمل السنزرق النسغاها وقويتا نبياتنا وارياتنا بمنسى مسكنا خانا أخانا ودسنا مسكنا كان لنا أما دريوات من تغنى عربها أمينا فقر كان قبرنا بتزاد كاكا من ملالس قبرنا وقويتا نقول لنا عيشنا عبيتنا ما حضر نزبن نقواسان موقاسين بمرات كحل وقويتنا أملغنا برغم أن كسنات كايما كن معلم مسكانا أبن ولد منفذ كدسنا قبا لو ما إن كل ساعة نولد ولدا زي ودع انزل عالم عالم لا عالم ولا تولد زيها لك العالم مثل كلك من
እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሲ ምስሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ ናብ ህይወት ዝመርሕ ዘይሓለፈ ጎስብ ካብ መዐንቀፍ ጸልማት ዘውፃኻና ዘይርከብ ብርሃንካ ኣፀጋኻና ነቶም ባኻ ንኣምን ካብ ማእሰርቲ ፈቲኻ ብእምነት ገለልካና ኩሉ ሰዕ ካብ ባሮቱ ዘይርሕቕ ምሳቶም ዝንብር ነታ ብምፍራህን ብምርዓድን እትልምነ ነብሲ ዘይጽነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓድ ይበና ብዘይ ምጥርጣር ክንጽውዖ ኸልና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓጂርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዒ ኦ ጐይታ ንለመነካ ኣለና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽን ኣለና ባኻ ድማ ክንጸንዕ ብእምነት ዘየቋርጽ ቃል ሃበና ወጎይታ ምንተና ባረትካ ነመስግነካ ኣለና ጀያከ ንሓንካሳት እግሪ ንለምጻማት መንጽሂ ብሕማም ተታሕዚ መሕወይ ንጸማማቶም ዝኾንካዮም መዘለፎ ንጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ ምብራህቲ ኩሉ ሳብልሉ ቅዱሳኑ ዘብር ፀሓይ ብምድብ ፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻን መላእ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥጥጦ ምን ኣይምሮን ካብ ኣብ ናብዚ ዓለም ተላኸ ዘላውየ ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪኦ ጐይታ ምእንቲ ዝንሕና ባረትካ ንውድሰካ ኣሎና ነዚ ቅዱስ ምስጋና ዝንሳልሳይ ጊዜ ናብኻ ነቕርብ ኣለና ዘይልወጥ ናትካ እምነት ሃብካና ኣቦኻ ማእሰርቲ ሞት ክንፅዕር ገበርካና ካብ ሰብ መራሕቲ ዝኾኑ ነቶም ባኻ ዝኣምኑ ቁንሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላብ መንፈስ ክንረግጽ ሃብካና ዘይፍታሕ ክንፈትሕ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረካና ኦ ጐይታ ነቶም ዝልሙነኻ ስምዓዮም ኦ ጐይታ እዞም ንልሙነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደዓወት ሃበና ካብ ምትላል ጸላእ ክንሕሎ ዘየቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ጸናንዕን ዘኽተማ ትቕበል ብዓሾ ኣለብኑ ጥፋኣት ምለስ ብሓጢኣት ንረት ምሕረትካ ንጽህና ዓያሾ ኣለብኑ ጥፋኣት ምለስ ኣብ ቤት ማእሰርን ዘለውና ድሕነ ጐይታናን ኣምላኽናን ብሩኽ መንግሥትናትካ እሞ ንኹልና ጸጉዕኽነና ወለኩልነ ኮን ጸወነ እስመ ለከ እግዚኦ አምላክነ መንግሥት ብሮ ጸጋሁ ለእግዚአብሔር ይሃሉ ምስሌክሙ ምስለ ለአምላክ ርቶ መድኃን ነፍስናን ዝኾንካን ዘይትልወጥ ንዓኻና ኣብ መሰረት ጥበባትን ዓቃብ ኣልባብናን ዕልብናና ዘብራህኻልና ጸልማት ሕልና ድሒካ ብናትካ እምሮ ዝኸለልካና ንስኻኻ ነትን ጥፋት ወፌ ነቲ ዘመስቀሎ ወድኻ ድሓንካዮ ብዘይተፈካ ሓደስካዮ ብትእዛዝካ ድማ ዝተታጠፈ ነቲ ጠፈረ ለኻዮ ብመቶ ወድኻ እንተበጀኻዮ ኦ ጐይታ ምእንቲ ዝንሕና ባሮትካ ነመስግነካ ኣሎና ንስየብሃከ እግዚኦ ጐይታ
نود سكالنا لكان ملاك زي قاس مسكانا مرت كل ساعة مسكون خا يزي ياقا سبا كوتيتن بمهليتن كل ساعة مسكون خا ناي كبر مسانا مسكانا يقدم مسخا زنبرنات كا قالنات كا مخرنات كا مبصحن زلاكا خا عالم كي تفتره مساخا هلو زخونه وتبهر سبن مدحام بسقا زتقلص قال كبرعت حاتيات حرازو صانا ود خان فور خان قويتانا يس كرسوس سلازو قويتان احنا برات كان ود سكالنا نود نفس تحط هازر نجنق من فشل زي بلينتهم تسدوا زقبلهم من زردهم نتهم أبرقرق حتى أطوحي تمساقي مدحنتم يا زحل انقفاز وقال لهم عرك من أنصار كان زمسكر لهم ننصحان مهلري أم بصدق نزصوع وسمعين مبلد كلان زغتا ما زالي نتا أمرام زغان أمنت نقوع من فسين هبصقان حيلن كتكون تغلبة كريستيان كن مراهزب وقويتا كعرفنا كل ساعنا خان ودسنا أبو أمثال من قصة بلباتنا نمثلال لنا باخام فقر ودخان قويتانا يسم بو مسكانا صنعة زلكان زل عالم عالم زبتو لك العالم هات العاب لزعن كهنم كبد نوان سبحات لولفوس النمصن سبحات لمنفس قدوس لزهوس النم آريا لمنفس يبلو ملائكة السماء بچدان قالو سلسبا قالو بأمانيل سمو بماريام ولادتي لمننا محر أملاك محرنا يقربها الأملاك ربلنا مهليتنا مزمرنا صلتنا عطانا مسواتنا كله تقبللنا تقبل كادما سخات خبرلو نحنا دما مودعتنا صبيقو قد كان نريقلو قبرلنا قدس እግዚአብሔር አምላክና ወድሰ መወዳቱ እንተ ጸበቀይ መወዳታ ሁሉና ጸበቀልና አብዛ ሐላፊት ዓለም ኮይና ነታ ዘልዓለማዊት አብዛ ምድራዊት ኮይና ድማ ነታ ሰማያዊት እናደለና እንማላለስ ስኻ ሐግዘና ወደለና መልእኻ ሐሳብና ሰማያዊ ሐሳብና ዘልዓለማዊ ድሌትና ድማ ሰማያዊ ኸውን ስኻ ሐግዘና ቅዱስ እግዚአብሔር አምላክና ዘሃብካና ዓድመ ንጾም ንጸሎት نسحا نقربان نسنا مقبار كم بقالو سخارد عنا حدش بيت بكانا لخمو نحنا دما بحدش لبنا بحدش منفس بنسحات حدثنا كلنا سقاخا زي بلعنا دم كا زي ستنا سقاخا نبلعلو دم كان نستيلو مقد نسحا انحزلو بيت قبرلنا قدس እግዚአብሔር አምላክና ሐዋርያት ጸመምከም ተቀበልካለሁ ምናና ደማ ተቀበለልና ካበዲና ቅድስት ድንግል ማርያም በረከት ረድኤት ክፈለና በኢድ መላእክት ተሐልወና ነፍሳታ አግብርቲኮ አይማቲከ ዳንኤል ወልደ ትንሣኤ ዘርአ ማርያም ተስፋ ማርያም ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ኣብ ሓዘን ዘለዉ ድማ ንስኻ ጻናና ዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር አቦና እንዳበልና ንጽዋዕካ ኣለና ስምካ ይቀደስ መንግሥትኻ ትምጻእ فقدك بسماي كم لما مدري يخون ليلة كيرانا لما هبنا نان زبدل بدلون كم زحرقنا لهم بدلنا حدقلنا من قسطن حايل كبر نزل عالمنا تكايم وامين سلام لك بحلنا خي دنقلخي مسقاخون دنقلخي عد እግዚአብሔር قيدم تاسراوي سلام لك المستخي خابن استبرغتيخي برغر سخوم بروخي ኦም ለተጸጋ እግዚአብሔር ምሳኺ ኦም ፍስሕ ደስ ይበልኪ ኃጢአትና ክሰርየልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስሙን ነገረኩሙ ሀዊየ ፍቁራን ወደ ቤተ ክርስቲያን እግዚአብሔር ይባረኩሙ የአብርሃም አልባቢኩሙ ለሰሚያ ተአምር ያለ ድንግል ማርያም ዋይታ አምላክ ዘይኩሉ ሰማያውያን ወምድራውያን ፈጽሞ ውዳሴያ ጸሎታ በረከታ ያሉ ምስለ ለዓለም ዓለም አሜን። ቅድመ ተአምር ይትነበብ ወይስሙ ሕዝብ በዝን ልቦና ስሙ ባይዛኒክሙ ዋንብሩ በልብኩም እብያ ወክብራ ውዳሴ ያለ እግዝእትነ ማርያም ዘበዕብራይስጥ ማርያም ማርያም ብሂል መርህ ለመንግሥተ ሰማያት እግዝእትነ ማርያም ነበረትም ቅድመ ዓለም በህልና አምላክ በእንተ እግዝእትነ ማርያም ተገብረ ኩሉ አዳም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወቴ በላ አዳም ለብእሲ አእምሮ ከመ ትወፅእ እግዝእትነ ማርያም ሀቁሁ እምከርሰ ብእሲቱ ሚቅርታ ዘይጸውሮ ለእግዝእትነ ማርያም ሰበተ ጽሕፈ ኩሎ አይን እዝን ዘይክል ሰሚዕቶ ወአይ ልብ ዘይክል አግምሮቶ ወአይ ህልና ዘይክል ሀልዮቶ አብጽሖቶ ባህቱን ይተነግረኩም መጠነ ተክለነ እግዝእትነ ማርያም ተነግረተ አዳም እስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዙ አምሳል አስተርአየት ወስውር ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወይም ቤተ አሮን ካህን መንገለ እማ ስማ አቡሃ ያጨም ስመ ወላዲተ ሐና ለመኑተ ውቦተ ድንግል ህልና ለውልደ ሰብ ለመላእክት ይተክሎሙ ድንጋሌ ህልና ስመ አበሱ በፍትወት ወረዱ ምድረ መዋዕል ዘቀዳም መኑ ከመ እግዝእትነ ማርያም ዘኮነ መራፋ ወመኑ ከመ እግዝእትነ ማርያም ዘኮነ ማኅደረ ወልደ ወመኑ ከመ እግዝእትነ ማርያም ዘኮነ ቤተ ለመንግሥት መንፈስ ቅዱስ ይትከሃልን ነቢር ለሰብ እንበለ ኃጢአት አልቦ ዘጾረ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽእ እግዝእትነ ማርያም ተአቢም ኩለን አንስት ህልና ለእግዝእትነ ማርያም ህልና አምላክ ወኩሎ መልካ ለእግዝእትነ ማርያም መልካ አምላክ እግዝእትነ ማርያም ቀጸበቶ ለአምላክ በንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍስሐ እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረታ ኩሉ ወልደ ቤተ ክርስቲያን እስመ ይእቲ ቤዛኩሙ ለኃጥኣን ወሀቢተ ጸጋ ይእቲ ለዘይትሃካ ሰናያ መልእክተ ተአመኑዋ በኩሉ ልብኩም እንዘ ይትናፍቁ እስመ ይእቲ መድኃኒትክሙ በቅድመ ሥላስ ስግዱ ሰግድ ለች ወድሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ እግዝእትየ ማርያም ቅድስት ድንግል ዘተሰገወ እምኔኪ እግዚአብሔር ቃል ዘወፅአ እምኔኪ ተፈሥሒ እግዝእትየ ማርያም ዘወፅአ እምኔኪ ነላዊሔር ዘበአማን ዘሐሰሶ ለበግዕ ግድፍ ወሰበ ረከቦ ጾሮ ዲበ መትከፍት ተፈሥሒ እግዝእትየ ማርያም ድንግል እንተ ብኪ ሰበትከ ማእሰረ ሔዋን ማሜሜ እንተ ገደፋ እግዚአብሔር ውስተ ደይን ተፈሥሒ እግዝእትየ ማርያም ድንግል ምድረ ቅድስት እንተ በጽሐች እግዚአብሔርን ዘይጻን መደመና ብሮ አውሴትች ተፈሥሒ እግዝእትየ ማርያም ድንግል ዘአሰራያ እምኔኪ እግዚአብሔር ቃል ዘያዕረፈ ቅዱሳኒሁ ተፈሥሒ እግዝእትየ ማርያም ድንግል ዘተምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድለቱ ምስለ አቡ ወመንፈስ ቅዱስ ተፈሥሒ እግዝእትየ ማርያም እሙአንቲ ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘአቀመ ማኅተመ ድንግልናኪ እንበለ ሙስና ምስለ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ይትነሣእ መሠረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ይትረኃ ወእንዘ ይትወለድ አንቀጸ ማኅተመ ድንግልናኪ ወተሰመይኪ እሞ ዓመተ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምሕረተ ፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል እምእክሌ ማርያም ወላዲተ አምላክ ጸሎታ በረከታ ይሃሉ ምስሌነ ለዓለመ ዓለም ምስለ ነፍሳታ ክብርት ሐዋይ ማትያ ለዓለመ ዓለም አሜን። ወኮነ በአሐዱ ዕለት እመዋዕለን ዘይገብሩ በዓላ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በሀገረ አስሪ በአመ እስራ ወሰኒዩ ለወርሃ ሰኔ እስራ ወአሚሉ ለወርሃ ሰኔ ቅዳሴ ቤተ ክርስቲያን ቅድስት ዘሀገረ ፊልጵዮስ ወበዝንቱ በዓል ይትጋብኡ አዲ ሕዝብ ምእመናን ኀበ ቤተ ክርስቲያን ዘዘከርነ ቀዳሚ እስመ ውእቱ በዓል አቢይ ወእሙር ወይመጹ ኀቤሃ እምኩሉ
دول هاجر سمكتنا مريم تستري وسيتا ويرئيوا كلهم هزب قهادة تقلبي بابرهان زي برهم صحاي وبجزية يبارك كهن قربان دنقلن تبارك بيدها وبنت زنتو يمسو ام كله مثل عنستهم ودقيقهم ويلبسوا ألباس سنات ويسرقوا وبكله سرقوا بأنت كبر بعلا لدنقل مريم ورايت أملاك قداسي بيت كريستيانا لزنا ونصروشها وسببته كلهم ميمنانم كله زسرق ألباس عرر وورق وبرور يرأيوا لغزنا وصبريوا عرب هورو هبليكم ونقر وكل ذنطر وسب سمع زنت تماكر مسلهم من زيت قابو كل كريستيان بلا تبعلهم مسرع وامير لوراسني يهور مسلهم وكما يقتلوهم بابلها سيفت وينسو كلهم زوبومو صوب بصحا لتبعلا تقابو كلهم بكمل ما دم وانبوب مصحف درسان زي تعمت ومزمطنو مصحف تعمر هذا كون بموال ردوس وصوبها بصحا وآقتوا لدبر ولا بيت كريستيان كما يقتلوا كل حزب إلا تقابو هي وينسو كلهم زوبومو صوبن صرو مصعتهم العرب هيزوم عسيفتم ملهانا ودويهم وفروا وفدفادا وافتونوا هاويرها بسئلا لقنقنق بكلمة رواية أملاك بكما يتادهنهم امد عرب أكيان ببكاي بزو وانزم منتو يسئلوا على دنقلبوا عرب حبيبة كريستيان ورئيوا لقومها بسئلا لقنقنق بكلمة رواية أملاك زكل تزعبي برهان وصبيها ودك بقصودي بمزر وسقدلاتي ويبيسنايت عنتي انك وعدام سنيش او نقست ومترز تميته هابا أبياتي ويبولون بنت ذاتي نقست سنايت لهي عالبو زي عدو لعيل بيت كريستيان ويسفى عادوه إداويه هابيهم ولا بستعدوا بركة تقها يحلو مثل كل الناس بكريستيان مثل نبسات أكبر سيو دانيال ولدة تنسى در مريم تسمى مريم العالم عالم آمين بركاتها لذاتي زيت قدس مريم ولادي تمدهانين هاليلويا هللويا هللويا يا هلو ليلة كلنا هللويا بسايد مرتك مريم دننا بتامرجي نازيتنا معزن والورزتنا مرسا وموالج تصورة كل يوم والهصان ومريم اسفالك بصان بزي صلوت وإطاعة وجزي نسو قربان لنا زوتنني استاذ مكان ولادة أملاك مريم بلا سبسا وركابي بين ذاكر بلشي استيتك علي بابي فتيتمو بركة عبوش ما ذاكري نداي بيسي ولا زركبو من دابي كفتي ساياسي سبحت لك مريم لكم لاي زاريا سبحت لك مريم القصار كان زقدا سبحت لك مريم القردة لزنا وعاتي دلول وتعمرك يوم وتعمرك تفسا كله عليه ዓለም በመልዓ ብጸሎታ ብልማና እግዚአብሔር አምላኽና ይተዓረቐና ሰላም ዝሕዘረ ሰላም ይዑለና ነብሳታ ግብርቲ ዋይ ማትዩ ዳንኤል ወልደ ትንሣኤ ዘረ ማርያም ተስፋ ማርያም ነብሲ ኩሎም ሰማዕታት ገነት መንግሥተ ሰማይ ዕረፈልና ንበል አቡነ ዘበሰማያት ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና
ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገል ካብ ኩሉ ክፉእ ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን። እና ቅዱስ ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕ ደስ ይበልክ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን አት ወክብር ለስሉስ ቅዱስ ይደሉ ይደሉ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ መላም ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ መላም ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ መላም ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ መላም አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ይቀበለ ክህነትከ ወያጾን ማዛት አነከ ከመ ዕጣነ አሮን ዘካርያስ ካህነተ በክርስቲያን ዘውቅር ይፍቴ ተዘከረና አብዮ ገዘ በጸሎትከ ቅድስ ዘከራ ለክህነቱ ኮይተቆም ሰዓተ ጓዛን ማዛጠንኩም ዘካርያስ ካህነተ ቤተክርስቲያን ለበኩር ይፍቲ
ለዘይጸውዖ ኢየሱስ ክርስቶስ ወመድኃኒት ለዘይጸውዖ ኢየሱስ ክርስቶስ ወመድኃኒት ለዘይጸውዖ ይባርኮነ ይፈኑ አራዎ ለጸባይነ ይጽኦ ዋልታወነ ሲኦ ኢየሱስ ክርስቶስ ዘአጽርዕቲሁ ምስሌሁ እስከ ለመቶ ቅድሜሁ ቁርባነ አምልኮ ሥጋሁ አዘግተ ወይን ጎበው ቁርባነ አምልኮ ሥጋሁ ገባነ ቤተ ምሕራሁ ውስተ ደብተራሁ አመ ይትጋቦ ለገባነ ራሁ ስብሐ ሥጋ ከንስ የሰዮ ስብሐቱ ኩሉ ስሉስ ወለነቃ ደምከ ነረውዮ ኢየሱስ ክርስቶስ በገዘ ቀራንዮ ለላይ ከነት መነይ ከመንራዮ ዘስሪያ ለሱራፌል ለዘለተ ወህማመትከ አምላካዊ ለቅዱስናትዮን ጽባህ ሥጋከን ጸግቦ ወለነቃ ደምከ ነሰርቦ ኢየሱስ ቅዱስ እግዚአብሔር ጾም በክብር ዘገቦ አይሁዳዊ ካዲ አይነ ሥላሴ ዛልቦ ተወልደ ማርያም ዘይቤለከ እመሕቦ አይጎራት ዓለም ለይሁን ከመከርብርዎ እግዚአብሔር ልዑል ተአምር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ በረከተ ጸጋው ኃይሎ ምሕረቱ ያህል ምስለ ኩልነት በክርስቲያን ምስለ ነፍሳት አክብር ዘው ሃይማኖትዮ ዳንኤል ወደ ትንሣኤ ወለተ ማርያም ዘረ ማርያም ተስፋ ማርያም ለዓለመ ዓለም ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። ወሀለው አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፍ ይርአይ መድኃኒቶሙ ወፍስሖሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ በከመ ኢይመውት ዘእንበለ ይርአይ መሲሑ ለእግዚአብሔር ወሰዶ መንፈስ ምኵራብ ወሰበ አብኡዎ አዝማዲዮ ለሕፃን ኢየሱስ በከመ ይግበሩ ሎቱ ዘበሕጉ ተወቅፈው ውእትኒ ወአንበሮ ውስተ ዕፅኖ ባረኮ ለእግዚአብሔር ወይቤ ይእዜትሳሮ ለገብርከ በሰላም እግዚኦ በከመ አዘዝከ በከመ ርእየ አዕይንቲከ አድኅኖተከ ወአሰዳለከ ቅድመ ኩሉ ሕዝብ ከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወዮሴፍሰ ለእሞ ወእሙ ያነክሮ በእንተ ዘይነብብ ላዕሌሁ ባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ስዩመ ለድቀቶሙ ወለተንሥኦቶሙ ለብዙኃን ውስተ እስራኤል ወለትምህርተ ዘይትወቀሱ ወለችሰ ይበውእ ውስተ ልብ ጭቁናተ ንፋቄ በከመ ይክስትልና ልቦሙ ለብዙኃን ሳይሉ ወምሕረቱ ያህሉ ምስለ ክርስቲያን ለዓለመ ዓለም አሜን። አመ ትመስለ ተመገቦ አይጋር አይማይፀንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ ዘሰማያት ወምድር ዋከት በእንቲአየ ተኰረተ ከበበት ወተሰይተትከ ከመንገድ በዳት ብሩክ በሳይለ ምሕረትከ ኢየሱስ አድኅነነ ታውሎ ሥጋው ነፍስ ባፈ ኩሉ ውዱ ስብሐት ለከ ኢየሱስ በሩቃን ስብሐት ለከ ኢየሱስ ቅዳሴ ሥጋወነ ስብሐት ለከ ኢየሱስ አድርጎ ስብሐት ለከ ኢየሱስ ቃለ አብ ቅዱስ ጌታናን አምላኽና መድኃኒና ኢየሱስ ክርስቶስ ምሕረቱ የውርደልና ሰላም ካብዝሓልና ዝናብ በረኸትን ዝናብ ጠልና ኣብቲ ዘድሊ ስፍራ ብሓቐን ብህድኣት ከተውርደልና ንለመነካ ኣለና። እቶም ዝሓመሙ ፈውሰልና ዝደኸሙ በርታዓልና ፈሒሎም ዘለዉ ኣክበልና ተኣሲሮም ዘለዉ ፍትሓልና ኦ ጐይታ ንጸድቀሎ ኣይምሮ ዓድለና ነዞም ዝዓረፉ ባሮትካ ዳንኤል ወልደ ትንሣኤ
زر مريم تسفى مريم نفس كلهم سماوات جنة منكسة سماء عرفلنا نبل أبونا زب سماوات أب سماوات نبر أبونا اسمك يقدس منكستك تمسح فاتك خمسة بسماء كم دم مدري يخون نحيلة نجرانا لهم عبنا احنا نزبدلنا بدلهم خمسة حرقنا لهم بدلنا وسنا حرقلنا كوب كفار حلنا نبرا فتنا يتأتونا منقستين حايلين كبرين نزل عالمنا تخيم مامين وادينا بسنكر مريم أنا قدس جبريل ملا سلام لك الله وبعدنا خير دنقلي مسكاهون دنقلي خير دجابير بيتا سراوي سلام لك الله نسخة ونستور غزي فرما سنكم برغم تتقاجر كان عرقلنا نفتو ليت كرسوس من تانا مهد لمن النعمين
مزمور ملاختي تحقوسك بمزمورنا تحقوسلنا نفسات أكبرتك وأيماتك دانيال ولدت نسائي زر مريم تسفى مريم نفس كلهم سماتات إرترانا نفس عرفتها بلنا أب حزن زلوا كلهم دما أتصانا نعلنا أب سمايات تنبر أبونا من قصات مسافات كانت أب سمايكم دما أمدريخون نعلت نجرانا لما هبنا نحنا نزودلنا بدلهم كم زحدقنا لهم بدلنا መንግስትን ኃይልን ክብርን ንዘላለም ናትካይ አሜን ወግዝ ገብርኤል መልአክ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ለጸጋ እግዚአብሔር ምሳኺ ኦ ፍሲት ደስ ይበልኪ ኃጢአትና ክሓድገልና ናፍቅር ወድኽ ኢየሱስ ክርስቶስ ምእንታና ምሕረት ለምነልና አሜን هاليلويا تسهلني اكزيو تسهلني اسمك يا كتو هاليلويا تسهلني اكزيو تسهلني اكزيو تسهلني اسمك يا كتوكل لأملاك نبي موسى سبحات ووداسي سبحات ووداسي لأملاك نبي موسى نفسات أكبرتك وعيماتك ولدت نسائي زرع مريم تسفى مريم نفس كلهم سمعتات إرترانا نفس عرفتها بل نحزنا نسأنا نعلنا خمتنا هواريا الزمهر كيوم أب سمايات نبر أبونا ندبلنا نسوعك نبر أبونا بايكد مستخات مساء أتقام داب سماي أمام ندريخو نعيلت نجرانا لو مهبلنا نانز بدلونا بدلون كم زحدقنا لهم بدلنا بسانا هدد أو كل خفاد هنا نمبر نفتنا يتجونا منقستن حيلن كبرن زلعلم ناتكاي موامين أوه زيت يا مريم أي قدوس جبريل ملاك سلامتا سلام لك لحلنا خي دنجلي خي بسقاخ وين دنجلي أدى እግዚአብሔር ጎይታ ሰራዊት ሰላም ለካ ኣለሁ ስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕ ደስ ይበልኪ ኃጢአትና ካድገልና ናፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌሉያ وسريلات لنفس يسمع بس كلك وسريلاتي لنفس يسمع بس سبحات ووداسي لأملاك نبي موسى سبحات ووداسي لأملاك سبحات ووداسي لأملاك نبي موسى نفساتك نفساتك برتك وعيماتك نفساتك برتك وعيماتك دانيال ولدت نسائي درع مريم تسفى مريم نفس كلهم
ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ ጻናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዕካ ነበር አቦና ስምካ ይቀደስ መንግሥትኻ ትምጻእ ካብታ ኣብ ሰማይ ድማ ምድሪ ይኹን ናን ዝበደሉና በደሎም ከም ዝሓደግናሎም በደልና ክፋልና እምበር ካብ ዝዋዕልና መንግሥትን ኃይልን ክብርን ዘለዓለም ናትካ አሜን። ዋዲና ማርያም ናይ ቅዱስ ገብርኤል ልዕሊናኺ ድንግል ኢኺ ስጋኹን ድንግል ኢኺ እግዚአብሔር ሰራዊት ሰላም ለካል ስኺ ኻብ እንስቲ ብርኽቲ ኢኺ ፍረ ኸርስኹን ብርኺ ኦም ልደጸጋ እግዚአብሔር ምሳኺ ኦ ፍሥሕት ደስ ይበልኪ ኃጢአትና ኽሰርየልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። አርአየኒ ገጸከ አርአየኒ ገጸከ ዋስመ አኒ ቃለከ ነፍስየ አርአየኒ ገጸከ አርአየኒ ገጸከ ዋስመ አኒ ቃለከ ነፍስየ አርአየኒ ገጸከ አርአየኒ ገጸከ ዋስመ አኒ ቃለከ ነፍስየ ሐሰሰት ነፍሳት አግብርቲከ ወአይማቲከ ዳንኤል ወልደ ትንሣኤ ዘርኢ ማርያም ተስፋ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ጻናንዓልና ከምቲ ንሃዋርያት ዝመሃርካዮም
ኣብ ሰማያት ትነብር ኣቦና ትነብር ኣቦና ስምካ ይቀደስ ምጽአትካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ናን ዝበደሉና በደሎም ከም ዝሓደግናሎም ድንና ምራ ፈተና ይተትወና መንግስትን ሓይልን ክብርን ዘለዓለም አሜን። ደናል ድንግል ማርያም መናቅ ቅዱስ ገብርኤል ሰላምታ ሰላም ለከ ለው ቃልና ከድንግል ብስጋሁን ድንግል ያለ እግዚአብሔር ጌታ ሰራዊት ሰላም ለከ ለው ዘኻውነ ስብረት የኸይፈረ ማህፀንኩም ብረኺቡ ወም ለተጸጋ ዚያሉ ዘፍስ ደስ በልካትና እንታና መለመንና አሜን። ወካይበ ናሰበኩ ዘኩሎ እግዚአብሔር አበለ እግዚኦ መድኃኒነ ኢየሱስ ክርስቶስ በእንተለኖሙ አግብርቲከ ወአይማቲከ ከመ ነብሶ መያግዝ ወዘመካን ዘወረ ወሀበ ማየ ዕረፍተ ወያዕብር አንሥኦ ሥጋሆሙ በዘባተ ሰራዕለተ በዘይእዜሰው ተስፋው ዘበሰማያት መንግሥተ ከበላተ ነፍሰ ገብርከ ዳንኤል በእንተ ነፍሰ ገብርከ ወልደ ትንሣኤ በእንተ ነፍሰ ማዕዜከ ዘርእ ማርያም ተስፋ ማርያም ዘለዕረፍት ስልጣን በቱ እግዚአብሔር አምላክነ ጸልዩ በእንተ ለኖሙ መሃራ እግዚኦ ለነፍሰ ገብርከ ዳንኤል መሃራ እግዚኦ ለነፍሰ ገብርከ ወልደ ትንሣኤ መሃራ ወተስሃላ ለነፍሳት አግብርቲከ ተስፋ ማርያም ዘለአ ኦ ብትንት እግዚአብሔር አምላክና ምእንቲ ዝመቱ ቦታትና ነዴታትና ንኣሕዋትና ንሓትናን ንልምነካ ንማልደካና ኣለና ናብ ዝለምለመ ቦታና ነዘላለም ህይወትን ነፍሶም ዕረፍቲ ክትህብ በታ ንትንሣኤ ዝመደብካየ ዓለት ከዓ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሰ ገብርከ ዳንኤል በእንተ ነፍሰ ገብርከ ወልደ ትንሣኤ በእንተ ነፍሳተ አግብርቲከ ዘርእ ማርያም ተስፋ ማርያም መሃራ እግዚኦ ለነፍሳት አግብርቲከ ወአይማቲከ መሃራ እግዚኦ ለነፍሳት አግብርቲከ ወአይማቲከ መሃራ ወተስሃላ ለነፍሳት አግብርቲከ ወአይማቲከ መሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም ስጉዖም ከዓ በቲ ዝድለ ግዜ ኣሕቢርካ ኣተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሰ ገብርከ ዳንኤል በእንተ ነፍሰ ገብርከ ወልደ ትንሣኤ በእንተ ነፍሳተ አግብርቲከ መሃራ እግዚኦ ለነፍሳት አግብርቲከ ወአይማቲከ መሃራ እግዚኦ ለነፍሳት አግብርቲከ ወአይማቲከ መሃራ ወተስሃላ ለነፍሳት አግብርቲከ ወአይማቲከ ተሰናየ
ሰምዐ ውስተ ልበ ሰብ ዘይተሃለየ ወኢአርገ መጠነ አስተዳለከ አንተ እግዚአብሔር ለእለ ያፈቅሮከ መናህየ ወመናዝዘ ለሰብኦሙ ፈኑ ወመናዝዘ ለሰብኦሙ ፈኑ ለሰብኦሙ ወመናዝዘ ለሰብኦሙ ፈኑ ወመናዝዘ ወመናዝዘ ለሰብኦሙ ፈኑ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም ሞገሰ መስቀሉ ወሀብተ ረድኤት ወጥረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ መሐረነ ክርስቶስ መሐረነ መሐረነ ክርስቶስ መሐረነ መሐረነ ክርስቶስ ሶን ቸሪያላይሶን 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 ኪርያላይሶን ኪርያላይሶን
መንግሥተ ሰማያት መሐረ አምላኽ መሐረና ይቅረ በሃለ አምላኽ ረበለልና ጸሎትና ለመናና ተቀበለልና ጾምና ሐዋርያት ከም ተቀበልካሎም ንዓና ድማ ተቀበለልና መዓት አቁረልና ምሕረት አውርደልና ኩሉ ኩነታትና አጸብቀልና ዝመረረ ጠመልና ዝጸልመተ ብርሃልና ዝጎበጠ ቅንዓልና ቅዱስ እግዚአብሔር አምላኽና ከም ምሕረትካ እምበር ከም በደልና ይትኺደና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብኢድ መላእኽትኻ ሓልወና ነብሳታ ኣግብርቲኳ ኢማቲከ ዳንኤል ወልደ ትንሳኤ ዘርኢ ማርያም ተስፋ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ኣጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደልና በደለና ናይ ቅዱስ ገብርኤል መንፈስ ቅዱስ መሐረነ ስሉስ ቅዱስ ቅዱስ ተሳለነ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ጸጋ ዝተመላእኸ ኦ ጌታ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ንስኻትኩም ትሪኦ ዘለኹም ክርእዩ ብዙሓት ነቢያትን ጻድቃን እንደለይ ግና ካይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ካይሰምዑን ናታትኩም ግና ዝርእያ ዘሎ ዓይንትኩም ንሰምዓ ዘሎ እዞም ክጻጸሉካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ወቁሱላነ መድኃኔ ገጽየ እግዚአብሔር ተወከፈኒ እስየብ ለስመ አምላኬ ለስመ አምላኬ
ለስመ አምላክየ በማህሌት ለስመ አምላክየ በማህሌት ሃሌሉያ ቁሙ ወአጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ክርስቶስ እግዚእ ወአምላክየ ኩሉ ጊዜ መሐረና ኩሉ ጊዜ ቅረባህላ አምላኽ ይቅረ ይበለልና ሰላም ዝሕድረ ሰላም ይውለና ጸሎትናን መስዋዕትናን ይቀበለልና ንጽድቀሉ አእምሮ ይዓድለና ብሕጊ ወንጌል ይቁመና ቃሉ ሰሚዕና ንምግባር የብቅዓና ነብሳት አግብርቲ ዋይ ማቴዎ ዳንኤል ወልደ ትንሣኤ ዘረ ማርያም ተስፋ ማርያም ነብሲ ኩሎም ሰማዕታት ገነት መንግሥተ ሰማይ ዓርፈልና ዝሓዘኑ መፀናዕዒ መንፈስካ ስደደልና ተኣስሩ ፍትሓልና ፋሒሎም ዘለዉ ኣክበልና ፀሚዮም ዘለዉ ኢድካ ኢድ በረኸት ዘርግሓሎም ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና
መንግሥትን ኃይልን ክብርን ዘላለም ናትካ እሞ አሜን። ዋዴን ዓድ ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸባ ነፍሲ በረኽቲ ኢኺ ብረማህፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ወፍስስ ኃጢአትና ንሓድገና ፍትወደ ኢየሱስ ክርስቶስ ምንታና ምሕት ለምንልና አሜን። ወንጌል መንግስት መንግሥቱን ጽድቁን ተበስር ዘወፈየነ ወፍየካ ኣለኹ ሰማያት ቀሪባላ እሞ መኑን ተነስሑ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 16 ካብ ቁጥሪ 19 ክሳብ ፍጻሜ ቀይሕ ክዳንን ክቡር በፍታን ዝኽደን ኩሉ መዓልቲ ከዓ እናጋየፀ ዝሕጎስ ሃብታም ሰብኣይ ነበረ። አልዓዛር ዝስሙ ድኻ ብቁስሊ ተወሪሱ ኣብ ኣፍ ደገ ደጊኡ ወዲቑ ነበረ። ካብቲ ካብ ማዕድቲ ሃብታም ዝወድቕ ርፍራፍ ክጸግብ ሃረር ይብል ነበረ። ኣኽላባት እናመጽኻ ቁስሉ ይልሕሱ ነበሩ። ኮነ ድማ እቲ ድኻ ምስ ሞተ መላእኽቲ ናብ ዑፉ ኣብርሃም ወሰድዎ። እቲ ሃብታም ከዓ ሞተ ተቐብረውን። ኣብ ሲኦል ኣብ ስቓይ ኮይኑ ዓይኑ ቃሕ ኣቢሉ ንኣብርሃም ኣብ ርሑቕ ንኣልዓዛር እውን ኣብ ዕፉኡ ረኣዮ። ፀዊዕኻ ኦ ኣቦይ ኣብርሃም በዚ ሃልሃልታ ዝስቀለኹሞ መሓረኒ ኣንፈዓ ጻብዑ ኣብ ማይ ጠሚዑ ልሳነይ ከዝሕለለይ ንኣልዓዛር ስደደለ ይበሎ። ኣብርሃም ግና ወደ ንስኻስ ብህይወትካ ከለኻ ተድላኻ ከም ተቐበልካ ኣልዓዛር ድማ ከምኡ መከራ ከም ፀገበ ዘክር። ሕጂ ግና ንሱ ኣብዚ ጸናናዕ ንስኻ ድማ ትስቀ ምስናይ ዝኹሉ ድማ እቶም ካብዚ ናባኻትኩም ክሓልፉ ዝደልዩ ምእንቲ ኸይኽእሉ ኣብኡ ዘለውን ናባና ኸይሳገሩስ ኣብ መንጎናን መንጎኹምን ዓብዪ ጋግ ተገይርዎ ኣሎ በሎ። ሽዑ ንሱ ኦ ኣቦይ ኣብርሃም እምበኣርሲ 5 ኣሕዋት ኣለውን እሞ ንሳቶም ናብዛ ስፍራ ስቓይ እዚኣ ኸይመፁ ክምስክረሎም ንኣልዓዛር ናብ ቤት ኣበይ ክሰዶ ልመነካ ኣለኹ በለ። ኣብርሃም ድማ ምስየን ነቢያትን ኣለዎም ንዓታቶም ይስምዑ በሎ። ንሱ ከዓ ኣይኮነን ኣቦይ ኣብርሃም ካብ ሞታት ሓደ እንተኸደምሲ ክንስሑ እዮም በለ። ንሱ ድማ ንምስየን ነቢያትን እንተዘይሰምዕዎምሲ ካብ ሞታት ሓደ እንተተንስአውን ከቶ ኣይኣምኑን እዮም በሎ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል
أتحوى يبذل بنا زخون من تجزار سمن من تخان نسمى سواتي أبزقربو لون زعرقو لون جزية كبيت كريستيان كي وساخا محرات من تغتركب سريت حاتيات لمن نتمسا من تخات لن زقربن كهن أي تحدق جدا كما يكم تنت زي تتأمك زوجو حبير كا خيت وتس أوشت بيت كريستيان كون كادان إن تخان سيمبلو نتمن تغازل منو سريتن من تتم من تقولهم حتى أنا أملخهم كان حسير لهم ظلمنون سماع عتاسب سريت حتيات كا تقبل انت دعات دلخون كا سلام منتاي كا بيت كريستيان توس سلام منتاي كا خالق من انت قادنينو محرز ظلمن السغاب محتم سماو مرعو كريستوس حتم كنا السغادة سلام منتاي كنت خونكا بيت جزيتي كا بهاجر بالبخات تزورن بعد بيت كريستيان دقها توساكايا بعدي أما خلاص لزي ركب نسخة زل عالمنا بأم انت غيتاتو أفدقي أفتعصو الكايا مرعوية أبز مسعو جزي حسيتون مرعوية مع صوت تخفتلو تمقبوين بعد قنا أي توهبون أمو كابو أي طعمن إيو أب جزي كابو سقاو كبلا فتسوم مقبي غيروس سوء مرعو زرع يمن الله ودي إجزابيه رابز عالم حدش قبر عالم كابز تف زفتر كاب زكاو كم زجبر البون أبغى زي مرعو كابو قبل عنبو زأمن كأكس عزل عالم هي أو كينو كنبرن أبكن محواريات قدس جان كبر دمون سرعة أبغى زي مرعو مبلعن مسن زغان دم بعلو يسوع كريستوس يو قدس جان كبر دمون كسعزل عالم سرت حيات نعبو هيوان كن كون ذهبنا أملاخنا برخيو نعون زه كسعزل عالم مسجانا يخون أمين ناين السحات صلوات أو كل عالم زحز كاجابير آب وسنفسنا نسجانان منفسنا نتفوس نسخاي خاب أفحد ود خاب قويتنا أملاخنا مدحنا يسكرسوس نبنا بيترس نسخا خوحي خاب زحاو زيان بيت كريستياني كان ساينة شلاب دقتات كتفوان كنا وصوانا يخلونيم مفتح منك سماياتنا عاق بكام در أسر كاب سماي تأسر كوني عمد الفتح غير ما بسماي تفتح كوني جبل كان نسخاي خاصبتنا نسمارتك كلهم بسمهم بقال منفس قدس فتحوا الناس أزوج يخونوا حتى إن بدل ينام زخون كباي بقال باري خام بفلتتم زي فلتتم تبدل أقويتنا زما قلتها أبوتاتين أديتاتين حواتين حتين خلوا ومن تما حصلنا منكم خاتياتين يام بدل ينام زخونكو نعين تعود باري خافت عن بأبسلس قدس أبو منفس قدس فتحوا الناس أزوج يخونوا بأبس أو محاري بعال بزم حرات مفكر سبتكون كايجابي رام لغنا عالم حتى يترى نيسبتنا نسمارت كان صعم تقبل نيزل عالم يوت بران كونا برهلم أقويتا كل حتى يتمن حدا قلم استغال ومفكر سبي غم إيجابي رام لغنا بعال بزم حرات محد كازر حقه محرات كاز بز حس عادقنا عين باري حتى يتيسر اللين كلهم سبتنا نسمارت كون كبر اللين كمر جمنا دحنا أقويتا بنزاربون بنسرحن بأن حسبهم كلنا عخان تبدلنا كحدا قلنا سريلنا نحسيلنا يقرب لنا إيجابي رام لخنا نسقال ومفكر سبي خم أقويتا تفتحنا الناس أدوت أنا نكبرنا نقول زخام فتحيهم حتى يتنيان زخام كونا عين أقل قالي خام فتحني أقويتا نسلك أنا باساتنا بانتني ذكرم صواب باسنا بمكاري ذكرم وأملاخنا نوزعمتات النوح زمانات بصدق بسلام حلوا لنا أقويتا نقول لما راح تنسى بسلطان بصدق بسلام حلوا أقويتا اللي كان باباسات نيبيس كابوسات رأساوسن دياقونات أنا قنسيسن أن ببتن مزمران دناقلن منكوسات ردان طوارن زبيل تمات سبوتنا نسن أرجوتن أنا بزق دس بيت كريستيان كاك إمام زله زبان كلهم ذكر بمنت كرساساتنا عيم أقويتا بقنا عيمانة أني عم نزمتو أبوتاتنا نديتاتنا نحواتنا نحتنا أحتنا نذكر نفسهم نس أبراهام نساق نياك وبنان برنان أقويتا نفسات عبرتك وإماتك دانيال ولدة سأذر مريم تسفى مريم نفس كلهم سماتات إرترامس أبراهام نساق نياك وبنان برنان أنا ونكاب كل بدل مرجمن كاب كحدة كاب حسيخا محل موجازنا دحننا بخدة برخصة مسكعة لو تهاي ما نتمن مسعر ماويان كم مسنبارد حننا أقويتا طبابن حايلن لبن مستو علن أيمران هبنا كل ساعة كاب زفاتاتنا كل قبر سيطان كاب حجر ساعة انزل عالم فتسمنا كم نرح قبرنا أقويتا فقاد كان دليت كان كل ساعة كم تسمها بالناس مناوين مش كلهم كل ساعة سمايتاتنا منقص سمايات أما صحفي وصحفلنا بقويتنا يسكر ساس مسؤول منفس قدسن مسقانا سلطان بؤذن لك لو من كل ساعة نزل عالم أمين
بسم آبن والدن منفس قدسن حدا أملاخ منفس قدس بآغاب سمايا سمايات وريدو نزم سواز زللان قدس اللان زعل الزياغ ندي تفرعيا إذا سعى الزياغ ندي تسمم يا سلام إجابير مساين مسكلهم من تخلون بسمران بفرهاتن قومن صليون لو زغال صادق وتو وزايا كبر سنبتن يبن عسيزكبا حابا يفلتني قربان زين أغان زقربون من توم زمتون ذكرنا كل ما بسماء زل عصوا ما بهم بزبلة صدمة بزعل زيا نبغان زمت على كباري خات تقبل له قربان أبي الصادق المسواه تأبونا أبراهام كابتن ولا تقال تسانتم كم تقبل كاكم وبزحون وحد نحبوا نقول نزخون نبارت كم هم تقبل أبايتم كل سنوات كاملة قدسم كام درهم ذكروا أبسماء زل من قصة ذكرنا بزون نزل على ما يتحدقهم وقويثا قد كاد لخونات كاد لخم قد كابياتم لستقطي خاد ما كباري خايت فله ردا أخونا النايت تقدفنا أملاقي مدحنيني خمسة لا يتبلنا أولى جيش يسوع كريستوس ودهيا وجابير أجيس ما تصبح متن آلاتنا يأمين كريستوس أملاقنا إذا بس زرت حتى يزخاخهم بحق بمن كعتب بيركم بارك بحلقة قدس من فسكاتنا إذا بس زين ست حتى يزبخا يخون أو يسوع كريستوس لك كائنات يسيفن لك دمسن لفت بفتان بشتون كم زغنا زخام مخم سمر كلم كم اسمرلنا آمين حبز يا بير آب سريت حاتيات مركاب قداسية زي مسكانا زي عبير زي قبول يخون حيل برهان قداسية نزابية كريستيان زي أي يخون أو يا بير أملاقنا برخا قربان أبيل تقبل كم ناوش مركم أبراهام أبرس أمبا نيلي أصاب أمبا كرملوس أبن أبر إلياس أبن داوود أبد أورنا إياوس أبيت مقدس كل تسانتيم كم بلت تقبل كاخو من قدسم كاز قرباني حاتي باري خم وأن قرآن تقبل بجا حتى ياتيكم بزعلم مزم بزمت سنة وقف ديو لو من كل ساعة نزل عالم عالم جابير وسايو جابير Lord is our God. إرزابير رسايا يوز رولني يبلين أبل مشا يعلني نعز عرف لما يمراني نسو عدش حالي يبني نزت سوني تسا نرسي كواخايو نتسو أي ملي جرو بالو بعد
ሰልን ማረትን በሁለን መይድ ሰባኒን ቤት እግዚአብሔር ዘላለም ትነብር ምስጋናን አብ ምስጋናን ወልድ ምስጋናን መንፈስ ቅዱስ ለምክሉስ ሎምን አሜን አሜን። ኦ ክርስቶስ አምላኽና ናይ ብሓቂ ጎይታ ናብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ መዝባረካሎም ነቲ ማይ እውን ናብ ወይኒ ዘለወጥካዮ ነዚ ኣብ ቅድሚኻ ዝቐረበኒ ሕጂ ከምኡ ብገበሮ ባርኮ አንጽሃዮ ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹንሞ ወይ ደስታን ሓጎስን መላ ንሰናይ ነገርን ህይወትን መድኃኒትን ስርየት ኃጢአትን ልቦናን ንፈውስን ምክር መንፈስ ቅዱስን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ አምላክ ካብ ክብር ደምካ ንሰትዩ ንጹህን ጥዑምን በረኸትን ይኹን አሜን። ሁሉ ዝሓዘ እግዚአብሔር አምላኽና ብሩኽ እዩ ወልድ ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ሁሉ ዝሓዘ እግዚአብሔር አምላኽና ብሩኽ እዩ ወልድ ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾኑን ስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ኣለምን ኩሉ ሰዓን ንዘለዓለም ዓለም ኣቦታተይን ኣሕዋተይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩሩ ክርስቶስ ካህና ዝኾነ መልከ ጸዴቅን ኣሮንን ዘካርያስን መስዋዕቲ ከም ትቐበል መስዋዕትኻን ቁርባንካን ይቀበለልካ ንበል አቡነ ዘበሰማያት በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ በእግዚአብሔር ጸባዖት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ብፅዕት ወምልዕተ ጸጋ እግዚአብሔር ምስሌኪ ሰአል ወጸልይ ምህረተ በእንቲአነ ኀብ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ቀሲስ ቅዱስ ጸሎትካ ዘክረኒ እግዚአብሔር ንኽነትካ ሃልዋ መስዋዕትኻን ቁርባንካን ብሩህ ገጽ ይቀበለልካ ኦ ጎይታ ክተድሕነኒ ስመር ንበል ሰለስተ ጊዜ ኦ ጎይታ ክተድሕነኒ ስመር ኦ ጎይታ ክተድሕነኒ ስመር ኦ ጎይታ ክተድሕነኒ ስመር ሓንሳብ ኣብ ዘዘለናዮ ብፍርሃት እግዚአብሔር ጸጥ ኢልና ንቁም አሐዱ ውእቱ መንፈስ ቅዱስ
ኩልክሙ አሕዛብ ወይሴብሕዎ ኩሎሙ ምህረቱ ላዕሌነ ጽድቆ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ወዘልፈኒ ይእዜኒ ለዓለም አሜን። ወለዓለመ ዓለም አሜን። ሃሌሉያ እግዚኦ ተሳሃለነ ለኩልከሞ ሰናይ ነገር ንዝገበረልና ይቅረ ባህል እግዚአብሔር አቦን ጎይታናን አምላኽናን መድሓናን ኢየሱስ ክርስቶስ ነመስግኖ ኣለና ሰዊርና ረዲእናኒ ሓሊውና ነቕሪብናን ተቐቢልናኒ ተማዕቕብናን ኣፅኒዕናን ክሳዕ ዛ ሰዓት እዚኣ እውን ኣብፅሕና ኣይሕጁም በዛ ቅድስ ስዕለ እዚያን ብኩሉ ዘመን ህይወትና ብፍፁም ሰላም ክሕልወና ኣሃ ዚኤ ኩሉ እግዚአብሔር አምላክን ጎይታና እግዚአብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ አስተብኩኡ ከመየማረነ እግዚአብሔር
وسالنا ويتوكف صلاتي وسيلتي منك دوساني هو بنتيانا بزيسيني كلو جزية يريسينا دلوانا كمان ننسى مستاف مستر بروكي ويسرلنا حتى وإنا كريا ليسو مفكر سب سلازن لمنا كلنا كم هرت كون دليلنا نزعد السعلزيان كل زمن يوتنا نخاب بنفرا بفصم سلام كم بتصمع بنا كل غناتن كل مكران حبون قرن زغنا كل قبر سيطان مخرغ فاسبات من لعل سلان أقويتا كبا رحيق كاب كله هزب خاون أرحيق كاب زوريا زو قدوس بتازو نارحيق زطعمن زحيشن عزلنا تمن نكربيتين كل حالي سلان كن رجل سلطان دهب كنا نسخا خم مخار كل غفادنا بالها نمبرنا فتنا يتتونا حدا ودخا قويتنا أملخنا مدحنا يسكر السوس من تفر سبر بزقبار محرتن إقرتان مسخا مع رمحو مزغنا منفس قدسن مسقانا كبرن صنعتن بؤزلك كالا من كل ساعة نزل عالم عالم كل مسلمين بسكة كم بحدش كله نزحز እግዚአብሔር ربون قويتنا أملغنا مدحنا إيس كريستوس نلمنا لنا لعلو كل بزغنة حنت قدس بيت كريستيان من تنتمو أن مسواتنا قدامياتنا أسراتنا نعم ذكرتها مسكانا بزحون وحدن نحبهم كونوا زقربوا كبو النادى ليو زهبوان زي باللهم دي تام مقصص ما يقبل لهم نخلو قبر بركات سلطان زلو እግዚአብሔር أملاخنا أيو سلام لكلكم سلام منفسك قويتا يسوع كريستوس مقدام يا بحد زغون كان صون ابقانا محوي منفس قدس وقال كاب سما زورد كان هيوت حبسن سخاخا من تلحنت عالم نور زي بلو مسوات خم تخون قديم كان غير كايخا حجخا كاب حياونت كاسنات لمن نمحسننا لنا مفكر سبب زنات كان منفسها تابو زنبرنايو نابزه بسزن نابز صوا زنقص كارئنا ذهب السزباركو نزص صوا زون قدسو نخلتي امينان صحيوم نذهب السزخون لوطو عبد صوا ز تقدوينهم كبر دم كايخون خلاتنا مدحن نفسنا سغانان منفسنا عرغون فوسن يخون او كرسس املاخنا نقول كلنا نسخاي خمل مسغانان كبرن سجدتنا اغا نقرب لنا سماء مزغن ربخن مسخا معرم حوم زغن منفس قدسن
لومن كل ساعة نزل عالم بمثال 3 معلتن 3 ليتن زنبر كالو مقابر أبز برخص حال زي أمبيرنا لنا مون أداو سجاجا خمس جنازو كما ديا سيفني قديم سن برم بو كسانة عرفتن كاب آبن ولد منفذ قدسم رخيب يملو من كل ساعة نزل عالم تزازا بوتاتوني هوريات سبب للبتايو أبل زكون يكون أبلبو قيمة وبكالة وتناتن تلين عيردين سجدو لإግዚአብሔር بفرات ناي نزازي صلوات او غويتا يسوع كريستوس ناي زيابير ابقال محويت مدحنيت مسغودت مكرا مسكالكا كابانا ني حاتيات مازرتكا قدسان زقندكون زمرتخان نصان زغون اغلغل تخان هواريات وفي الكامل منفس قدس حضر كلم منفس قدس قبولون زحدكم لهم حاتياتم حد قلمي زي حدكم لهم كنا حاتياتم حد قلمي زول كام حجونا بزا قدس بيت كريستيانكا كل غزي انا كنس سراح نصرن صانا غلغل تخاب زعلم زي حاتيات كسسرين كل ما عسرت عمت ان كفوتون كاسرون او غويتا نسخا سلطان كنتب كايخا حجرا مفكر سب كم مرات كلم من ندلنا لنا من تزمبارت كاسوتنا نسنا بوتاتين اديتاتين حواتين حاتين من تايم انت دخم زخون كاغل قالي خون اب قد ما سو خار سماد نمزلو كل ما منان ما امنت لمنا كلنا ما قد محرت كاسر قالنا كل ما سر حتياتنا قرصلنا وقيتا فليتنا بدفرت كيف فلتنا بسحته بتنكل كونه بفات بقبر خنا بمزرا وي كافتت مسا انت بدلناك ناي سب دغام تفلت خم اولواهم كرسب قيتا كل فترت ني حتياتنا سريت هبنا بارخنا قدسنا نصا غبرنا نقول زغام فتحيهم او غويتا نفسات اغبرتكو ايماتك دانيال ولد تنساء زر مريم تسفى مريم نفس كلهم سماتات ارترانا نفس عرفت هبلنا عنا دما فرحاسم كامل عنا قدس اركام بصماصن عنا اولوا غويتا املخنا ندحنا يسوع كريستوس نسغاي خامو مسغانا نعغانا مسغانا كبرنا عغانا قرب لنا سماهم زخني ربغان مسغا معرم حون زغ منفس قدس لمن كل ساعه نزل عالم እግዚአብሔር በምህረቱ ሓደ ኸገብረና ምን ተሓድነ ዝህብ ስጉኡን ደሙን ሰላም ንልምናሎና አሜን። ወጎይታ ናቱ እምነት ብንጹህ ንሕሉ ኽበና ምንት ሃይማኖትና ንልምናሎና አሜን። ወጎይታ ክሳዕ መፈጸምታና ብሕረት መንፈስ ቅዱስ ክሕልወና ምእንቲ ማሕበርና ንልምናሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምንቲ ትዕግስ ነብሳትና ንልምናሎና እግዚአብሔር ምሶም ቆጽረና ምን ተቅዱሳን ሰማዕታት ንለምናሎና ንሳቶም ከም ዘስመርዎ ክነስምሮ እግዚአብሔር ክበና ዓድሎም ክኽፍለና ምእንቲ ላይካን ሐዋርያት ንለምናሎና እቲ ናቶም ሰማዕትነት ክንፍጽም እግዚአብሔር ክበና ምን ተቅዱሳን ሰማዕታት ንለምናሎና ብንጹህ ልቦና ናይ ሃይማኖት ቃል ብዘይጉለተ ቃንዑን ቤተ ክርስቲያን አገልገልታ ንሳቶም እዮሞ እግዚአብሔር ነዊሕ ዘመን ክህበና ምእንቲ ርእሰ ሊቃነ ጳጳስና አባ አንጦንዮስን ብፁዕ ጳጳስና አባ መቃርዮስን ንልምናሎና እግዚአብሔር ናይ ክህነት ስልጣን ካብኣቶም ገይርሓቐ ትግሃቱን ፍርሃቱን ክሳብ ፍጻመታ ክቦም ጻሞም ክቕበል መሰቕሳውስን ንልምናሎና እግዚአብሔር ፍጹም ቅልጥፍና ክቦም ብንጽህና ቀርቡ ጻሞምን ፍቕሮምን ክዝክር ምእንቲ ዲያቆናት ንልምናሎና ድሌት እምነቶም ክፍጽሙ ትግሃት ክቦም ምእንቲ ተረዳእቲ ዲያቆናት ኣንበብቲ መጻሕፍትን መዘምራን ንልምናሎና እግዚአብሔር ልማኖን ክሰምዕ ዝዓበየ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምእንቲ መበለታትን ረዳእ ዘይብለን ንልምናሎና ኣኽሊል ድንግልና ክቦም ውሉድና ዋልድን ክኾኑ ጻሞም ክቕበል ምደናግል ንልምናሎና ዓስቢ ትዕግስቶም ክቦም ምእንቲ ዕጉሳት ሰባት ንልምናሎና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክቦም ምእንቲ ህዝባውያን ምእመናን ንልምናሎና እግዚአብሔር ሰናይ ዓድልን ሓጢአት ምስስራይ ናይ ከላይ ልደት ንዝረኽቡ ጥምቀት ክቦም ብማሕተም ቅድስት ሥላሴ كحتمومن ምእንቲ ንኡሰ ክርስቲያን ንልምናሎና እግዚአብሔር ኣብ መዋእሉ ብዙሕ ሰላም ክቦም ምእንቲ መፍቀሪ ኣምላኽ መርሓ ገርና ንልምናሎና እግዚአብሔር ፍርሃቱን ጥበቡን ክቦም ምእንቲ መኳንንትን ሰበ ስልጣን ንልምናሎና
እግዚአብሔር ነፍሶ ከብዚ ጥዕሞን ዝሕሾን ድሌቱ ኣቐዲሙ ክሓስበሉ ክሓልየሉ ምእንቲ ኩሉ ዓለም ንልምን ኣሎና ብመንገዲ የማን ክመርሖም ናብ ማሕደሪኦም ብሰላም ክመልሶም ምእንቲ ብባሕርን ብየብስን ብኣየርን ዝነጉዱ ሰባት ንልምን ኣሎና ነናይ ዕለቱ ሲሳዮም ክሰርዓሎም ምእንቲ ጡምያትን ጽሙኣትን ንልምን ኣሎና እግዚአብሔር ፈጺሙ ኸራጋግኦም ምእንቲ ሕዙናትን ጉህያትን ንልምን ኣሎና ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንልምን ኣሎና ናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና ትዕግስትን ቁኑዕ ትምህርትን ክቦም ፍጹም ዋጋ ጻሞም ክኸፍሎም ምእንቲ ዝሰዱ ሰባት ንልምን ኣሎና ብቕልጡፍ ክውሶም ምሕረቱን ጸጋኡን ክልእኸሎም ምእንቲ ሕማትን ድውያትን ንልምን ኣሎና ናይ ዕረፍቲ ቦታ ኸቦም ምእንቲ ብቅድስ ቤተ ክርስቲያን ዝሞቱ ሰባት ንልምን ኣሎና እግዚአብሔር በደሎም ከይሓሰበ ካብ ቁጣዓኡ ናብ ምሕረቱ ተመሊሱ ፍጹም ዕረፍቲ ኽቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንልምን ኣሎና ዝናም ኣብ ዘድልዮ ቦታ ኸዝንም ምእንቲ ዝናም ንልምን ኣሎና ንኣፍላግ ክሳብ ወሰን ዓቕሞም ክመልእ ምእንቲ ማያት ኣፍላግ ንልምን ኣሎና ንምድሪ ዝርአን ዝዕጸድን ፍረ ኽባ ምእንቲ ፍረ ምድርን ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና እምበኣር ብመንፈስ ቅዱስ ተንስእ ለቢናም ጸጉዕ ክንዓቢ ብስሙ ክንምካሕ ኣብ መሰረት ነቢያትን ሐዋርያትን ክንነት ጸሎትና ሰሚዕ ቀበልን እግዚአብሔር ኣምላኽና ቐሪብና ንለምኖ Let the Lord እግዚኦ ተሳሃለነ ለኩልክሙ ምስለ
ማእጠን ወርቅ ተጾርጂፍ መእሳት ብሩክ ዘነሳ መቅደስ ዘይሰሪ ኃጢአተ ወይደመስስ ጌጋዬ ዝውእቱ ዘእግዚአብሔር ቃል ዘተሰብአ ዛይረገ አቡሁ ርእሶ ዕጣን ወመስዋዕተ ስሙረ ንሰግድ ለከ ክርስቶስ ምስለ አቡከ ኄር ሰማያዊ ወመንፈስከ ቅዱስ ማሕየዊ ዘመጻእከ ዋዳንከነ ናባትዩ ኣብ ቅድሚኣ ደው ኢሉ ኦ እግዚኣብሔር ኣምላኽና ቀደም ብኢድ ባርያኻ ኢያሱ ወዲ ነዊየ ቐፅሪ ኢያሪኮ ከም ዘፍረስካ ከምኡ በኣይ ብቓል ባርያኻ ቐፅሪ ሓጢኣተይን ሓጢኣት ህዝብኻን ኣፍርስ መልኣኽ ናብኣትዩ ኣብ ቅድሚኣ ደው ኢሉ ምልተ ጸጋ ተሓጐሲ ባህበል ክበላ እግዚአብሔር ምሳኺዩ ጽብሒ ካብ ኣንስቲ ብርኽቲ ኢኺ ብቕርጽኹም ብሩኽ እዩ ክርስቶስ ወድኺ ለምነልና ኃጢአትና ሓድገልና ስብሓት ወክብሪ ለስሉስ ቅዱስ ይደሉ ይደልዎ ለአብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሓት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሓት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሓት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ኩሉ ዘያፈቅሮ ኩሉ ንጐይታናን ኣምላኽና መድሓኒናን ኢየሱስ ክርስቶስ ዘፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ውላዱ ዘይኣምን ዘበለ ከምቲ ጳውሎስ ዝበሎ ሳብቲ ሓድሽ ምጽኣት ዝተፈለየ ይኹን ስብሓት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሓት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሓት ወክብሪ ለስሉስ ቅዱስ ይደሉ
ቅዱስ ሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። መላእክት ጳውሎስ ናብ ሰብ ዕብራውያን እግዚአብሔር ጸባዖት ፍጽም ሙሉ ሰማያት ወምድረ ቅዱሳት ስብሐቲከ ካብ ፍቕዲ 7 ክሳብ ፍጻሜ እታ ብዙሕ ግዜ ነታ ኣብኣ ዝወረደ ዝናም ሰትየት ምድሪ ነቶም ብዛዕባኦም ዝሓርስዋ ዝጠቅም ፍረ እንተሃለዋ ካብ ኣምላኽ በረኸት ትረክብ እያ። እሾኽን ዳንዴርን እንተብቆለት ግና ንቕፍትን ጥቓ መርገምን እያ። መወዳእታ እውን ምንዳድ እዩ። ኣንቱም ፍቑራተይ ኣምላኽ ነቲ ነቶም ቅዱሳንን ዘገልገልዎምን እተገልግልዎም ዘለኹም ግብርኹምን ንስሙ እውን ዝገበርኩምዎ ፍቕርኹም ዝርስዕ ገፋዒ ኣምላኽ ኣይኮነን እሞ ንኣኻትኩምሲ ከምዚ እኳ እንተተዛረብና ዝሓይሽ ንምድሓን ብዝኸውን ንኣምን ኣሎና። ነቶም ብእምነትን ብትግሃትን ነታ ተስፋ ዝወረስዋ ምእንቲ ክትመስልዎም እምበር ድንዙዛት ከይትኾኑስ ነፍሲ ወከፍኩም ክሳብ መወዳእታ ንምምላእ ተስፍኡን ንምጽዋዕን እዚ ትግሃት እዚ ከርኢ ንደሊ ኣሎና። ኣምላኽ ነብርሃም ተስፋ ክህቦ ከሎ ዝምሕለሉ ካብኡ ዝዓቢ ስለ ዘይተረኸበ ብሓቂ እናባረኽኩኻ ክባረኸካን እናብዛሕኩ ከብዛሐካን እየ ኢሉ ብርእሱ መሓለ። ከምኡ ከዓ ብትዕግስቲ ተጸቢዩ ነታ ተስፋ ረኸባ። ሰባት በቲ ካብኦም ዝዓቢ እዮም ዝምሕልኡ እሞ እቲ መሓላ ከዓ መጽንዒ ስለ ዝኾነ ንኹሉ ምጉቶም ይውድኣሎም እዩ። ስለዚ ኸ ኣምላኽ እቲ ምኽሩ ከም ዘይፈልጥ ነቶም ወረስቲ ተስፋ ኣዝዩ ከርእዮም እቲ ምኽሩ ከም ዘይልወጥ ነቶም ወረስቲ ተስፋ ኣዝዩ ከርእዮም ምስ ደለየ ብማሕላ ኣብ መንጎ ኣተወ። በተን ኣምላኽ ክሕስወለን ዘይከኣል ክልተ ዘይልወጣ ነገር ጌርና ንሕና ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወፃና ብርቱዕ ምጽንናዕ ክንረክብ ኢና። ንሳ ድማ ከም መልህቕ ነብሲ ድልድልትን ጽንዕትን እያ እሞ ናብቲ ኢየሱስ ከም መዓርግ መልከ ጸድቕ ንዘለዓለም ሊቀ ካህናት ኮይኑ ከም መራሒ እምነትና ዝኣትዎ ውሽጢ እቲ መጋረጃ እተእትወና ተስፋ ኣላትና። ናይ ኣብ በረኸት ናይ ወልድ ጸጋ ናይ መንፈስ ቅዱስ ሃብቲ ኣብ ጽርሐ ጽዮን ቅድስ ኣብ ርእሲ ሐዋርያት ከም ዝወረደ ኣብ ርእሰይና ብዝ ኩላኻትኩምን ዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዘነሳይከ አክሊለ ሰአል ወጸሊ በእንቲአነ ያድኅን ነፍሳቲነ ብዝሃ ሳሂሉ ወምህረቱ በእንተ ስሉ ቅዱስ ለጸሎት ተሳለነ ምስለ መንፈስከ 7-8
Hebrews chapter 6, verses 7 to the end. For the earth which drinketh in the rain that cometh up upon it, and bringeth forth herbs meet for them by whom it is dressed, receiveth blessing from God. But that which beareth thorns and briers is rejected, and is nigh unto cursing, whose end is to be burned. But, beloved, we are persuaded better things of you, and things that accompany salvation. Though we thus speak, for God is not unrighteous to forget your work and labor of love, which ye have shewed toward his name, and that ye have ministered to the saints and do minister. And we desire that every one of you do shew the same diligence to the full assurance of hope unto the end, that ye be not slothful, but followers of them who through faith and patience inherit the promises. For when God made promise to Abraham, because he could swear by no greater, he sware by himself, saying, Surely blessing, I will bless thee, and multiply, I will multiply thee. And so after he had patiently endured, he obtained the promise. For men verily swear by the greater, and an oath for confirmation is to them an end of all strife. Wherein God, willing more abundantly, to shew unto the heirs of promise the immutability of his counsel, confirmed it by an oath, that by two immutable things, in which it was impossible for God to lie, we might have strong consolation, who have fled for refuge to lay hold upon the hope set before us, which hope we have has an anchor of the soul, both sure and steadfast, and which entereth into that within the veil. Within the forerunner is for us entered, even Jesus, made an high priest forever, after the order of Melchizedek. James chapter 5, verse 12 to the end. Dunache atum ahwataye abtehti firdi ቅዱስ ሐዋርያ ጳውሎስ የመልእክት ፈዋስ ድውያን ዘነሳይከ አክሊለ ሰአል ወጸልይ በእንቲአ ያድህን ነፍሳትን በብዛ ሳይሉ ወምህረቱ በእንተ ስምዑ ቅዱስ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ያዕቆብ ምዕራፍ 5 ከፍሪ 12 ክሳብ መወዳእታ ድናኸ ኣቱም ኣሕዋተይ ኣብ ትሕቲ ፍርዲ ከይትወድቁ እቲ እወኹም እወ እቲ ኣይኮነን ዝበልኩም ከዓ ኣይኮነን ይኹን እምበር ቅድሚ ኩሉ ብሰማይ ወይስ ብምድሪ ወይስ ብካልእ ማሕላ ኣይተምሓሉ ኣብ ማእከልኩም ሓስረ መድህራ ዝጸግብ ኣሎ ይጸሊ ሕጉስ ዶ ኣሎ ይዘምር ኣብ ማእከልኩም ዝሓመመ ዶ ኣሎ ንሽማግለታት ማሕበር ይጸውዕ ንሳቶም ከዓ ብስም እግዚኣብሔር ዘይቲ እናለኸይዎ ኣብ ልዕሊኡ ይጸልዩ እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ ጎይታ እውን ከተንስኦ እዩ ሓጢአት ገይሩ እንተኮይኑ እውን ክሕደገሉ እዩ እምበኣርሲ ምእንቲ ክትፍወሱ ንሓድሕድኩም ሓጢአትኩም ተኣምኑ ምእንቲ ንሓድሕድኩም እውን ጸልዩ ጸሎት ጻድቕ ብገብራ ብዙሕ ተስልጥ እያ ኤልያስ ከማና ዘደኻሙ ሰብ እዩ ዝነበረ ዝናብ ከይዝንም ከዓ ጸሎት ጸለየ እሞ 3 ዓመትን 6 ወርሕን ኣብ ምድሪ ኣይዘነመን ከም ብሓድሽ ድማ ጸሎት ጸለየ ሰማይ ከዓ ዝናብ ሃበ ምድሪ እውን ፍሬኣ ኣብቆለት ኣቱም ኣሕዋተየ ሓደ ካብኻትኩም ካብ ሓቂ እንተ ዘንበለ ሓደ ከዓ እንተ መለሶ
እቲ ንሓጢ ካብ መንገዲ ዘመልሶ ንነፍሱ ካብ ሞት ከም ዘድሕን ብዝሒ ሓጢአት እውን ከም ዝኸድን ይፈልጥ። ቅዱስ ስሉስ ዘህቦ ኦርላውየከ እቀመረነ ቅዱሳን ሆሮያን አርዳኢከ እግዚኦ ተሳለነ ሰላም ለኩልክሙ መሰረት ሕጊ ካብ ዝኾኑ ንጽሕና ሐዋርያት ተረኽበ ዜና ግብረ ሐዋርያት በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኮይኑ ምስለ ነፍሳት አግብርቲ ኳይማቲከ ዳንኤል ወልደ ትንሳኤ ዘርኢ ማርያም ተስፋ ማርያም ስለ ኩሎም ሰማዕታት ኤርትራ ለዓለም ዓለም ግብረ ሐዋርያት ምዕራፍ 27 ካብ ቁፅሪ 6 ክሳብ 15 እቲ ሓለቓ ሚእቲ ከዓ ኣብኣ ናብ ኢጣልያ እትኸይድ መርከብ እስክንድርያ ረኸበሞ ናብኣ እተወና ብዙ መዓልቲ ገፈፍ እናበልና ኸድና ብጭንቂ ድማ ኣብ መንፅር ኪኒዶስ በጻሕና ናብኣ ከይንቐርብ ንፋስ እንተኸልከለና ከዓ ብትሕቲ ቅሬጥስ ብመንፅር ሰልሞና ሓለፍና ብተጋድሎ ብጎባኣ ምስ ሓለፍና ከዓ ጽቡቕ ወደብ ናብ እትበሃል ስፍራ ወፃና ካብኣ ንኸተማ ላስያ ቀረባ እያ በዚ ኸምዚ ብዙሕ ወርሓት ምስ ሓለፈ ግዜ ጾም ድሮ ሓሊፉ ስለ ዝነበረ ምኻድ መራኽብ ዘፍርሕ ስለ ዝኾነ ጳውሎስ ኣቱም ሰብ ንነፍስና ድማ እምበር ንጽዕነትን ንመርከብን ጥራይ እኳ ዘይኮነስ መገድና ብጭንቂ ብብዙሕ ጉድኣትን ከም ዝኸውን እርኢ ኣለኹ ኢሉ መዓዶም እቲ ሓለቓ ሚእቲ ግና ካብቲ ጳውሎስ ዝበሎ ዘረባ ነቲ መራሕ መርከብን ነቲ ዋናኣን ኣዝዩ ይኣምን ነበረ እቲ ወደብ ንምኽራም ዘይጥዕሞም ስለ ዝኾነ እቶም ዝበዝሑ ካብኡ ክነቕሉ እሞ ዝከኣል እንተኾይኑስ ናብ ፍንጨ ንሱ ከዓ ናብ ሊባን ናብ ባሕሪ ገጹ ዘርኢ ናብ ቅሬጥስ ወደብ ኣትዮም ክኸርሙ መኸሩ ህዱእ ንፋስ ደቡብ ምስ ነፈሰ ከዓ ከም ሓሳቦም ዝኾነሎም መሲልዎምሲ መልህቕ ኣልዒሎም ብጸግዒ ቅሬጥስ ሓለፉ ሽዑ ከዓ ብዙሕ ከይደንጎየ ኣውሮክሊዶን ዝበሃል ብርቱዕ ህበብላ ንፋስ ካብታ ደሴት ተላዕለ ነታ መርከብ መንዚዑ ምስ ወሰዳ ከዓ ንሳ ነቲ ንፋስ ክትቃወሞ ስለ ዘይከኣለት ስዲ ትኺድ ሓደግና እያ ናይ እግዚኣብሔር ቃል መልአ ዓበየ ተላዕለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ መንፈስ ቅዱስ ዘታምር ብሎ እግዚአብሔር አምላክና መስዋዕት አቦና አብርሃም ተቀበልካ ብዲ ይስሐቅ ወዱ በጃኹም በጊ ዓዳውሪኻ ኣዳሊኻ ዘውረድካሉ ኦጎይታ ከም መስዋዕትና ዝማዕዛጣናን ተቀበላ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩጨን ሓጢኣትና ንጽሖም ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና
ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለምና የሐዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ትክዝክራን ልምነካ ኣሎና ምእንቲ ናይ ሐዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር እውን ቅንዕቲ ዝኾነ ጸልዩ አሜን። ኦ ጎይታ ይቅረበለልና ኦ ጎይታ ንብፁዕን ቅዱስን ርእሰ ሊቃነ ጳጳሳትና አባ አንጦንዮስ ንብፁዕ ጳጳስና በመቃርዮስን ዘክሮም ኦ ጎይታ ሃይማኖቶም ቅኑዕ ዝኾነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም ኦ ጎይታ ንኹሎም ነፍሳት ዓርፍ ኣብ መንግስተ ሰማይ ድማ ምስ ጻድቃን ኣሕድሮም ሓላዊ ከም ዘይብለን ኣባጊዕ ከይንኸውን መንጣሊ ተኽላውን ዲያብሎስ ከይበታትነና ካባና ዝተፈልዩ መናፍቃን ድማ ከይሳለቁና ኣብ ክንድኡ ሩሕሩሕን ሓላዊ ኣብ መንበሩን አንብረልና ምእንቲ ርእሰ ሊቃነ ጳጳሳት አባ አንጦንዮስ ምእንቲ ሊቀ ጳጳሳት አባ ቀሳውስትን ዲያቆናትን ምእንቲ ሃይማኖቶም ቅኑዕ ዝኾነ ኩሎም ክርስቲያን ጸልዩ አሜን። ኦ ጎይታ ይቅረበለልና ኦ ጎይታ ንማሕበርና ዘክረሙን ባርኮምን ቅድስትን ብፅዕትን ዝኾነት ብዘይ ምክልኻልን ብዘይ ምቁራፅን ፍቃድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንፅናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻን ብድሕሪና ንዝመፅእ ትውልድን ፀጋ ሃበና ክሳዕ መወዳእታ ዓለምን ሞእልሃብ ምእንቲ ማሕበርናን ሓለዋ ኩልናን ጸልዩ አሜን። ኦ ጎይታ ይቅረበለልና ኦ ጎይታ ኣምላኸይ ተንስእሞ ጸላእትኻ ይበተን ብሩኽን ቅዱስን ብካ ትጸልኡን ካብ ቅድሚ ሰባት ካብ ቅድሚ ገጽካ ይርሐቁ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ትኹኑ ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ድሕነት ንምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ኃጢአትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርገልና አሜን። بحق نايصدق برهان زخونه كريستوس أملاخنا زولد كلنا دس يبلكي ونصت دنقل نفساتنا محرت قبرلنا حتياتنا كحرقلنا نابقيتانا لمنلنا آمين ودنقل مريم قدس نصتن ولايت أملاخ دس يبلكي حق من تلك سبت لمن حتياتنا كحرقلنا ناب كريستوس ودخل لمنلنا آمين حق نقص زخون كونصت دنقل دس يبلكي وناي بحريناتم كحت زخون كدس يبلكي ونا أمانيال أملاخنا زولد كلنا دس يبلكي أم كن مقويتنا أيس كرسات نايب حق متعرق الزغون كمحرات قرو حتياتنا من تخحر قلنا خذكرنا لمنا كلنا آمين زوئتو يزي باركوت وزوئتو جزيتان رويه جزي سبهتو لمرانين مفكار يا سب كرسوس تانيتي مريم اتانوتو اسم زوستكرسا زيد عزم كله اتان زولدتو مساعدات مؤوز يسوس كريستوس نونس قلتو ونكب إذا أتيه يسري لنا عطاوين ومرات لميكائيل وبسرات لجبريل وعبد سمايات لمريم لبانا لداويد لسلام وكرنك لسامويل نوتو زيكبنك ومراهوت لابونا بيدروس ودنقلنا لا يوهانس وملك أبونا باولوس اسماويتو برهانا لبيت كريستيان تمس يهدي مريم
ውስተ ከርሳት ዘይትልዓል እምኩሉ ዕጣን ነፃ ወተሰገወ እምኔሃ ማርያም ድንግል ንጽሕት ሰምራ ዋሰርገዋ ደብተራ ለማይደረ ፍቁር ወልዱ ወሕግ ለሙሴ ወክህነት ለአሮን ጠዊቦ ዕጣን ሮየ ዘካርያስ ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ አነ ሱራፌል ይሰግድ ኣብ ቅድስት ድንግል ማርያም ተወልደ ኦ ጐይታ የቕረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይምውት ኣብ ዮርዳኖስ ተጠምቀ ኣብ ዕፀይቲ መስቀል ተሰቕለ ኦ ጐይታ የቕረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓን ንዘላለም ዓለም አሜን አሜን። ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሳለ ዘእግዚአብሔር ይሃሉ ምስለክሙ ለአምላክነ ህልና ልብክሙ
ሰማያት ታብዓነ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብቲ እንትጀምር ነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ ማንከብ ጸለማት ዘውፃኻና ዘይርከብ ብርሃን ካ ፀጋኻና ነቶም ባኻ ንኣምን ካብ ማእሰርቲ ፈትሒካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን ትልምነ ነፍሲ ዘይፅነን ቅድሚ ሓሳብ ኩሉ ዝበለት ቅድሚ ሕልናኻ ዝምርምር ከይለመና ዘልየልና ፈሪጡ ፍቓድ ይበና ብዘይምጥርጣር ክንቶ ከለና ሰማዕና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማልየ ሰማዕ እዩ ወጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንብ እብነ ዘይቋረፅ ቃል ሃበና ወጎይታ ንሕና በረትካ ነመስግነካ ኣሎና ስምዓና ንኣባሳትካ ንስብራት ምርኩዝ ንዕውራት ብርሃን ንሓንካሳት እግሪ ንለምፃማት መንፅእ ብሕማም ተታሕዚ መሕወይ ንፀማማት ወስኾንካ እዮም መዘልፎን ጸልማትካ ሰኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ ምራቲ ኩሉ ሳብለሉ ቅዱሳኑ ዘብርህ ፀሓይ ብምድብ ፍታውን ኩሉ ስልማት ዓለም ዝፈጠረ እዩ ሰብ ንምድሓንቲ ወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጦምን ኣይምሮን ካብ ኣብ ናብዚ ዓለም ተላኸ ዘላውየት ዘይበርስን ዘይምርመርን ዘይርእ መንፈስ ነዘበሰርካና ንስኻ ምስጉን ኢኻ ስምካ እውን መስተንክሪ ጎይታ ምእንቲ ዝንሕና ባረትካ ንውድሰካ ኣሎ ጊዜ ነባኻ ነቐርብ ኣለና ዘይልወጥናትካ እምነት ኣብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮን ነቶም ባኻ ዝኣምኑ ቅንዕልና ዝሃብካ ንስኻ ንኩሉ ሓይሊ ጸላም መንፈስ ክንረግጽ ኣብካና ዘይፍታሕ ክንፈጥር ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኮንካ ድማ ዓረግካና ጎይታ ነቶም ዝልመንኻ ስምዓዮም ጎይታ እዞም እንልምነካ ወናይ ንከሰስ ኣብ ግዜ ክሰስ ኣብ ልዕሊ ጸላኢና ዳዕወት ይሃልወና ካብ ምትላት ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘላለማዊ ክስማዕ ንመበለት ኣጻናን ዘታማትካ ተቐበል ብሓጢኣን ዝረኸሱ بمهرتك أنصن عايشة على بمطفات ملسا بيت ما صرت نزلوا أدحن أو قويتان أنا أملاقنا بروح من قسنات كايمو ولا كل كون سوانا اسم لك اكزيو أملاك أنا من قس برو آمين آمين يبلو ملائكة السماء بشدانا قالوا سلسبا قالوا بأماني أرسموا بماريام ولادتي لمننا محرا أملاك محرنا ربها الأملاك رب لنا صومنا صلاتنا عطانا مسواتنا كل دما تقبللنا نسخات تخبرلو نحنا دما قص كان نريقل قبرلنا قدس እግዚአብሔር አምላክና ወድሰ መወዳቱን ተጸበቀይሞ መወዳታ ሁሉና ጸበቀልና ነዓለም ሰላም ነዛ ዘለና የሀገር ሰላም ነሀገርና ንህዝብና ንጎራብትና አመንጎና ድማ ሰላም ሀበና ቢድ መላእክት ሐልወና ካበደና ቅድስት ድንግል ማርያም በረከት ረድኤት ክፈለና ህፃናት ይዕብየልና ወለድ አቅበልና ብሩኻትን ቅዱሳትን ግበረልና ቅዱስ እግዚአብሔር አምላክና ዘሃብካና አድመ ድማ ንጾም ንጸሎት ንስሓ ንቁርባን ንስነ ምግባር ክንበቅዓሉ ስኻርድአና نزحدش بيزهبكنا دما بحدش منفس بحدش لبنا كلنا بمجد نسحاجرنا قدس جاهم بلعلو كبر دمك عنصت يلو سح جزنا ودلنا ملعلنا دخلنا حيلنا تندحري زذب قوتنا ديابلو سارحكا نقدمي تدحري خاخم نقوي جبرنا نفساتها أكبرتكو عيماتك دانيال ولدة نساء زر مريم تسفى مريم نفس كلهم سمعتها تيرترانا نفس عرفتها بلنا أب حزن زلو سانا نعلنا حميمام نزلوا كلهم دما እግዚአብሔር አምላክና ንስኻ ፈውሰልና በዓይን ምሕረትካ ጠምተልና ከምትና ሐዋርያ ዝምሃር ካዮም
ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቅደስ ረቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት ዕለት እንጀራና ሎማ ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ኩሉ ኸ ድሕነና ናብ ፈተነ ይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኺ ካብ እንስቲ ብርኽቲ ምረቐርስኹም ብሩኽ እዩ ኦ ምልእቲ ጸጋ እግዚአብሔር ምሳዩ ኦ ፍስሕት ደስ ይበልኪ ኃጢአትና ሓድገልና ናብ ፍልቲ ወድኺ ምእንታና ምሕረት ለምንልና ኦ ተመላኾ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናጸልልና ለምንልና ኃጢአትና ናብ ክቡር ወዲ ኢየሱስ ክርስቶስ ኃጢአትና ምእንቲ ክሓድገልና እግዚኦ ለኩል ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካ ነዚ ንስኻትኩም ትሪኦ ዘለኹም ክሩይ ብዙሓት ነቢያትን ጻድቃን እንደለይ ግናኻ ይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓይንትኹምን ሰምዓ ዘሎ ኣእዛንኩም ጻትውን ከም ናባና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ካባኻ እንደልዮ ክንረክብ ኣብ ንጽልየሎም ለምኑ ግዜ ክንዝክሮም ዘኩርና ዝበልና ዘክር ወእግዚአብሔር ኣምላኽና ብመንቱ ዝቐደምን ዓሪፎም ዝሓንበቑ ጥፍዓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም ገለብቦ ለሰማይ በደመና ወያስተድየሉ ክረምተ
ውስተ አድባር ዘይገብቦ ለሰማይ በደመና ወያስየደሉ ለሰማይ በደመና ወያስተደሉ ክረምተ ለምድር ዘያበቁል ውስተ አድባር ዘይገብቦ ለሰማይ በደመና ወያስተድየሉ ክረምተ ዘያበቁል ሳኢረ ውስተ ገዳር ዘይገብቦ ለሰማይ በደመና ወያስተድየሉ ክረምተ ለምድር ወያበቁል ሳኢረ ውስተ አድባር እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራም ብምቅጥቃጥን ምስ ዘመስግንዎን በብግዚእን በብሰዓቱን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውፅእ ህዝብኻ ዘሎ ኩሉ ደውየን ኩሉ ሕማመን ካዕውን ካብ ዓለም ኣቐዲሙ ዝነበረ ሕቡብ ምስካን ዝለኣካዮም ሕጂኻ ጎይተና ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ንሓይልናን ንዓይንቲ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ ሓደ 30 60 ሚሰና ፍራብ ሂወትና ክፈርባርኻና ናይ ህዝብኻ በሳ ክትሓድግ ንመንግስቲ ሰማያቱን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ አብ አመስግንዎ ዋሕድ ኢየሱስ ክርስቶስ እውን ብሩኽ እዩ ወልድ አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግንዎ ሃሌሉያ ቁሙ አትምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር
مثل كلكم مثل منفسك ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና ብወንጌልካ ምርሓና ብሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ኣይትኺደና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ፀብቐልና እቲ ሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ተረዲእና ኣስተውዒልና ከም ቃልካ ክንነብር ትብለና ክንገብር ተኣዘዝናዮ ክንፍፅም ንስኻ ሓግዘና ነብሳታ ኣግብርቲ ኳይማቲከ ዳንኤል ወልደ ትንሳኤ ዘርአ ማርያም ተስፋ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ድማ ኣፃና ንዓልና ህፃን ይዕብየልና ወለዳ ዓቅበልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ትነብር አቦና ስምካ ይቀድስ መንግሥትኻ ትምጻእ ባርካ ኣብ ሰማይ ኩም ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበድለና በደሎም ክባዕደግና በደልና በሳና ኣኩባ ኣድሕነና እምበር ኣብ ፈተና ይህትወና መንግሥትን ሓይልን ክብርን ዘላለም ናትካ ኣሜን ናይ ቅዱስ ገብርኤል ሰላምታ ሰላም ለክ ሕልናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ስኺኻ በንስቲ ረኸርስኹም ብሩኽ እዩ ኦ ምልዕተ እግዚአብሔር ብሳኺ ኦ ንሲ ደስ ይበልኪ ኃጢአትና ሓንገልና ፍቅር ወድኺ ኢየሱስ ምሕረት ለምንና ኣምየና ወንጌለ መንግሥቶ ወጽድቆ ዝኣውፈየና ኣውፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑ እዚ ቃል እዚ ናይ ጐይታናን መድሓናን ኢየሱስ ክርስቶስ እዩ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ሉቃስ ምዕራፍ 8 ካብ ቁፅሪ 1 ክሳብ 21 ድሕሪ እዚ ድማ ኮነ ንሱ መንግሥቲ ኣምላኽ እናሰበኸን እናኣበሰረን ፍቕዳ ከተማታትን ዓድታትን ይዘውር ነበረ እቶም 12 ከዓ ምስኡ ነበሩ ካብ ርኩሳት መናፍስትን ካብ ሕማምን ዝሓወዩ ሓያሎ ኣንስቲ ድማ ነበራ 7 ኣጋንንቲ ዝወፀላ እታ መግደላዊ ዝብልዋ ማርያም ይሃና ሰበይቲ ኩዛ ኣዛዝ ቤት ሄሮድስ ድማ ኣዛዝ ቤት ሄሮድስ ሱሱና ከዓ ብገንዘበን ዘገልግላኡ ካልኦት ብዙሓት እውን ምስኡ ነበራ ብዙሕ ህዝቢ ምስ ተኣከቡ ከዓ ካብ ፍቕዳ ከተማታት ናብኡ ምስ መፁ ብምስላ ከምዚ ኢሉ ተዛረበ ዘራኢ ዘርኡ ክዘርእ ወፈረ ክዘርእ ከሎ ድማ ገሊኡ ብጥቓ መገዲ ወደቐ ተረግፀ ዓዋፍ ሰማይን በልዖ ገሊኡ ከዓ ኣብ ከውሒ ወደቐ ምስ በቆለ ድማ ጠሊ ስለ ዘይነበሮ ነቐፀ ገሊኡ እውን ኣብ ማእኸል እሾኽ ወደቐ እቲ እሾኽ ምስኡ ዓብዩ ሓነቆ ካልእ ከዓ ኣብ ጽቡቕ ምድሪ ወደቐ በቆለ 100 ዓመት ድማ ፈረየ
إذا مسبلة تسمع إذن زلاتو يسمع إلو جدره دك مزامر تغاز مسلازي انتهي مالت إيو إلى محطتو نسبلم مفلات مستير منقست أملاخ نعخاتكم توهيبو الله نخالقات قنا النار أيوم انت غيرو إيو ناسمعون كيستو علس بمسلا الزاربو مالخو اتمسلا زئيو اتزرئيك على أملاخ إيو اتو ما بتغا مقدين ساتو مسمعو إيام دحرتيم انت غي أمنو كين دحنون إلو سيطان متينة تقال كابل بوم يوسدو اتو ما بكوحين ساتو نقال مسمعو بحقوز زقبلو إيام إزي آتهم قنا نجزئو رأيهم زعمنو أمبر سوريا بالله من بجزية فتناوني تعلمو إتى أب إشاخ زودق زي آتهم إيام مسمعو مقدم كيدم بحالية هابتن طعم نبرتن يحنق أمه فرأي فرين إتهم أب صبوق مدريد ما نتقال سميع أمسي أب قنوعن صبوقن لبز عقروه بتعقسون فرز فري إيام نمبرهاتي أبريهو إتهم زعاتو برهان ما انت رأيو أبقام قنديل يسقلنبر بق حاز خدنا ويس أب تحت عرات زنبرو يلبون زي الجهاد حبو يلبون مو زي فلت إن أبقلص زي وصن سور كأيلبون إن بعركة نزل واكو وحبو أيو نتزي بلغنات هزلاتو اتمسلكا كابو كتوسد إيامو سلازي كما يقركم كم اتسمعوا تتنقعوا أدي إن حوات دما نابو مصعو بمخنيات اتأكب هزب دما قنا كرهبو أي كألون أدي خان حوات كان كدليخا كريخا دليم عبوز أيدو إلام ألو إلام نقروا نسخا أدين حواتين سي إذا من قال أملاخ سمعوان زقابروان إيام إلو ملسلهم كابوريتن نبياتن حنت قال كابت ودقسي سماي مدرن كحلف قال البلا كرصدق أمزامرتو نأمن قال قدس وانجيل منو يمثلك من عملك أنت وتو زتقبر منك أرايكم لزبك عيلك وأدهنكم لهزك مزرعتك ورك وستسيول وعيرك سيامية وسقوك ونسأل عبيك زنب لبركاتك زيو يسوس كريستوس اسم مسايك وعدانك شما من شما من شما ليا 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 أسجدك لآب أسجدك لأول أسجدك لمنفس قدوس يكون سمك ليا أسجدك لآب أسجدك لأول أسجدك لمنفس قدوس يكون سمك ليا أسجدك لآب
አሰገደች ለወልድ አሰገደች ለመንፈስ ቅዱስ ይኩን ስመች ልያ አሰገደች ለአብ አሰገደች ለወልድ አሰገደች ለመንፈስ ቅዱስ ይኩን ስመች ልያ አሃዱ ውእቱ መንፈስ ቅዱስ በአማን አብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ ሰብሕዎ ለእግዚአብሔር ኩልክሙ አሕዛብ ሰብሕዎ ኩሎ ምሕረት ቀንአት ምህረቱ ለአልየነ ጽድቁ ለእግዚአብሔር ይሄሉ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ይእዜኒ ወዘልፈኒ ለመዓለም አሜን ሃሌሉያ ለዓለም ዓለም አሜን ሃሌሉያ ቡሩክ እግዚአብሔር አብሃዜ ኩለ ዓለም አምላክነ ወቡሩክ ወልድ ዋሕድ ኢየሱስ ክርስቶስ መድኃኒነ ወቡሩክ ጰራቅሊጦስ መጽንዮ መንጽሔ ኩልነ በስመ አብ በስመ ወልድ በስመ መንፈስ ቅዱስ አጠምቀች ወሰምየች ኩን ስመች ልያ በስመ አብ በስመ ወልድ በስመ መንፈስ ቅዱስ አዳም አጠምቀች ወሰምየች ኩን ስመች ልያ በስመ አብ በስመ ወልድ በስመ መንፈስ ቅዱስ አሐደ አምላክ አጠምቀች ወሰምየች ኩን ስመች ልያ በታቦተ አብ በታቦተ ወልድ በታቦተ መንፈስ ቅዱስ በታቦተ መድኃኔ ዓለም አነ ካህን ወልደ ትንሣኤ በስመ አብ
በስመ ወልድ በስመ መንፈስ ቅዱስ አሃደ አምላክ እቀባአቺ ወእሰምየቺ ኩን ስምቺ ልያ በስመ አብ በስመ ወልድ በስመ መንፈስ ቅዱስ አሃደ አምላክ እቀባአቺ ወእሰምየቺ ኩን ስምቺ ልያ በስመ አብ በስመ ወልድ በስመ መንፈስ ቅዱስ አሃደ አምላክ እቀባአቺ ወእሰምየቺ ይኩን ስመቺ ልያ በስመ ወልድ በስመ መንፈስ ቅዱስ አሐዱ አምላክ ወብርሃነ ጽድቅ ውእቱ ኢየሱስ ክርስቶስ ሃሌሉያ ወረደ መንፈስ ቅዱስ ላዕለ ሐዋርያት ከመ ዘእሳት ወተናገሩ በነገረ ኩሉ በሃው ንዑስ
ክርስቲያን እግዚአብሔር አምላኽና ብዘይት መርሰብ ፍቃድካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም መሰደድካዮ መምህርና ናብዚ መፍር ቁርባን ኣብ እንቐርበሉ ግዜ ብሓጢኣት ምሕረት ከይንምለስ ናባኻ ንልምና ኣሎና ብምሕረትካ እምበር ብፅድቅና ኣብ ስራሕና ንምክሕ ኣይኮናን ኦ ንዘባርና ዝፈተኻዮ ኣብ መፍቀር ሰብ ደጊምና ካብ ርያኻ ንልምን እንደልና ኣሎና ንዓና ንምድሓን ዝገበርካዮ እዚ ምስፅር እዚ ስጋ እንደምን ንዓና ንኣገልገልትኻን ንኩሉ ህዝብኻን መፈራረዲ ከይኮነና ንምድሓናን ንምድምሳስ በደልና ምሳን ሰራይ መሰስሪ እንተዳለወ ይኹን ኦ አብን ወልድን መንፈስ ቅዱስን ቅዱስም ክብር ምስጋና ይሁን ለምን ኩሉ ሰዓን ዘለዓለም ዓለም That's the Lord. ሰላም ለኩልክሙ ይኻ ኩሉን ዝሓዝካ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ካብ ርያኻ ልምንልና ኣለና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሓዋርያት ሓንቲ ጉባኤ ዝኾነ ሰላም ቅዱስ ቤተ ክርስቲያን ዘክር ጸልዮ እንተ ሰላም ለኩልክሙ ምስለ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ምንትር ሰሊቃና ጳጳሳትና አባ አንጦንዮስን ልምናዘናን ስመተ ክህነት ካብ እተኣመኖ ክሳዕ ዝፍፅም ንብዙሕ ዓመታትን ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ብዙሕ ጸጋ ዝህብ እግዚአብሔር ኣምላኽና እዩ ጸልዩ በእንተ ሰሊቃ ጸልዩ በእንተ ሰሊቃነ ጳጳሳት አባ አንጦንዮስ እግዚእነ ሰሊቃነ ጳጳሳት ዘሃገር አባይ ኤርትራ ወዲህ በረዛ ሀገረ በዊነ ብፁዕ ሊቀ ጳጳሳት አባ መካሪዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ወኩሎሙ ርቱዓን ሃይማኖት That's the Lord. ምስለ መንፈስ
ጎይታናን ኢየሱስ ክርስቶስ ልምናለና ኣብ መፍቀር ሰብ ካብ ርራኻን ልምንደልን ኣለና ኣጎይታ ንማሕበርና ዘክርሞ ባርኮ ሃሌዮ በእንተ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ ማሕበርነ ባርክ በሰላም ብዘይ ምቁራፅን ብዘይ ምክልኻልን ቅድስትን ንእድትን ፍቓድካ ክገብሩ ናትካ ክኾኑ ፀጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ነገልገልትኻን ንዓና ንባሮትካ ካባና እንድሓር ንዝመፁውን ንዘለዓለም ሰናይ መዋዕል ሃብ ኦ ኣምላኸይ ተንስእ እሞ ጸላእትካ ይበተኑ ብሩኽን ቅዱስን ዝምካ ጸሉ ኩሎም ካብ ቅድም ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትልፊት ኣእላፋትን ብሩኻት ኮኑ ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ንበል ኩልን በጥበበ እግዚአብሔር ጸሎት ሃይማኖት ናምን ባህሉ አምላክ እግዚአብሔር አብ ሐዝየ ኩሉ ገባሬ ሰማያት ወዘኢያስተሪ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣቦ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልደ ኣብ ዋሕድ ውናን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረድ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንሥአ ብኽብሪ ናብ ሰማያት ዓረገ ኣብ የማን ኣቦት ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱ መወዳእታ ይብል ጐይታን መሕወይን ብዝኾነ ካብ ኣብ ዝተረጸ መንፈስ ቅዱስ ውናም ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስቲ ቤተ ክርስቲያን ናምን ንሕድገት ሓጢኣት ብሓንቲ ጥምቀት እውን ናምን ትንሣኤ ሙታንን ንዘላለም ዓለም ዝመጽእ ሕይወት ተስፋ ንገብር ኣሜን ወንሴፎ ትንሣኤ ሙታን ወሕይወተ ዘይመጽእ ወለዓለም ዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ስራዊትን ብተወዳለዉ መለኮት ሓው ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቕረብኩም ካብ ንጽህና ኮንኩም ተዘረቁም ኣነ ካብ ሓጢኣትኩም ንጹህ እየ
نزي نايك هنقال استحقره زسحقه ويكا استزاربه ويكا بخفاضة وشت بيت كريستيان زقمن تلو نقويتانا ناملهنا مدحينا يسوس كريستوس كم زقطعوا بلعلي خمزش كعلى اللي يردا أبكن برخات مرقم أبكن حلقة حتيات كاب እግዚአብሔር ጋር ነመሳት ቀበልዩ ኦ ጎይታይን አምላከይን ገባር ስርዓትን ወብ ሰላምን ፍቅርን ኩፍዕልን አንቅምን ቅንአትን ስጋው ፍትወትን አርሐቀላይ ፍቅርን ሰላምን ብዘሎ ዘመን ሰናይ ናብሮም ምዘስመርኻ ቅዱሳን አገልገልትኻ ጽንበሩን ክፈለኒ ካብ ሰማይ ዝወረድካ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ مثل منفس زلعلم زلحكو زلعلم عبي زيابيهر نسب زي طفات فطرك قدم بقنا الشيطان ناب عالم زعاتو موت مصايا ودخا بقويتانان مدحنان يسكر زطفاخا كاب سمايات ترغبه سلام كان كل مدر ملاخا يانا سمايات سراويت نيغزيابيهر اب سمايات مسغانا يكون اب مدرون نسب فقرن سلام يكون نابول بعض مسكونخا سمايات لإግዚአብሔር بسمايات وسلام بمدر سمرته لسب وسلام بخلاتنا سمرت كاملة كاب كل رخصة عبداننا انتهانا كاب كل من قناعة كاب كل حسن مقبارن مت كاب تمسم ذكار كونا انتهانا نخلنا بنفسهم سامنا حد حدنا كنسام دلوات قبرنا صلوا بنت سلامي فزمت وفرم تعميه ببيناتي نمو بأمي حرد ساتي أملاكنا رسيان دلواني كمن دعم ببيناتنا بأمي حقدسات يقرب لنا ممسكورا بتنا نيقرتا سلامتان الله
زي فردي كاب سغاخا اندبكا اندمكا نوبتكا كنقبل حبنا نساخا موت زي بالله سماويتي ابو غيتنا بإيسوس كريستوس مسونس منفس قدسن كبرن سلطان بو زلك لمن كل ساعه نزل عالم عالم نايدسيت قبروس ابيسقوبوس قدس ابيفانيوس درسو ناي قربان مسغانا صلاتون بركه املاخون مسر سلقان ጳጳሳትና አባንጤንሲዮን ጳጳስና በመቃሬስን ሁን مسكلنا حزب كريستيان نخون هاجرنا اتراب سلام برديتن حل ولنا مثل نفسات اكبرتك وهيماتك دانيال ولدة تنساء زر مريم تسفى مريم سلا كلهم سماتات ارترا لعالم عالم اجزي ابهير مثل كل كمو راديتنا مصانا قداسنا قداس ملاخن تقم تقبلكا تقبللنا مسواتنا دما مسوات قدامو كم سمركا سمرلنا كاين قد الملآت كاين قاقا دما باب منفس قدس غيركا ارمات كنا صاني عبيلنا ولد عقبلنا برختن قدسن قبرلنا نفساتا اكبرتكو ايماتك دانيال ولد تنسائيه زرع مريم تكل تسفى مريم نفس كلهم سماتات ارترا جنة منكس سما عرفلنا كم تنهواريا زمار كيوم اب سمايات نبرابونا اندبلنا نصوع كلنا سمايات نبرابونا سماي قدس منقات فقد كتاب سمايكم دما ما مدريو نعيلت انجرانا لما احنا نزبدلنا بدلون كم سحرقنا لهم بدلنا رسانا دقلنا كاب كله فاد احنا نمبرنا فتنيت اتونا منقستن حيلن كبرن زلالنا تكايم امين وغزتي مرام بناي قدوس جبريل ملاك سلامتا سلام لك لخو بحلنا خير انجليخي وسقاخون دنجليخي ادك جابير بيتا سراوي سلام لك لخو سقيق ابن سبرخ رقرصون بروخيو وملتسقا زابير مساغي وفسي دسيبلكي حتياتنا حدقلنا نفكر ودخي يسوس كريستوس انتنا محرت لمنلنا امين እግዚአብሔር በቅዳሴው ቅዱስዩ በመስጋንኡ መስገንዩ بقرماء خاكبريو كابز النجو زي بلو انتاو ايو كسعلم زي بلو ماكلاو ايو كسعبز زي بلو دحرواي ايو نهلون نوط انت يبلون نخنتن نخناتو خا فصامي يبلون عمتاتو فقد يبلون نورزنا او ارغان يبلون صنعت حيلو دخام يبلون ملكو دما مدمساس يبلون نبرهان قصون صلمات يبلون نبحر طبابو درت يبلون نتئزاز قرتو مسفر يبلون نسفحات منقسو معقن يبلون نسفحات زاتون وسن يبلون كابر اسي انباتات لعليو كاب عمقت بحر زعمقيو نقسات زي لعلو وصنعيو مكان انت زي قوم وعوتيو مخر لبا ما زطف طببنيا ايو حلنا مخر تزرسع فلاطيو لقام صنع زفت حياليو اسنان حطان زدقق قلصم عبيا زقطقط تبعيو قص قبوزا زوارد كبر ايو برهان حطان زرحق كال ايو بصاي زي بلو حدا ايو زمن زي بلو بينو ايو سمايات كطفايا مدرون كطفيا كل دما كم كدان كبل ايو نسو قناخ سعزل العالم نسو ايو من ملا بحري منكر ايو منكر سي ابلع لنا وزلو اغزيابير ايو
كاب كل فترتن كاب دك أمالختن زم معرارين زم مساسلون يلبون أملاخ بين أيو قويتا والنس بين أيو فتار دما نس بين أيو سرح والنس بين أيو نتز حسبوا طباب ردأي أيدلن نتك قبر زفتوا مما خري أيدلن نتز خونه أقدموا كي يكون خلو كم زخونه غيرو نتزي تقبرون كي تقبر خلو كم تقبر غيرون خلو يفلطو كي حاتته حلنا يمرمر كي مرمرون نلبي فتن بزي مبرهات دما أبسأل ما زلو يرئي نصادق صدق كي قبر يفلطون حتى حتيات كي قبر يبينون لبامات كابحو فأبهم كي وصي يفلطهم نحتى عندما كم ما سند عديهم كي وصي ردهم زحبوا يلبون صورون يلبون كاوز غول دماء يلبون بقو كله جهديو أبقد ميقا كل سطحيو كله أما صحفو صحفيو كلهم بحلناو صوعيو قصر زي بلهم عبيت نقراتن زي مرمرو كبرات مكوان انتني منكراتن يقبر كاب زرعنا يو قبرو اصبيو كاب سمعنا يو خاحيلو منكريو مسقانو اون كاب تزنقرونا نلعل مسدمم ايو كاب سألمات فليو برهان زفتر نسو ايو مفلاي دمنا يفلت نمايكا كم فقادو يخفلون حرياتو بدمنا يسور نمدر فترة متأنا خاسرعا مفتسام يأون كم إمنت تخلى معزناون أصنعه نبحري كاب كبدا أدي أمس وسط بعمس بمعصو حصرا كدانا خا دمنا قبر الله بقومون تقل الله وسن قبر الله أوش تاخا معصو المشقورن شملا كسعزي بصحي كاب وسن كاي تحلفي معبلكي أوش تغدا أي كاوس بلا أبلع لي آدم ما برهان وقحتها تسرع كوخب صبح وانت ازازو فلته نسو كام مدري قال على هياو زغونه سفتره أبلع لي مدري ما كم ززارب قبرو نسو كسع وسن بحري بصح ابصفك الاي وانت ملالسه نعو كاب قرماو تلعله مع صموت يخفتلو عصو تسيلكا مسرا اي ويدنقصو نسو ابتحت سماي زلو رحبن أبلع لي سماي زخون يفلت بتأزازو كم مزقبو تاقاي وص أبتحت سماي زلو نفاس دبوب كأي ملالس نزنام ساب عب زي بلون دك ساب عب زي نبرلون كزنم عم دربدا يصنعو نسو محوم موحاز ماي مدبه ببعمتو دما كرمت يرحو بدحري إخاء نحاقاي بقزي يمصو نسو ندمنا بقالو يصبو ماي كا النار عدي ملس نسو مسمستاي لأخو مسمستاون يخيد مو انتا ايو خايب النسو بطبابو ندمنا يقصرو نسماي كا أبلع لمدري يقيننو نسو بينو أرياماو ايو نسو بينو أرياماو حيل لبسه بمسقانان بخبرن كعاتا سلمه إساتاويان شربيالن برهان زلب سمسرافيالن بزي عرف قالن سق بزي بالعفن بزي دكم لسان النعو يقدسو كلهم دما حبيرام بحدا قال من اللس قدوس قدوس قدس እግዚአብሔር ጎይታ ሰራዊት ምስጋና ከሰማይ ምድርን ሙሉውን ይብሉ ተሰጥዎ ተቀበሉ ቅዱስ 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 እግዚአብሔር ጽባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ኦ እግዚአብሔር ቅዱስ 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 ኢኻ ንቅዱሳን ጎይቶም ኢኻ ክብሪ ምስጋናኻ ሰማይ ምድርን ሙሉእ እዩ كل كابويو كل دما بويو كل وناتو يو سماي ون بويو سماياتو وناتو يو رحبا أريام منبر كبرويو صفحات مدريون مرقص أقرويو صحيناتو إيا ورحون كابويا كواخبتوين قبر آداو إيوم دمنا توارياتو سرقلتاتو أنفاسات إيوم قد دابيتون حو إيو سنك أبيتو ما إيو صب زرياء سلدا برد إيو دنكواناتو دما برهانات إيو نايمو مسوري إمقار الجاون برهان مبرق إيو مملالس إيو أب أيرات إيو دمس نبابوين بمسمستا إيو قال نقود قواد كا أبسر قلاتات ألو بحر قردو وحس أفلاقات قزعاتو قرر سحاتيان قبر تفقادو إيام
ካወሰን ምድር ደመና ይውፅእ ኣብ ግዜ ዝናም ከዓ መብረቅ ገበረ ዝናማት እውን ከም ነጠብጣብ መሽረብ ይኹዑ ንግመ ከም ጣቃይ ዘርዎ ንበረድ ከዓ ከም ርፍራፋት የውርዶ ንእንስሳ እውን ሳዕሪ የለምልም ከምቲ ዝሓሰበ ይገብር ከምቲ ጀመረ ከዓ ይፍፅም ከምቲ ዝፈቐደ እውን የከናውን የኽፍእ የጸብቕካ የድክ የህብትም ይሕስር የኽብር ይቐትል የድሕን የድዊ የሕዊ ይኹንን የጽድቕ እዩ ንዝፈቐደ ይምሕሮ ንዝደለዮ ከዓ የጨንቆ ንዝመሓሮ ይምሕሮ ይቕረ ንዝበለለውን ይቕረ ይብለሉ በከመ ምሕረትከ አምላክነ ወአቆበከ ማበሳነ በከመ ምሕረትከ አምላክነ ወአቆበከ ማበሳነ በከመ ምሕረትከ አምላክነ ወአቆበከ ማበሳነ ክፍኣት ዘይብሉ ሄር በቐል ዘይብሉ ለዋ ቁጣዓ ዘይብሉ ዕጉስ ሓጢኣት ዘይብሉ ጻድቕ ርስሓት ዘይብሉ ንጹህ ጠዋይ ዘይብሉ ቅኑዕ እዩ ብዘይ ምክልኻል ወሃባይ ብዘይ ምክልካል ወሃባይ ንፍገት ዘይብሉ ለጋስ ብዘይ ቅምን ቅንኣትን ሓዳግ ሓጢኣት ንዝፅውዕዎ ቀረባ እዩ ነቶም ዝፈርሕዎ እውን ገባር ሰና እዩ ንዝኩሕኩሕዎ ርሑ ማዕፆ እዩ ዕንቅፋት ዘይብሉ ጥጡሕ ጎደና እዩ እሾኽ ዘይብሉ ንጹህ መገዲ እዩ ጎይታ ጎይተትን ኣምላኽ ኣማልኽትን እግዚኣብሔር ንሱ በይኑ እዩ ብድሕሪ እዚ ካብ ደም ኣብየል ጀሚሩ ክሳብ ደም ዘካርያስ ወዲ በራኪቡ ዘሎ ደም ቅዱሳን ነቢያት ንምድሓን ዓለም ከም ዘይበቅዕ ምስ ረአየ ክባልህን ክብጆን መዘከርታ ህያዋንን ሙታንን ድማ ናብ ቅድሚኡ ክእቱ ተበጃውን መድሓንን ወዱ ሰደደልና በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስነ አባ ማቃርዮስ ዘአኩዞ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾነ ህዝበኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴኻ እውን ክሳዕ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ኣቦታትና ናዴታትና ናሕዋትና ናሓትናን ብቑኑ መገዲ መርሓዮሞም ብሰላም ብጣናንን ናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዛዕመት እዚኣ ፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካብ ንዝእከቡ ሊቃውንቲ ቤተ ክርስቲያን ሰላም ሃበው ኣምላኽና ንነፍሲ ወከፍ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ኣቦታትና ናዴታትና ናሕዋትና ናሓትናን ኣዕርፍ ነብሳት ኣግብርቲ ቋይማቲከ ዳንኤል ወልደ ትንሣኤ ዘርኢ ማርያም ተስፋ ማርያም ነብሲ ኩሎም ሰማዕታት ኤርትራ ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብምርም ብመብራህትን መጋረጃ መጽሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍሬን መደንገጽን መንበርካ ምጽዋትን ዘቕረቡልካ ኩሎም ተቐበለሎም ተጨነቕት ሰብነት ኩላ ሓጉስ ብጽኑዕ ማእሰርቲ ተኣስሩ ናብ ስደትን ኣብ ምርኮን ዘሎም ብምሪ መግዛእትን ተታሕዞን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ
ባሪኻውን ዘክረኒ ኦጎይታ ህዝብኻ ኣድሕን ርስኻውን ባርኽ ኦጎይታ ህዝብኻ ኣድሕን ርስኻውን ባርኽ ኦጎይታ ህዝብኻ ኣድሕን ርስኻውን ባርኽ ክሳዕን ዘለዓለም ሓልዎምን ዓብዮምን ሃሮሙ እግዚኦ Hamlo Exio Tesalomo Cane Papas Sade papasad episcoposat እሳዊስት ወዲያቆናት ወኩሎሙ ህዝበ ክርስቲያን ኣብ ሰማይ ህልው ከሎ መፀ ኣብ ምድሪ ከይተሰምዐ ድማ ተላእኸ እለ ትነብሩ ተንስኡ ካብ መንበሩ ከይተነቓነቐን ካብ ቦታኡ ከይተናወፀን ወረደ ናብ ምብራቕ ተመልከቱ ኣብ ኩሉ ምሉእ ከሎ ኣብ ማህፀን ተፀንሰ ማህተም ድንግልና ከየርሓወ ተወልደ ነስተውዕል ከም ህፃን ጠበበ ምሉእ ሰብኣይ ክሳዕ ዝኸውን ከዓ በብንእሽቶ ዓበየ ብሕፅበት ካልኣይ ልደት ካብ ሓጢኣት ምእንቲ ከንፀሃና ኣብ መበል 30 ዓመቱ ኣብ ዮርዳኖስ ተጠምቀ ብዲያብሎስ ተፈተነ ጠመየን ፀምአን ወንጌል መንግስተ ሰማያት እናሰበኸ ተራእየ ተመላለሰ እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን ዛሃሎከ ዲበ ዕፀ መስቀል ቅዱስ بدحر زي بمنصاق دمو قسل حمومات من تخوي أبلع المسكال آداون سقاي زرقحه مشات حموس بتانا بعرب توقح ليتي أبيت على الأزار عركو أما عد مستقمت ቀሳውስት ካብትን ድራር ዘምጽሉ ዘይበኽዕብስ ስርናይ ባዕዳው አልዓለ አምን ከመዝንቶ ውእቱ በአማን ናምን አመስገነ ባረኸ ቆረሰ ድማ ነቶም ናቱ ደቀ መዛሙርቱ እዚ ህብስት እዚ ምእንታኹም ዝቁረስ ምስ ስጋይ ሓደ እዩ እሞ እንክብልዑ ኢለሃቦ አሜን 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 نآمن ونتأمن نسبحك أجزينا وعملا
ከመዝንቱ ውእቱ በአማን ሓድሽካ ኣብ ጽዋዕ ወይኒ ምስ ማይ ሓወሰ ኣመስገነ ባረኸ ቀደሰ እውን ንሐዋርያቱ ድማ እዚ ምእንታኹም ዝፈስስ ደመይ ሓደ እዚ ምስቲ ምእንታኹም ዝፈስስ ደመይ ሓደ እዩ እሞ እንኩስተዩ እናበለሃቦ አሜን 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 ነአምን ወነታመን ንሴብሐከ ኦዚነ ወአምላክነ ዝንቶ ውእቱ በአማን ነአምን ስርዓት እዚ ንተስካር ሞተይን ምትንሰይን ይኹንኩም ንዝየኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወንዳምነከ ንስእለከ ወናስተበቅዓከ ወእግዚእነ ወአምላክነ መፍቀሪ ሰብ ጎይታናን ኣምላኽናን ንሕና እውን ኣብ ልዕሊ ዝህብስቲ ዝን እዚ ጽዋዕ እዝን ቅዱስ መንፈስን ሓይልን ክሰደልና ካብ ሕያውነትካ እንደልን ንልምንን ንምሕፀንን ኣሎና ነዚ ህብስቲ እዚ ቅዱስ ስጋኻ ነዚ ጽዋዕ እዚ ከዓ ዝዛረብ ደም ጎንኻ ይኹን ይግበሮ አሜን እግዚኦ መሐረነ እግዚኦ ተሳሃለነ ሁሉ ልብን አስተውቁ ለእግዚአብሔር አምላክነ ህብረተ መንፈስ መንፈስ ቅዱስ ሰናየ መይጸንወነ በከመ ሀሎ ህልወ ወየሉ ለትውልድ ለዓለመ ዓለም ነቶም ካብኡ ዝቕበሉ ሓደ ገር ክሃቦም ንበረኸትን ንስሬት ሓጢኣትን ንሓጐስን ንደስታን ንምሕዳስ ነፍስን ስጋን ክሳዕ መወዳእታ እስንፋስ ንጽንዓት ሃይማኖት ይኹኖም አሜን ሃበ ነይበር በዘዚአከ መንፈስ ቅዱስ ወፈውሰ
እግዚአብሔር ቡሩክ ስሙ ወብሩክ ዘየመጽእ ወቡሩክ ስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስብሐቲሁ ስመ ለይኩን ለይኩን ብሩከ ለይኩን ለይኩን ብሩከ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ሰላም ለኩልክሙ ለመንፈስከ ብሔራ ለጥበብ ዋይቴ ማሂደራ አየት የደወላ ወባይቴ ተረክበ አሰረ ፍኖታ ንጥበብ ሃገራ ንጥበብ ሃገራ አበእዩ ማሕደሪያ ኸበእዩ ወሰና ኸበእዩ አሰር መገዳ ኸበይ ተረኽበ ባሕሪ ተሳጊሩ ብቀይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ መዋቲ ሰብ መገዳ ኣይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዓዘ ጥረዩ ምስ እግዚኣብሔር ተዓራርኹ ንዓፀልኡ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እተናፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሓድስ በብትውልዱ ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቂ ትበልፅ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ፅንዓትን ኣእምሮን እውን ናታ እዩ ነገሳት በኣ ይነግሱ ሓያላት እውን በኣ ፅድቂ ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓዝ ደልዩ ከዓ መጎስ ይረኽቡ ብመገዲ ሓቂ ትኸይድ ንዘፍቅርዋ ኣብ ሓቀኛ ሰብ ትሓድር ንዘፍቅርዋ ጥሪት ምእንቲ ክትቦምን ንመዛግብቶም ተድላ ክትመልእን ኣብ ኣሰር ፅድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕንዕ
نسني يعقوب فتاوين إسرائيل قدسون هابو بدحرزي عمدر ترأيت كم سوون تمالالست إنه نجزع رأسا بيتها نتشوعات عندها أقومات سبعة حردتنا جزع رأسا ويني أبغان عزللت مع الدونا السنادات نعقل قلتا بنوي حسب كتفل تزيبولو نابا يلقس النابلت لآخات نتمع مرز قودلهم كآب السيبلعو وين مستيودون قرن حديكم بهوات نبرو النابلت سوعات طباب زتبالغنا بتبحات سقاو تبجونا بمفساس دمو زتشات أنان وهاريا لا منقستو لا عالم عالم ناي سلطانات እግዚአብሔር ጎይታ ሊቃነ መላእክት እግዚአብሔር በመታሲራን ዝነበረት ነፍሲ ፈታሐኻ ኣብ ጸልማት ተቆዲናን ዝመረት ካብ መከራ መስቀል ሓደ ወድኻ ብርሃኻ ሕማማትና ዝፈታሐኻልና ዝኸብደና ኩሉ ዘርሐካልና ኩሉ ማእሰር ኃጢአትና ዝበተካልና ናይ ሽምብራትና መከራ ወሲድካ ድማ ዝሕወኻና ንስኻ ኢኻ ኦ ጎይታ ካብ ጥፍኣት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ او كل زحاسكا غويتانان املاخنان ابون غويتانان مدحنان يسوع كريستوس مغارجو برهان قدم غصمون حوز خونه منبر كبر زي ترغم نقدسان زلو معرفون زي نجر ايو لبس دما مزاغبت برهان ايو نقدسان ملائكه تحلوهم كل بمرأي زرعدل كان زود سكان نئمبات ازمكم سمخ نجر كل معمقات زي سنطق دما نسغايخا نسمعت بيد كاكيب كاخدن كام درن قلياتن حبيرم زرعدل كابو كلهم سراوي صلاي زيچنقو ديابلس ودق اراوي ترقص كيسون طفئ باخا زامنو احزاب اوبرهو باخا صنعو اوغويتا هيوت باخا ترايه تسفخ صنع وانجل وانتسبك بو طفات ماسنه زي بو طفات ماسنه زي طفئ صنع اوغويتا كل تحز املاخنا كابز محوي هبستي سغا ودخا كنقبل كاب أبقعنا كابز صوا أزي نباب دم ود خاون كنسد روات كبرنا مسؤول مسمان فز قدسين كبرن سلطان بوزل لك من كل سعن زل عالم عالم رأوي ذا ملاك ذيولا مدهاني عالم آمين زي يقومو قدميو لمدهاني ويكللو لمدهاني عالم
ስጋሁ ወደሙ ለመድኃኔ ወንጻ ቅድመ ገጹ ለመድኃኔ ዓለም አሚነ ዚአሁ ለክርስቶስ ንገኒ ለተቃወሙ አትቱ ርእሰክሙ ደገ የምጻእ ንርአዮ ባእየንተ ወንጥብሖ በአይዳው ከመ ንትፈሳይ ቦቱ በጊዕ ይምጻእ ቦ ክንሕጐስ በእንትና ንርአዮ በዳውናው ንጥበሓዮ ስጋው ምዝህብስ እቲ ሓደ ይኹን ደሙ ናብዚ ጽዋዕ እዚ ይፍሰስ ካባና ንሓደ እኳ ነዚ ህብስቲ እዚ ክቕበል ከሎ ብዘይ ደምን መንፈስ ስጋ ጥራሕ ከም ዝቕበላ ይምሰሎ ነዚ ጽዋዕ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለኣለም ዓለም ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ብርሳዊ ግዚኣ ንቤተ ክርስቲያነይ ካህንፃየ ናይ ሴላፍ ደገታት ከጥፈዋን ከናውፅዋን ኣይኽእሉን እዮም ኣብቲ መንግስተ ሰማያት ንዓኻ ክበካ ምድራ ሰርካዮ ኣብ ሰማይ ተኣስረ ክኾን ኣብ ምድሪ ፈትሐኻ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ባይ ብቓል ባሪኻውን ብፍልጠትን ብዘይፍልጠትን ተበድሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀንምን ከምኡ ከዓ ኃጢአተኛም በደለኛን ዝኾንኩ ንዓይኑ ትሕት ባሪኻ ፍትሐኒ በአብ ስሉስ ቅዱስ አብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥእን በደለኛም ዝኾንኩ ኣይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተድሃብ ናይ ሰብኡትና ንስምባረትካ ንስዖም ተቐበል ናይ ዘለኣለም ሕይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢአቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይነ ባሪኻ ሓጢአተይ ይስረየለይ ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕርበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ተፈትሐና ነፃ ዝወፃና ንግበረና ንኹሉ ህዝብኻ ፍትሐዮም ሓጢአተኛ ንዝኾንኩ ንዓይነ ኣገልጋሊኻውን ፍትሐኒ ኦ ጎይታ ንሰሊቃና ጳጳሳትና ኣባ አንጦንዮስ ዘክሮም ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኹሎም መራሕትን ሰበስልጣን ብጽድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስቲስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለ ዘንታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ዘክር ኩሎም ህዝብኻን ኩሎም ዘክር ኦ ጎይታ ብቕነታ ሃይማኖት ጸኒዖም ዝመቱ ቦታትና ነዴታትናን ኣሕዋትናን ሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን ኣንብር ኦ ጎይታ ነብሳታ ግብርቲ ሃይማኖትከ ዳንኤል ወልደ ትንሳኤ ዘርአ ማርያም ተስፋ ማርያም ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጓዝን ኣድሕነና ብክሕደትን ብርክሰትን ምስ ክሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ እጅ ክሳን ዘለኣለም ፈፂምና ከም እንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን
مسكولم قدسان سمايتاتنا مكس سمايات أم مصحف يوت صحفلنا بقويتانا إياس كورساس مسؤونس منفس قدسان مسكانا سلطان بوزل لك لو من كل ساعة نزل عالم عالم إزلي نابقس كلام بستغير قزي بزحلفه سقا بزودق دم بزنة أبا بعين محرات كانت سرني قدسا لك دوسا أهدو القدوس أهدو والد القدوس أهدو منفس قدوس يا مثل كلك مثل منفسك
ክርስቶስ እግዚኦ መሐረነ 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 ክርስቶስ እግዚአብሔር አምላኽና ንስሓን ዘሎ ህዝብኻ ተመልከት ከም ዕበት ለዋትካ ይቕረበለሎም ከም ብዝመረትካውን በደሎም ደምሰሎም ካብ ኩሉ ኩይ ከዓ ሰውሮምን ሓልዎምን ዝቐደመ ኣበሳኦም ብሰላም ቅረልካን ነፍሶም በጃኹኖም ናብ ቅዱስ ቤተ ክርስቲያን ካጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስህ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉን ህይወትን መድሓኒትን ንስረት ሓጢኣትን ዝወሃብ እዩ አሜን ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብ ንዝቕበሉን ህይወትን መድሓኒትን ንስረት ሓጢኣትን ዝወሃብ እዩ አሜን ናይ
ناي أمانيال أملاخنا ناي بحق سجاؤون دمون أيو آمين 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 كسعد حريس سنفاس إذن أي قويتانا أملاخنا مدحنا يسوع كريستوس بخلت توجن زوج زخانة كاب كرس مريم زو صدام اسم ملكوت حارس زجبرا سجى عندهم من كم زخانة أمم بزي متحواسم بدبلا بزي متحواسم مدبلا قم بزي مفلاي من لواتن بزي بنتنا بلاتوس بسنا مسكرن سماء زخانة من أنت أنا من أنت وتقولنا حليف وذهبوا أيو آمين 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 أمن وين ملكوته خبسيته كنت حن ساعات ويكم كسبت عيني كم زي تفل أمن كابو بأمنات نزقبالون هوتن مدحنيتن حدقات حاتياتن كون من تانا حليفها بو آمين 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 أمن وين إذن أي قويتانا أملاخنا مدحنينا إيسوس كريستوس سجاؤون دمون كم زخنا نعو مسجانا كبرتن سجدتن زقبايو مثل واسما وأبون مسمح وي منفذ قدسن لمن كل ساعة نزل عالم على آمين وجا بهرام لخي بحزب لك مسوات سجا والدخان نو حد والدخان انتاي مويتي يمو بزغلو حتياتي أنا حسيل نو أبكراني وزفسسن سودم والدخان انتاي ترعى له ززارب دم نايباريخ حتيات سسريخون من تدومو تقبل اللي كما يفقر ودخا من تخسم ركا كويناتن شقرن تقبلوا ايو مسلحان كوين سيدانا وش البياتي ومن تقوقين ايمو او قويتان السوس انو غساس لزغنا محرد كابني بمخنيات حتيات اتلن ايو كابي وتي كابخاغ لي نعين مسحات كابزيك وارز دفا سيدانا لحنني او قويتان السخان وقسين أملاخين مدحانين يخمون عين باريخا قسل نفسين سقاينا كسل بسم آب أول ومنفس قدوس هادو أملاك ሃይማኖት አበው ናይ ቅዱስ ዮሐንስ አፈወርቅ ምዕራፍ 68 ቁጽሪ ክፍሊ 26 ቁጽሪ 35 كم بحدش زي يوحنس أفورقي أبت بزعبة بالسرات زدرسو درسانو خمس بله ملأخ نقدست دنجل مريم أو مريم دس يبلكي تخابخي سقاسب زتوهده إجزابير قال كم تمرعوي كبد دراش زوجة كباخ وجه أو مريم حقنيان حيوان قاسا كباخي زوجة نتزتف أبجع مالت أدم نتزدليو مسرخ بدما أمانكو وزورو دس يبلكي أو مريم إجزابير أبسكاب سيول دربي وزنبره نهوان صنع مأسري بأخذ تبتك دس يبلكي إجزابير بروح دمنا تسعينو زبس حكي أباخون زحدره قدست مدري مريم دس يبلكي إتأب قدسانو زعرف إجزابير كاباخذ ترائي مريم دس يبلكي أو مريم اتقدم علم زنبر إجزابير كاباخ ولد زفقده دس يبلكي نسو مسابن منفس قدسن نسجدلون قالوا إيو نزي أنا حواري أزغونكو أدي أزغونكي مريم دس يبلكي دحر الدتو محتم دنجلناهي بزي ملوات نزحلوا أماني الزولد كيو مريم دس يبلكي أو مريم مسرت محسنك غي فرسة أملاخ نزولدكي سلام نعخيخون أو مريم محتم دنجلناهي خي ترحون كي تلوتن زولد كيو نعخي نقدس مدحانينا بمولاد كأ أدن أقلقاليتن تسميخي إخي أو مريم زابير مساخي إيو سقاز رخيب كي إخمو سلام نعخيخون داقم إذ قدس أبو زغوني يوحنس أفورق أبتدرسانو خابترقامي ونجيل كابترقامي ملأخت باولوس نابسب إفيسون كم زبالة سم كريستوس كتسمع كلها أملاخن سبنت راي كم زخونا أي تحسب انتايدا حدا خنسو سب زخونا أملاخيو أبو نقويتانان مدحينا نيس كريستوس يمسجن دا أبلنبر أبو نقال أي بلن انتايدا سب زخونا أملاخ بعلو ودك زابير حدا نسيمو نقويتا إس كريستوس يبل
መሊሱ ኣብቲ ብዛዕባ ልደት ዝደረሶ ድርሳኑ ከም ዝበለ ሓድሽ እዩ ኢለ ዝዛረብ ሓደ እኳ ኣይበለን ቅድሚ ዘመናት ዝነበረ እዩ ኢልና ክንዛረብ ከሎና ቅድሚ ዘመናት ዝነበረ እኳ እንተኾነ መጀመርታ ብስጋ ዝተራእየሉ ሎሚ ስለ ዝኾነ ድማ ሓድሽ ንብሎ ኢና ከም ብሓድሽ እዚ በዝድርሳን እዚ እግዚኣብሔር ሕያው ስጋ ብመንፈሱ ንዕኡ ፈጠረ ብኡ ከዓ ንዓለም ኣድሓነ ክንብል ከለና እቶም ዓየሹ ሰባት የነውርና እዮም ኣስዒቡ ኣብዚ ድርሳን እዚ ከም ዝበለ እግዚኣብሔር መቕደስ ፀሓይ ጽድቂ ንባዕሉ ፈጠረ ንሱ እውን ስጋ ዘይብሉ ጎይታ ሓይላት ብቅዱስ ስጋ መፀ ንስጋ ኣይተፀየፎን እንታይ ደኣ ኣብሊፁ ኣንጽሆን ቅዱስ ገይሩ ከዓ ፈጠሮን ናይ ሃገር እስክንድርያ ሊቀ ጳጳሳት ቴዎፍሎስ ብዛዕባ ሃይማኖት ከም ዝበለ ኣብ ንቅያ ብዛዕባ እምነት ጉባኤ 318 ኤጲስቆጶሳት ኮነ ናይ ሕያው ቃል ኣቦኡ እግዚአብሔር ሓደ እዩ ምንጭ ጥበብን ሓይልን ኣርያማን ብምባል ኣመኑ ጎይታ ኢየሱስ ክርስቶስ እውን ሓደ እዩ ሓደ ካብ ሓደ እግዚአብሔር ኣብ ዝተወልደ ኣርአያኡን ኣምሳሉን እዩ ካብ ፍጹም ኣብ ሰብ ዝኾነ ፍጹም እዩ ካብ ንወልድ ዋህድ ዝወለዶ እዩ መለኮት ቃል ፈጣርን ንኹሉ ዝኸውን ጥበብ ንፍጡራን ሰናይ ሕሊና እዩ ንሱ ብሓቂ ወልድ እዩ ዘይርአ ካብ ዘይርአ ዘይሓልፍ ካብ ዘይሓልፍ እዩ ዘይመውት ካብ ዘይመውት ዘለዓለማዊ ካብ ዘለዓለም እዩ ብነቢያት ዝተዛረበ ካብ እግዚአብሔር ኣብ ዝኾነ መንፈስ ቅዱስን ሓደ እዩ ንወልድ ኣርአያኡ ካብ ፍጹም ኣብ ሰብ ዝኾነ ፍጹም ህይወት ንዘለዎ ኩሉ ዝፈጠረ ከም ዘመስግኑ ዝገብር ንሱ ልዕሊ ኩሉን ኣብ ልዕሊ ኩሉን እዩ ኣብ ኩሉ እውን ህልው እዩ ሰለስቲኦም ብዘይክፈል መንግስትን ብናይ ዘለዓለም ምስጋናን ፍጹማን እዮም ኣብ ናይ ስላሴ ጓና የልዎን ኣብ ስላሴ ፍጡር የልዎን ኣብ ስላሴ ሎሚ ዝተገብረ የልዎን ወይ ገዛእን ተገዛእን የልዎን ቅድምና ዘይነበሮ ድሓር ዝተረኽበ የልዎን ኣብ ብዘይ ወልድ ወልድ እውን ብዘይ መንፈስ ቅዱስ ካብ ዘመናት ከቶ ኣይነበሩን እንታይ ደኣ ብኩሉ ዘመን ብዘይ ጥንትነት ተፍጻሜትን ህልዋን እዮም ከይተለወጡን ከይተፈላለዩን ብሰለስተ ኣካላት ፍጹማን ገጽን መልክዕን እዮም ከም ብሓድሽ ሊቀ ጳጳሳት ቴዎፍሎስ ኣብቲ ናይ እምነት ሓድነት ኣብ መበል 21 ዓንቀጽ ከም ዝበለ ከም ሰብ ካብ ድንግል ተወልደ ብዘይ በይና ሓጢኣት ከዓ ብኩሉ ግብሪ መሰለና መስተንክሪን ፍሉይን ብዝኾነ ኣርአያ ምስ ተወልደ ሰብ ኮይኑ ብምግላጹ ከዓ ህላውየ ሰብ ባረኸ በረኸትን ናይ ረድኤትን ናይ ቅዱስ ዮሐንስ አፈወርቅን ቅዱስ ቴዎፍሎስን ኩሎም ቅዱሳን ኣቦታትናን ምሳና ይኹን ንዘለዓለም ዓለም ኣሜን أجرر صراط تأجرها እቀብ ንግሳ ወሰራዊታ ለሀገሪትነ ኤርትራ እግዚኦ እግዚኦ መሐረነ እግዚኦ
ሳሊ ለነ ማርያም ምሕረተ ወልድኪ ኃይሎ ይክፍለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለይቤሉነ ግበሩ ተዝካሮሙ በሰላም ወበፍቅር ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ዘኢይትነገር ሀበኒ ከመንሳእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ያሰምረከ ከማስተሪ ለስብሐቲከ ወየውለከ ዘገብር ዘዚአከ ፈቃደ በተአምኖ ፄዋ ከአበ ወፄወ መንግሥተከ ይትቀደስ እግዚኦ ስመከ በላዕሌነ እዝማያል አንተ እኮት ወዝቡህ ወለከ ስብሐት ለዓለመ ዓለም እዝማያል እኮት ወዝቡህ ወለከ ስብሐት ለዓለመ እዝማያል አንተ እኮት ወዝቡህ ወለከ ስብሐት ለዓለመ ዓለም እዝማያል አንተ እኮት ወስቡህ ወለከ ስብሐት ለዓለመ እዝማያል አንተ እኮት ወስቡህ ወለከ ስብሐት ለዓለመ ዓለም እዝማያል አንተ እኮት ወስቡህ ወለከ ስብሐት ለዓለመ ዓለም እዝማያል አንተ እኮት ወዝቡህ ወለከ ስብሐት ለዓለመ ዓለም እዝማያል አንተ እኮት ወስቡህ ወለከ ስብሐት ለዓለመ ዓለም እዝማያል አንተ እኮት ወስቡህ ወለከ ስብሐት ለዓለመ ዓለም እዝማያል
ስቡህ ለከ ስብሐት ለዓለም ዓለም እስመ ኃያል አንተ እኩት ወዝቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወዝቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወዝቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወዝቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወዝቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል
ቅዱስ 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 ስሉስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያሰምረከ ከማሰሬ ለስብሐቲከ ወየውለከ ዘገብር ዘዚአከ ፈቃደ በተአምኖ የዋከ ሀበ ወፄው መንግሥተከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ እስመ ዓለም ኃያል አንተ እኮት ወስቡህ ወለከ ስብሐት
ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም እስመ ዓለም ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል እኩት ወስቡህ ወለከ ስብሐት ለዓለም እስመ ዓለም ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል እኩት ወስቡህ ወለከ ስብሐት ለዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል እኩት ወስቡህ ወለከ ስብሐት እስመ ኃያል አንተ እኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም እስመ ኃያል አንተ እኮት ወስቡህ ወለከ ስብሐት
እግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክሂለቱ ሰብህዎ በከመ ብዝሃ በዩ ሰብህዎ በቃለ ቀርን ሰብህዎ በመዝሙር ወበመሰንቆ ሰብህዎ በከበሮ ወበትፍስሕ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሲብሖ ለእግዚአብሔር ስብሐት ለአብ ወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናኩቶ ለእግዚአብሔር ቅድሳቶ ነስያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦነ አቡነ ዘበሰማያት ኢታብአነ እግዚኦ ውስተ መንሱት ስጋሁ ቅዱስ ወእምደሙ ክቡር ለክርስቶስ አቡነ ክብርተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስገን ዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ በሓድሽ ኩለን ዝሕ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስን ልመናሎና ልማኖና አይነዓቀን አይተቆጣዓናን ምሕረቱን ካባና የርሓቐን እሞ እስመ መሃሪ እስመ መሃሪ ውእቱ እግዚአብሔር አምላክን ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ ኣምላኽ ኢኻ ወጎይታ
ناي كل ملاخي إخا وقويتا ناي كل مدحني إخا وقويتا ناي كل فرادي إخا وقويتا ناي كل محوي إخا وقويتا ناي كل مقابي إخا وقويتا ناي كل سساي إخا سقا ودخا مسقانا حدا خمس قبركا دون قبو خمس دمنا خمس حوسكا كم ونا أخا مفرح قبل بنا سناي أملخوت ون أبحلنا نا أحدر نحنا السقاويان نامو حق سقانا حسق برسقاينا ونقبر مقد سقاينا وننبر نسخادا منفساو قبر مهارنا منفساو حق منا لبمنا نسخانا حتى أنت محركنا شيخا محارب تبهال نسألك عن سوق مارهم كانت تمرهم كم صدق أو تفديهم تقدم بدلا أي تذكر هابيك نصر هابيك نعويو هابيك تمهلل لعالم عالم ملائكة السماء زبلعنايو قدس قاخان ستنايو خبر دم كان كم قالكا حتياتنا دم سيسو مساخا زقمت مقصة السماء زورس قبرلنا توم سقاخا زي بلعنا دمكا زي ستنا زلنا دما بزي هوتن زل علماونتن كم زي اللي فلتنا خلنا ناخن قرب السخارد عنا صيمنا ناب نسحا ناب قربان كقدمنا نسخا حقزنا قدوس እግዚአብሔር አምላክና زحدش بيت زي تهانيصلو نحنا بمنفس تهانيصنا تدي تنسحنالو تزي قريبنالو ህንጻ ምህናት ጥራሕ ጥቅም የብልንሞ نحنا بقالካ تهانيصنا قدوس سقاخان كوردم كان تقبلنا ندحنلو بيت قبرلنا كمزا مدراويت بيت كا تقابئنا زلنا أبتا سلاماويت نزل عالماويت ندما قصرنا خي قدلي أب أخ نقابا دم حيلها بنا تركبوا لما قدت حزننا قدس እግዚአብሔር أملاخنا نعلم سلام لذا زلنا يهجر سلام نهجرنا نهزبنا نقرابتنا أما نقولنا سلام هبنا زابز لما علتي صقا منفس قدس تقبلت عند ما برختن قدس نقبرلنا نعخات تقلقل نعخات تسمر ولدات تخبر قبرلنا قدس እግዚአብሔር أملاخنا كلهم ولدنا نعبيهم زلنا نعخات زخونو قبرلنا نفسات أقبرتك وعيماتك دانيال ولدة نسائية زرع مريم تسفى مريم نفس كلهم سماعات إرترانا نفس عرفتها بلنا أب حزن زلوا أتصانا علنا حميمة زلوا كلهم عسماتهم نفلتهم زي نفلتهم كلهم እግዚአብሔር أملاخنا بعين محرت كات أمتلنا فوسا محرت كالا أخلهم كم تنهوري الزمهر كايما بسمايات تنبر أبونا ندابلنا نسوعك لنا سمكاي كدس من قصرات مساف قد كاغلنا بسماي كم لما مدريخو نعدات يرانا لمحبنا نحن زبدلنا بدلنا عبسانا نحدقلنا كبقو عدلنا فتنا يتولنا من قصرنا العالم الخير معين وزت يا مريم لا قدوس جبريل ملاك سلام تسلام بحلنا ويتا سراوي سلام لكلهم رغسغون برغو مليتها تسقى جابير مساقي عجبنا أخسر يلنا نفت ودخي يسوس كريستوس منتانا محرات لمن لنا آمين بسم آب وولد ومنفس قدس أحد أملاك أمين كما حديركم حند حديركم
رح فتارينا كاب سلمان نايليتي نبرهان معلتي بدحان سلامة سجاجيرو أبزريا مقدسو نأملخو نصلوت نوداسي ننسحة نقداسي كنجابا قدوس فقادو سلازخونا لنا فتارينا أملاك قدوسان ناي بحر مسغانا يبصحيو بزي ساعات زي أب سببا أب سقم أب شجر أب سقاي نزلو رهوة سلام كسانت عرفتها بوم أبيت ما أسرت نزلو مصحرا يفتر اللو بموت سقان استفلينا جنة من سسمي هاجر قدوسان يوارسهم أمري رحزن نزلهم قاعدة بس قدوسان يدبسكم كبر مسقانا يبصحيو زابير عبي نجر سلزل عللنا أبزار استنازي أنا العلاج نبرنا حنت عباي نجر سجيرنا يالنا مالتي الساعة أنت بزز اللوس أجمع مخنيات ناب قدس بيت خريستيان مسيحون قدس عمل خو تجاورو زي كألكم أنت خناجن أبزز اللخ مخونكم نز قدس بيت خريستيان تهبو أقل قلوت بتبعات بأنك أدوت كاتاتل زلهم السيد صادقان أثبته تان نخفلكم تبل أرستي نيرها النايل لومي بحمام مخنيات نايقلنا حمام نايقلنا سقم زي كوينو بيت زنبر حمام بيت كريستيان زي ما سب يبلنان كبر مسقانا يبصحيو سنبت راي زي كونه أبزدلهم وجزي أبوتاتنا كل جزي أبز بيت كريستيان اللو مالتي عامةً شدي شورهن عامةً حمش شورهن زأكل زنبر صور تلعيلس إنه لومي أبعلة سنبت زخونة سب كمز زدلي عبخن إشو سب أيخن سبيتي وديخن قال كمز يخيل نابز الساقا قرنا زابير كبر مسقانا يبصحيو كدم حجي بتخرسان كن مز التدلينا انتاينا نقبر نيرنا ما بحاونا يسيف ندول نيرنا سلازي حاونا يسيف كعامتين شدي شورهن كيسال شونا زا أقلقلوت زي بمسارو بسم قدس بيت خريستيان بسم قبعنا مسقنو كماي أبصلوت نفعاتنا صدب مسبلنا مسكبدنا مسحالتنا يو أم مسقانجن قرب دنقي نبلينا سلازي نزخ بيت صور سلازل عللنا نمسقنو اسم العلز أمر لي إقبار لنا نلومي كنسمعو كنصنعو كنبرلو كنتنققلو من انتي قدس بيت خريستيان سريعاتو أبونا أبيك أشولدة تنسأي أب قداسي زنبوبلنا قدس وانجيلاوي قدس لوقاس أبز صحافو معرف عسر شمونته كاب قصري حاد قدمي من بابي أرستي نايزلو معنتي كما يقركم كم تسمعوا تتنقعوا كما يقركم كم تسمعوا تتنقعوا بتسمعوا كلها تتنقعوا زابير زستوعلو أمره هابنا ملكوتاوي قال سماياوي قال سماين مدرن كحلف زي حلف قال إيه إنكان أملاخ سبون سب تتنقع دا لو مس تتنقع دا بزغت كدخل خس تتنقع دا عند حريلنا حد حالاي قال نجار الله مالتي قال نجار الله سلازي كما يجركم كم تسمعوا تتنقعوا يقريتا عسر شمونته إلىكم مثلني وانجيل لوقاس معرف شمونته بزحات هزبي مستأكبوها فقدا ختماتات نابو مسمسو بمثلا كمزيلو تزاربو زرائي زرق زرق وفره كزرق كله دما قليو أبتقى مجدي ودقة ترقص أعواف سماي كأبلعو قاليو خا أبكوحي ودقة مسبوق ولا دما تقلس لزينو برو نقصه قاليو أما أكل إشوخ ودقة إشوخ مسو عبيو حنقو كالك
ኣብ ጽቡቕ ምድሪ ወደቐ በቖለ 100 ዓበድ ድማ ፈረየ እዚ ምስ በለ እትሰምዕ እዝነ ዘላቶ ይስማዕ ኢሉ ጨደረ ደቀ መዛሙርቱ ከዓ እዚ ምስላ እዚ እንታይ ማለት እዩ ኢሎም ሓተትዎ ንሱ በሎም ምፍላጥ ምስጢር መንግስቲ ኣምላኽ ንዓኻትኩም ተውሂብሎ ንኻልኦት ግና እናረኣዩ ምእንቲ ኸይርእዩ እናሰምዑ እውን ከየስተውዕሉስ ብምስላ እዛረቦም ምስልኡ እዚ እዩ እቲ ዘርኢ ቃል ኣምላኽ እዩ እቶም ኣብ ጥቓ መገዲ ንሳቶም ዝሰምዑ እዮም ድሕርቲ ምእንቲ ከይኣምኑን ከይድሕኑን ኢሉ ሰይጣን መጺኡ ነቲ ቃል ካብ ልቦም ይወስዶ እግዚአብሔር ምስተውዓለ ሃበልና እቶም ኣብ ከውሒ ንሳቶም ንቃል ኣምላኽ ምስ ሰምዕዎ ብሓጎስ ዝቕበልዎ እዮም እዚኣቶም ግና ንግዚኡ ደኣ እዮም እምበር ዝኣምኑ እምበር ሱር የብሎምን ብግዜ ፈተናን መከራን ከዓ ይጠልሙ እዩ እቲ ኣብ እሾኽ ዝወደቐ እዚኣቶም እዮም ምስ ሰምዑ መገዶም ይኸዱ ብሓልዮቱን ሃብትን ጣዕሚ ንብረትን ይሕንቑ እሞ ፍረ ኣይፈርዩን እቶም ኣብ ጽቡቕ ምድሪ ድማ ነቲ ቃል ሰሚዖምሲ ኣብ ቅኑዕን ጽቡቕን ዝዓቕርዎ እዮም ብትዕግስቲ እውን ፍረ ዝፈርዩ እዮም ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቲ እቲ ዘርኢ እንታይ ኢልዎ እቲ ዘርኢ ቃል እግዚኣብሔር እዩ ጎይታናን መድሓኒናን ኢየሱስ ክርስቶስ ክምህር ከሎ ብቕልል ዝበለ ንኹሉ ብዝርድኦ ንዘይተረድኦን ከዓ ከምዚ ሕጂ ቦታት ንሃዋርያት ተርጉመልና እናበልዎ እናተርጎመ ይምህሮም ነይሩ ኢሉ ከምዚ ንሰምዖ ዘለና ንሓረስቶት ብዘርእን ብዘራእን ንነጋዶ ብወርቅን ብመኽሊትን ነዴታት ብሓርጭን ብማይ ቢሕቁን ብመባኹዕትን ንጸሓፍትን ፈሪሳውያን ከዓ ብሕግን ብጽሑፍን እናገበረ ንኹሎም በብዝርድኦን ገይሩ ይምህሮም ነበረ ስለዚ እቲ ዘርኢ ቃል እግዚኣብሔር እዩ እቲ ዘርኢ ዝወድቀሉ እቲ ዘርቂ ዝዓልበሉ ግን ንሕና ኢና ልብና እዩ እዚ ልቢ እዚ እቲ ዘርኢ ክነገር ከሎ ኣብ 4 ይኽፈል ኢሉ ገሊኡ መገዲ ገሊኡ ቁሩብ ሓመድ ዘለዎ ከውሒ ገሊኡ እሾኽ ገሊኡ ከዓ ጥቕጡቕ ምድሪ ድኻን ዋልኻን ዝኾነ 30 60 100 ሰናይ ፍረ ዝፈሪ ምስ በለ እትሰምዕ እዝኒ ዘላቶ ይስማዕ እዩ እግዚአብሔር ትሰምዕ እዝኒ ዝዓቁር ልቢ ይሃበና እዩ ምፍላጥ ምስጢር መንግስቲ ኣምላኽ ንዓኻትኩም ተውሂብሎ እዩ ምፍላጥ ምስጢር መንግስቲ ኣምላኽ ንዓኻትኩም ተውሂብሎ እዩ ንኻልኦት ገና እናረኣዩ ምእንቲ ኸይርእዩ እናሰምዑ እውን ከየስተምዕሉ ብምስላ እዛረቦም ኣለኹ እዩ ኣዝዩ ምስትውዓል ዘድልየና እዩ ነቲ ቃል ይፈልጦ እየ ነቲ ቃል ኣንቢበዮ እየ ነቲ ቃል ተማሂረሉ እየ ነቲ ቃል ሰቢኽናሉ ኢና ኢልና ንሓልፎ ነገር ኣይኮነን እዚ መብራህቲ ንሪኦ ዘለና ናይ ገዛእ ርእሱ ብርሃን የብሉን ካብቲ መብራህቲ ካብቲ ዝምግቦ ዘሎ ቆፎ ወይ ጀነሬተር እንድሕር ተበቲኹ ጸልማት እዩ ዝኸውን ንጸልማት ከዓ መወልዕ የብሉን ባዕሉ እዩ ዝውላዕ ኢሉ ስለዚ ንሕና ከዓ ምስቲ ብርሃንና ዝኾነ ቅዱስ መንፈስ ኣብ ነፍሲ ወከፍ ደቂቕ ኣብ ነፍሲ ወከፍ ሰዓት ኣብ ነፍሲ ወከፍ ዕለት ብጾም ብኣስተንትኖ ክንራኸብ እንተዘይክኢልና እቲ ንፈልጦ እንታይ ይኸውን ይምንጠል ኢሉ እግዚአብሔር ዘስተውዕሎ እምሮ ይሃበና ካብቶም ዓበይቲ ዝመስሉ ንዓና መምሃሪ ምእንቲ ኮነና ኣብ ቀዳማይ መጽሓፍ ነገስቲ ምዕራፍ 13 ቁጽሪ 18 ንሱ ከዓ ኣነ እውን ከማኻ ነቢ መልኣኽ ድማ እንጌራ ክበልዕን ማይ ክሰትን ምሳኻ ናብ ቤትካ ምለሶ ኢሉ ብቓል እግዚኣብሔር ተዛሪቡኒ ይበልዎ ግናኸ ሓሲዎ እዩ እዚ ታራ ሰብ ኣይኮነን ናይ ይሁዳ ነቢ የሮብዓም ወዲ ነባጥ ነውሪ ክገብር ከሎ ንሮብዓም ገሲጹ ኢድ ሮብዓም ምስ ነቐጸት ጸልዩ ዘሕወየ ዓብይ ናይ ኣምላኽ ሰብ እዩ እግዚአብሔር ግን ጽጹይ ዝኾነ መምርሒ ሂቦ በቲ ዝኸድካዮ ቦታ ከይትምለስ
ኣብቲ ዝኸድካዮ ቦታ እንጀራ ከይትበልዕ ኣብቲ ዝኸድካዮ ቦታ ማይ ከይትሰቲ ሮብዓም ብዙሕ ነገር ክገብረልካ እየ ምስ በሎ ኖ እግዚኣብሔር ኣዚዝኒ እዩ ኣብዛ ኣይበልዕኒ ኣብዛ ኣይሰትኒ ኢሉ ሰይጣን መገዲ ቅይር ኣቢሉ ሓደ ነቢይ ዝመስል ግን ነቢይ ሓሶት ብመገዲ ኣኳሊሙ ነቲ ዝነበረ ደቁ ነጊሮሞ ከምዚ ዝመሰለ ነቢይ ዝተዛረቦ ኮይኑሉ ገሲጹ ኢሮብዓም አንቂጹ ምስሎሞኖ ከዓ ጸሊ ኢሮብዓም ይሕዊ ምስ በልዎ በቋራጭ ጸኒሑ ስኻ ካብ ይሁዳ ዝመጻኻ ዲኻ ኢሮብዓም ጸሊኻ ሮብዓም ወድናባት ጸሊኻ ዘድሓንካ ኣምላኽ ኣነ ከማኻ ነቢይ እየ ኣምላኽ ኣብ ገዛኻ ኣቲኻ ኣብ ልዓዮ ኣስትዮ ኢልኒ ሕጂ ግን ንዓ ገዛእቶ ኣነ ከማኻ ነቢይ እየ እዩ እግዚኣብሔር ዘስተውዕሎ እምሮ ይሃበና እቲ ዝተዛረበና ኣምላኽ ንሱ ባዕሉ ክምልሰለ ክብሎ ይግብኦ ነይሩ ነቢይ ትኾንካ ናይ ኣምላኽ ሰብ ትኾንካ ኣምላኽ ተይልካ ደኣ ምሳኻ ይኣቱ ኢሉ ግናኸ እንታይ ኢሉ ግናኸ ሓሲዎ እዩ ገና ኣብቲ ገዛ ምስ ኣተወ ቃል ናኡ መፂ ንቓል እግዚኣብሔር ስለ ዝዓለኻዮ እግዚኣብሔር ኣንበሳ ገይሩ ኣብ መገዲ ክሰብረካ እዩ እግዚኣብሔር ዘስተውዕሎ እምሮ ይሃበና ስለዚ ብግስ ኢሉ ካብቲ ገዛ ምስ ወፀ ኣንበሳ ነቲ ኣድጊ ከይተንከፈ ነቲ ዓብይ ናይ ኣምላኽ ሰብ ኣንበሳ ሰይርዎ ንዓና መምሃሪ ምእንቲ ኮነና እዩ ስለዚ እንታይ ይብለና ቃል እግዚኣብሔር ድኹማት ምእንቲ ምዃንኩም ምእንቲ ክትፈልጡ ውድቀት ሓያላት ዘክሩ እዩ ድኹማት ምዃንኩም ምእንቲ ክትፈልጡ ውድቀት ሓያላት ዘክሩ ኣብ ውድቀትኩም ተስፋ ምእንቲ ከይትቆርፁ ከዓ ትንሳኤ ረሲኣን ብንስሓ ዘክሩ እዩ ስለዚ ከመይ ገርኩም ከም ትሰምዑ ተጠንቀቑ እዩ ስለዚ ካባይ ጀሚርና ንሕና እንታይ ኢና ልብና ኣበይ ክንሰርዖ ንኽእል ባዕላህና በዚ ቃል መሰረት ስለምንታይ እዩ ዝሰማዕናዮ ቃል ዝጠፍኣና ስለምንታይ ኣብ ቤተ ክርስቲያን ኮለና ልብና ናብ ካልእ ዝወፅእ ናብ ስራሕና ኸይድ ናብ ካልእ ነገር ኸይድ ስለምንታይ ኣብ ውሽጢ ቤተ ክርስቲያን ኮለና ልብና ደገ ዝወፅእ ስለዚ ቃል እግዚኣብሔር እንታይ እዩ ዝብለና ነቲ ዝሰማዕናዮ ነገር ኣብ ልብና ከይነዓቕሮ ከይንነብረሉ ምእንቲ ዝምንጥሉ ኣዕዋፍ ኣጋንንት ኣለዉ እዩ ስለዚ ነዚኣቶም ከመይ ጌርና ንገንሖም ዘዝሓዝናዮ እንተደኣ መንጢሎምና ኩሉ ግዜ ክንሰምዕ ኢና ኩሉ ግዜ ከዓ ጥራይና ክንከውን ኢና እዩ ስለዚ እቲ ኣብ መገዲ ዝወደቐ የዕዋፍ መፅአን ይበልዖኦ እዩ ምክንያቱ ካብቲ ግራት ወፃኢ ወዲቑ እዚ ተርጉመልና ምስ በልዎ እዚኣቶም ነቲ ቃል ይሰምዕዎ እሞ ከመይ ገሮም ከም ዝዕቅብዎ ከመይ ገሮም ከም ዝነብሩሉ ስለ ዘይፈልጡ ኣጋንንት እንዳመፁ ካብቲ ልቢ ይወስድዎ ናታቶም ዝኾነ ከዓ ይተኽሉ ኢሉ ሰይጣን ቅድም እዩ ዘፍርስ ከይወሰደ ኣይህብን እዩ ምክንያቱ ፅልኢ ክተክል ተኮይኑ መጀመርያ እንታይ እዩ ዝወስድ ፍቕሪ እዩ ዝወስድ ነቲ ፍቕሪ ኣምላኽ ካብ ልብና ይወስዶ ሽዑ ፅልኢ ይቐምጥ ኢሉ ስለዚ ኣጋንንቲ መፂኦም ይምንጥልዎ ስለዚ ጥራዩ ይተርፍ ኩሉ ግዜ ንሰምዕ ኩሉ ግዜ ንምህር ኩሉ ግዜ ነንብብ ግን እንድሕር ፍረ ዘየሉ ንምንጠላል ንውሰድ ኣለና ማለት ኣብ ዝሓለፈ ግዜና ብዛዕባ መንፈስ ቅዱስ ኣቦና ዳዊት እንታይ እንዳበለ ይፅል ነይሩ ቅዱስ መንፈስካ ኣይተግድፈኒ እዩ እቲ ካልኣይ ኣብ ቁሩብ ሓመድ ዘለዎ እዩ ኣብ ቁሩብ ሓመድ ብታሕቲ ግን ከውሒ እዩ ቀልጢፉ ይበቁል ኢሉ ሱር መስደዲ ይስእን ኢሉ ሱር መስደዲ ስለ ዝሰኣነ ፀሓይ ምስ ሃረሞ እንታይ ይገብር ይሓርር ኢሉ እዚኦም ከዓ ንቃል እግዚኣብሔር ደስ ኢልዎም እዮም ዝሰምዕዎ ኢሉ ኣብ ምስማዕ ኣብ ምንባብ ኣብ ምምሃር ፀገም የብሎምን ኢሉ ሽግሮም ግን እዚኣቶም እንታይ እዩ ብዛዕባ እቲ ቃል ክሕመዩ እውን ኣይደልዩን መከራ ክወርዶም ፀገም ክወርዶም ኣይደልዩን እዮም ስለዚ ምስ ኣምላኽ ኮይኖም ምስ ቃል እግዚኣብሔር ኮይኖም ኩሉ ግዜ ኣብ ሓጎስ ኩሉ ግዜ ኣብ ፅቡቕ ክነብሩ ይደልዩ ኢሉ ግን ባህሪ ናይ ወንጌል ከዓ ከምኡ ኣይኮነን ምክንያቱ እንታይ እዩ ስቃይሲ ቤት ትምህርቲ ክርስትና እዩ እዮም ዝብሉ ቦታትና ሳፈሪንግ ኢዝ ዘ ስኩል ኦፍ ክርስቲያኒቲ እዩ ስቃይ ቤት ትምህርቲ ክርስትና እዩ ስለዚ እንድሕር መከራ ክንረክብ ከይንሕመ ብሰብ ከይንፅላእ ከይንስጎግ እንድሕር ደሊና ክልተ ክብሪ ስለዘየለ እቲ ክብሪ ዓለም ክብሪ ሰብ ዝመርፅ ካብ ፀጋ ኣምላኽ ወፅእ ስለዚ እዚኣቶም እዮም ኢሉ መከራ እንተመፀ ሽግር እንተመፀ ቀልጢፎም ነቲ ቃል ንኸሕድዎ ኢሉ ምስ ዝነፈሰ ንፋስ
ክነብሩ ምስ ዝኾነ ክነብሩ ዝደልዩ ብዛዕባ እቲ ቃል ዋጋ ክኸፍሉ ዘይደልዩ እዮም ካብዚ ከምዚኦም ይሰውረና ተወሳለሳይ ኣብ እሾኽ ኢሉ ኣብ እሾኽ በቁል ስለዚ ቀልጢፍ እዩ ዝበቁል ንምብቋል ፀገም የብሉን ሱር ንምስዳድ ነታሕቲ ፀገም የብሉን ግን እንታይ ገብሮት እሾኽ ሓኒቑ ይሕዞ ኢሉ ስለዚ ኣቦታትና ኣዴታትና ከመይ ገሮም ግራት ይፅህዩ ከመይ ገሮም ነቲ ቆጥቋጥ ይኣህልይዎ መንፈስ ቅዱስ ዘምሃሮም ነገር ኣለዎ እቲ ግራት ተዘሪኡ እንደዘይተፃህዩ ተዘሪኡ እንደዘይተቆጥቂጡ ገሊፍ እንደዘይተኣሊሉ ክፈሪ ስለዚ ተዘርአ ጥራይ ክፈሪ ኣይክእልን እዩ ስለዚ ናይዚኦም ፀገም ከዓ እንታይ ኢሉ ጣዕሚ ዓለም ሃብቲ ንብረትን ፍትወተ ዒንትን ሓንቲ የጥርዩ ነቲ ሓንቲ ምስ ኣጥረዩ ድሓን ንዓመታ እዚኣ ምስ ኣጥረኹ ንዓመታ እዚኣ ምስ ገበርኩ ሓንሳብ ክፀንሕ እዚ ተሪፍንሎ እዚ ተሪፍንሎ እዚ ተሪፍንሎ ክንስሑ ቅዱስ ቁርባን ክወስዱ ዝወሰኑ እዮም ኢሉ ኣብ ቃል እግዚአብሔር ኣብ ሕጊ እግዚአብሔር ምንም ተቃውሞ የብሎምን ኢሉ ግን እንታይ እዩ ነቲ ስጋዊ ነገር ቅድሚያ ይገብርዎ ኢሉ ከነርክበሉ እንዳበሉ ከይተነስሑ ቅዱስ ቁርባን ከይወሰዱ ዓለም ዘርከበቶም እዚኣቶም ኣብቲ ናይ ዘለኣለም ስቃይ ግዲኦም ኢሉ እቲ ራብዓይ ናይ መወዳእታን ጥቕጥቕ ልቢ ድዃን ዋልኻን ኢሉ ነቲ ቃል ዝሰምዕዎ ነቲ ቃል ምስ ሰምዕዎ በጋንንቲ ከይምንጠሉ ዝዕቀብዎ ነቲ ቃል ምስ ሰምዕዎ ነቲ ቃል ዋጋ ክኸፍልሉ ድልዋት ዝኾኑ ነቲ ቃል ዝሰምዕዎ ምስ ሰምዕዎ ቅድሚ ኩሉ መንግስቲ ኣምላኽን ጽድቅን ድለይሎም ንቃል እግዚአብሔር ቀዲሞም ዘተግብርዎ እዚኣቶም እዮም ስለዚ ቃል ቅዱስ ወንጌል ከምዚኣቶም ክንከውን እዩ ዝምህረና ተስፋ ዝህበና ዘሎ እዩ ስለዚ ካብቶም ምስጢር ምፍላጥ መንግስተ ሰማያት ዝተዋህቦም ኣብዚ ናይ ሎሚ ንባብና ያዕቆብ 5:16 እምበኣርሲ ምእንቲ ክፍወሱ ነናሓድሕድኩም ሓጢኣትኩም ተኣመኑ ምእንቲ ናሓድሕድኩም እውን ጸልዩ ጸሎት ጻድቕ ብግብራ ብዙሕ ተስልጥያ ኤልያስ ከማና ዝድኻሙ ሰብ ግን ምስጢራት ኣምላኽ ክርኢ እግዚአብሔር ረዲእዎ ካብ መጀመሪኡ ክሳብ መወድእቱ ከዓ ብርሃን በሪሁ ክሳብ ሕጂ ይበርሃሉ ክሳብ ሕጂ ሞት ዘይጠዓመ ሓመድ ኣዳም ዘይለበሰ ብሰረገላ ሓዊ እግዚአብሔር ንሰማይ ዘዕረጎ ዓብይ ናይ ኣምላኽ ሰብ ስለዚ ነቶም ንኣምላኽ ዘገልግሉ ከመይ ዝመሰለ ክብሪ ከመይ ዝመሰለ ጸጋ ከም ዝወሃቦም ንዓና ይምህረና ካልእ ኣብ ግብረ ሐዋርያት ኣብዚ ናይ ሎም መዓንቲ ነባብና ምስቲ ቃላት ተሓሒዙ ምዕራፍ 27 ቁፅሪ 9-10 ሐዋርያ ጳውሎስ እሱር ኮይኑ ምስቶም እሱራት እቲ ሓለቓ እሱራት መርከብ ተኻርዮም ነቶም እሱራት ከግዕዝዎም ምስ ሓሰቡ ሐዋርያ ጳውሎስ ሓንቲ ቃል ኢልዎም እቲ ቃል ከዓ እንታይ እዩ ዝብል ነይሩ በዚ ከምዚ ብዙሕ ወርሓት ምስ ሓለፈ ግዜ ጾም ድሮ ሓሊፉ ስለ ዝነበረ ምኻድ መራኽብ ዘፍርህ ስለ ዝኾነ ጳውሎስ ኣቱም ሰብ ንነብስና እምበር ንፅዕነትን ንመርከብን ጥራይ ዘይኮነስ መገድና ብጭንቅን ብብዙሕ ጉድኣትን ከም ዝኸውን ርኢ ኣለኹ ኢሉ መዓዶም እቲ ሓለቓ ሚእቲ ግና ካብ ንጳውሎስ ዘረባስ ነቲ መራሕ መርከብን ነቲ ዋናኣን ኣዝዩ ይኣምን ነበረ ከመይ ጌርኩም ከም ትሰምዑ ተጠንቀቑ እዩ ስለዚ ሐዋርያ ጳውሎስ ዝረኸቦ መልእኽቲ ካብ ኣምላኽ ረኺቡ እዩ እዚ መገዲ እዚ ጭንቂ እዩ ይትረፈኩም ይብሎ እቲ ነቲ ነቶም እሱራት ዝመርሕ ዘሎ ነቲ ጉዕዞ ዝመርሕ ዘሎ ግን ኣብ ክልተ ነገር ተመርኪሱ ሓደ ኣብቲ ዋና መርከብ እዚ በዓልና መርከብ ንመርከቡ ይሓልዩ ፀገም የለን ካልኣይ ከዓ በዓል ሞያ ካፒተን ኣብ ባሕሪ ክመርሕ ዝኽእል ናይ ዓለም ኮምፓስ ዘለዎ ክኢላ ስለ ዝነበረ ንዓቶም ተወኪስዎም ንሳቶም ከዓ ፀገም የለን ኢሎም ምክንያቱ ናይ ኣምላኽ መልእኽትን ናይ ሰብ መልእኽትን በበይኒ እዩ ስለዚ እቲ ሓላፊ ካብ ቃል ጳውሎስ ካብቲ ሰማያዊ ቃል ናይቶም ሰባት ናይቶም ፍጡራት ሰባት ኣሚኑ ነቲ ኩሉ ዝኽእል ጎይታ ግን ኣያቕለበሉን ስለዚ ከመይ ጌርኩም ከም ትሰምዑ ተጠንቀቑ እዩ ኣርእስትና ከመይ ጌርኩም ከም ትሰምዑ ተጠንቀቑ ኣብቲ ሽግር ምስ ኣተው ኣብ ፀበባ ምስ ኣተው 14 መዓልቲ ከይበልዑ ከይሰተዩ ከእውዩ ክበኽዩ ከለዉ ሐዋርያ ጳውሎስ ግን ምእንትኦም ይጽሊ ነይሩ ኢሉ ስለዚ ነዞም 176 ነብሳት ጨጉሪ ርእሶም እኳ ኣይጠፍእን እዩ ኣብ ኢድካ ሂበካ ኣለኹ ኢሉ ሐዋርያ ቅዱስ ጳውሎስ ድሕሪ 14 ብትፀበባ ከለዉ ቀደም ሰሚዕኹምን እንተትኾኑ ዝኹሉ ጭንቂ ኣይምረኸበኩምን ሕጂ ከዓ እታ ኣነ ኣብ ቅድሚ ደው ኢለ ዘለኹ ኣምላኽ
ولا حنت نفسي أيتتأفئني أيلني أمه هدو إنجراه أبو العيلو أهديو أساكاكيرومي سلازي كم يجركم كم تسمعوا تتنقل لومي نايمن دمس نسمع لومي نحق قاب حسود كم يجرنا نفليو لومي نتقدس كاب ترخص كم يجرنا نفليو لومي كاب نتناي سب كم نأجزابير كم يجرنا نفليو لومي نتناي سجا كم نتناي نفسي كم يجرنا نفليو كم يجركم كم تسمعوا تتنقلوا مفلات مستيرات من قست أملاخ نعهدكم تواهي وئي لذيذ أجانا خنا لليو إذا عبنا أملاخ سب مفلات من قست سمايات تواهي وئي بزحت أمرات غيريو سلازي استو على لجن حدا سب منسيو أنا خما خان بيه نزبولو سلستي أنتن جيجاتات كبير نجار يكون نعنا ممهار خونا ناجن أنتي اللي عزيزو بتزغت كيام جدي أيتملس أبتتخرج زلها إنجرا أيتبلع أبتتخرج زلها ماي أيتست أنت أيلو سوبا أيلو كيركا خساب تملس سوبا أيو أنا مسخا عيه كسرني كاي تأمرات جبريل كاي كنا جفه كاي جن بسوبا أزخوني له حدا سيطان زتك أملو رخصات منافست زتك أملو مسيو أنا أملاخ سبيه مسبولا جن صيلو تقبلوه زابير زستوعلو أمري هبنا كما يجركم كم تسمعوا تتأنكوا سلقالاتك زابير تمسكنا يخون سنيلكم سلسمعكم نبت قبروا صلات زابير سمعكم سجاق بيتنا مدحينا نيس كريستوسن فقرة أملاخن حبرت منفس قدسن أبصر هاسيون أبلع القدسان أبوتاتنا هواريات كم زوردة حجونا أبلع علينا أبلع لخلقمن أسفن دربن كوينيرد سلقالاتك زابير تمسكنا يخون آمين نقول لها نقال هوت يسمع لنا بسمع وول ومنفس قدوس ومنفس قدوس مسغانا يخونو مدحاني كريستوس مدحاني كريستوس بسم قدوسنك بفتح لنا بنسوح لنا أبزور يا مقدسك نركبالونا لدت بيتاليم تمكت يوردانوس تمكت يوردانوس ሃይማኖተ ተዋህዶ ድሕነ ሥጋ ነፍሲ ድሕነ ሥጋ ነፍሲ በጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በቂ ፋሲካና فاسقنا ويتود لعول كريستوس فتاري كريستوس فتاري مسكانا يبصحك بسماي بمدري بسماي بمدري امنتنا نمسنا على خاردنا على خاردنا منفسك بملا بارقباينا بارقباينا وابي ودس أجازم سجا أجازم سجا آمين هاليلويا ألفا وأوميغا ألفا وأوميغا እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና نحنا وانت حاقيسنا نحنا وانت
تحاويسنا تحاويسنا نحنا وانت حاويسنا نحنا وانت حاويسنا تحاويسنا እግዚአብሔር ዓብይ ክብሪ ገበረልና ገበረልና እግዚአብሔር ዓብይ ክብሪ ገበረልና ገበረልና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና እግዚአብሔር ሓላዊናዮ ጓሳይናዮ እግዚአብሔር ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ዝኾነ ቦታ ኣብ በረኻ ኣብ ስደት ኣብ ዝኾነ ቦታ ንኸመይ ዘሎ ዘለፍናዮ ህይወት ተስፋና ኣኺሉ ክንምለስ ካብ ኣኽሞት ትማል ውሑዳት ሎሚ ኣይላፍ ኮይና ስራሕ ኣምላኽናዮ ኣይኮነን ካባና እግዚአብሔር ሓላዊናዮ ጓሳይናዮ እግዚአብሔር ሓላዊናዮ ጓሳይናዮ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ دقيم نبارابر قدينا أخيلو حدوش معرف نغفت هوات نرخبلو مسقونا نقرب بحبار نسمو يسوس كريستوس سلام يعلمو በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ ዝኾነ ቦታ ንዑናይና ኣምላኽ ብመንፈስ ከንዓቢ ይፅዋዓና ኣሎ ንኽፈተሉ ልቢ ፀዋዒት ናይ ጎይታ ሸለላይ ንበሎ ሓቀኛ ዕረፍትስ ኣብ ቤቱ እዩ ዘሎ እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብ
በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ናብ ቤት ኣምላኽ ብመንፈስ ክንዓቢ ይጽዋዓና ኣሎ ንኽፈተሉ ልቢ ጸዋዕት ናይ ጐይታ ከለላይ ንበሎ ሓቀኛ ዕረፍትስ ኣብ ቤቱ እዩ ዘሎ ልቢ ሓበየር ሓላውናዩ መሳይናዩ ልቢ ሓበየር ሓላውናዩ ዘጋይናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ አድሕኑና ብዘይ አሎ መድኃኔዓለም አድሕኑና ብዘይ ተሰቃሎ ደስ ይበለና ደስ ይበለና እልል በሉ እልል በሉ አሜን አድሕኑና ብዘይ ተሰቃሎ ደስ ይበለና ደስ ይበለና እልል በሉ አሜን አድሕኑና ብዘይ ተሰቃሎ መድኃኔዓለም አድሕኑና ብዘይ ተሰቃሎ መድኃኔዓለም አድሕኑና ብዘይ ተሰቃሎ ደስ ይበለና ደስ ይበለና እልል በሉ አሜን አድሕኑና ብዘይ ተሰቃሎ ደስ ይበለና ደስ ይበለና እልል በሉ አሜን አድሕኑና ብዘይ ተሰቃሎ መድኃኔዓለም አድሕኑና ብዘይ ተሰቃሎ መድኃኔዓለም አድሕኑና ብዘይ ተሰቃሎ ደስ ይበለና ደስ ይበለና እልል በሉ አሜን አድሕኑና ብዘይ ተሰቃሎ ደስ ይበለና ደስ ይበለና እልል በሉ አድሕኑና ብዘይ ተሰቃሎ ናብ ኣምላኽ የማቁባ ኣዳወይ የልዕል ናባኻ ካብ መቐማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማቁባ ኣዳወይ የልዕል ናባኻ ካብ መቐማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማቁባ ኣዳወይ የልዕል ናባኻ ካብ መቐማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ሕራይ ክብርን ምስጋናን ለእግዚአብሔር ኣምላኽና ይኹን።
أحواتنان دكنان مزمران دما زماري ملاختي يسمع لنا زيابيهر زمارينا تقبلوا دما السوء زحقو سلو يقبر لنا أبونا أبي مرجتا دما قال هوت يسمع لنا بتسمعوا وقالات تتنقعوا زبل أرستي أمي رمنامو كنستوعل بنسمعوه نتنقاق انتاي كم نسمعه نفلق دما زيابيهر عين لبنانا يبرهلنا زيابيهر عب قبري قبرلنا نحنا وانت حقوسنا إلنا خنزمر صنيحنا بزعلات زي حدا سدرا 70 سبيتن قدس قربان زي تقبل سلا تقبل إنا زيابيهر عب حقوس سلا قبرلنا زيابيهر دستا سلا قبرلنا إنا زيابيهر عب قبري قركالنا أخمو نحنا دما تحقسنا إلنا بمزمور كنا مسجونات نحنا مو نتام بزعلات زي قدس سجون كبر دمن تقبلوا سدرابيات نتعنا نصدقي نهوات نزل على ماونت كم قالوا يقبر لكم نتام سجؤوا زي بلعنا دمو زي ستنا زلنا دما زيابير أملاخنا حجون اصوع عنا الله زبيت زي نمنتعيو تهانيسو زبيت زي نمنتعينا أتصبقنا هنسنا يون تدعيلنا وش أنا بقالو تصبق وش أنا بنسعى تصرمو قدس سقون كبر دمن بلعنا دما نتازل ألماويتن سماويتن بيتو كنورس إنا زبيت زي بزوح صولات بزوح دخام بزوح جنزب بزوح قلبت بزوح جزية تفعل لي بما ياهم كاب صلوت كاب عبيتي كسابنا أشتو كم زبل زتهانسه نتازبلت سماويت حجر كن ورسلو أبزخينا سماوي رسخن حزلو أبزخينا سماويت كم زلنا تسفاخن قبر اللي يوتهاني سمو توم زي قربنا زلنا نابسقون دمون أبدلهم مساعات أبدلهم معلتي علنا أما زيابيهر نذهبن نعدل نتقملو زيابيهر نتزخفت نعدل دما نتقملو توم زي قربنا زلنا خنقرب زيابيهر حيلي هابنا توم زي قربنا دما جمرت زي كنا فتصمتي يقبرنا سلا كله زيابير أملاخنا مسجانا يبصحيو حفتنا قال بيت كريستياننا حفتنا حداس كدانة أديو ني إرمياس نزي استديو كاميرا كله زت حاجة جزانا ودنا إرمياس نعلت 24 جولاي زمت زلوا ورحيم زور حزم على تصوم مستفتحة قدام كفرق معلتي كساب ساعات كلته قال كيدان أبزي اللمو حفتنا حداس دما ودي ودخم يمو أبز حبيركم مسانا كتحوسو مسانا أبتقال كيدان كتوعلو عد ملي سلزبلت حفتنا حداس نعلت 24 أبزي قال كيدان ودنا إرمياس تعدم اللامو تمز طعمنا دما أدم خبيرنا خنمص نودنا دما زيابيهر بقال كيدانو كمبرم صلوت كنقبرلو زيابيهر ناشع سبات قبرنا كشع سعو زصنح تنفاس دما يهبنا سلا كله زيابيهر أملاخنا مسغانا يبصحيو أبونا أبي مريتاكوا خفتو خلو ملأختم نجيرة منعم جن سولوس تنفنتي وات مصحفتي كاب شدشته كساب ساعة شمنته ربوع مهللا كاب دشته كساب شمنته فرقان كموين عربي تمرت مصحف قدوس كاب ساعات شوعته كساب ساعات تشعته علنامو كنمص نخل إنا حدا جزيس نفاس موقعد ما يدلي إمو بقرم أنت غيسبلنا تدا أبي خمناجن أبزي أزلا نتازم تاي مقباريا
ቁልፍ ምባልያ ማለት እሞ ኣብ ምቁላፍ ከይበፅሕና ከለናሲ ክንሪአኩም ወንደሊ ኢና እሞ ክትመፁ ድማ ሓደራ ንብል እግዚኣብሔር ዝኸፈተልና ምስጋና ንዑ ይኹን ዓሚ ከምዚ ሎሚ ኣበይ ነርና ዓሚ ከምዚ ሎሚ ቲብክፍት ተቢልካያ 3-4,000 ዓሪፎም ኣብ ኒውዮርክ ዝከረና ኣብዚ ወርሓት እዚ መቕበሪ ወይ ድማ ዓራት መቐመጢ ስኢኖምሎም ኣብ ትራክ እዘን ንስቴት ድኸዳ ፍሪጅ ዘለወን ኣብኡ ሰብ መቕበሪ ስኢኑ ድዕሸገሉ ዝነበረ እዩ ግን ኣምላኽ ጥዑም እዩ ነቶም ዝሓለፉ እግዚኣብሔር መንግስተ ሰማይ የዋርሶም ንዘለና ግን ከፊትልና ኣርሂልና ክብሪ ንዑ ይኹን እሞ እቲ ዝግባአና ክንገብር ድማ እግዚኣብሔር ይሓግዘና ዝሓመሙ ሰባት ኣለዉ ኣቦና ኣቦይ ሃለቃ ዘይመፁ ቁርብ ተጸሊኣቶም እያ ሽል ኢልና ርፊድና ዓንድና ጽላልና ስለ ዝኾኑ እግዚኣብሔር ምሉዕ ጥዕና ክበልና ንኣቦና ኣቦይ ሃለቃ እግዚኣብሔር ብዓይኒ ምሕረቱ ክጠምቶም ብጸሎት ንዘክሮም ኣቦና ኣቦይ ቀሺ ተስፎም እውን ኣብዚ ምሳና ኣርፊዱ ነሩ ግን ኣብ መንጎ ተጸሊእዎ እዩ ከይዱ ኣቦይ ተስፎም ግን ጸገም ኣለዎ حمام كم زسأنسي نتا حمامي حقا حميموا حقا يحمي لي يخيدمو محرته وردلنا نخلنا تاكن ملقن حجاتو حقا يخيدمو زابير مچم سراح مستقلقلت كلنا يدويو زابير محرتك وردلو دما بصلت نذكره كموين ابونا ابي ولد ميكائيل زبحال زحمم الله بصلت ذكر وزولنا كموين ودنا يسيف زحمم الله بصلت ذكر وزولنا كموين أدينا ولا تجدان زبهلاون حيمنا الله كلهم بصلت ذكروهم إلى من اللهم أم ودعتا بصلت كنذكرمنا زيابير بعين محرتو تميت دما نبنا خن بهلك أخن أبنا بوش دما أبز سنبت مسانا حبيرم كرفو دما زيابير سناي فقاد يخون لنا إذا بزلم معد سقامن فسقدس تقبلت تسان دما تباركت تقدست يكبر لنا زيابير أبنا خات تخبر نزيابير أملاخات تفرح تفرح نولد داون التأزز التخبر ولد يكبر لنا أبيتو أمسيهم كتعبي واد ما بيت كريستيان حضرات بال أبصلها لك زيابير زعبيه نفسي يخون حبرته سبو يخون نسدر أبيتو يخون إما أبيت زيابير أمسيهم ولدكم كتعبي ما حضران بال سلخلو زيابير مسجانا يبصحيو حونا دتر تجاب حبريتا اللومو بدحريو بصلت كنعصينا زيابير تمسجنا يكون سلام كم يكنيكم قدمي ناتي زرزر مخادي I think غاشا لونا غاشا كل زي ما سيو بزعبا زلو هلو كنتات حبريتا زبنا غاشا كوي كونن تفلطوهم دكتور بيتروس هابزي الله لانك نزي كابزا بتاسيان تخفت جميرو كل عزب كرئي صنيحو تعزبتاتون تزلو هلو كنتات كانتا يمثل خبرنا دكتور بيتروس دكتور صقاب بإيدك يتحزيل إن اللهم تحقصني سلام خمي قنيهم زابير مسكن ما حاديكم زابير مسكن شو زابير تمسكن يخون تمالي بغض من خلطة سومن قبلنا تزاراري منا نيرنا مزيون بوردسي تقال كاليخا قرب خنرسعو جميرنا لنا زي كوفيد زبها النقر أزخاخيرو من مو اسك قابل لنا انت خنقبر نخيل زبحال اسكاو حجي زلو نقرات خزارب مساخوم يمسي زلخو انت خنقبر اب عالم ابيلو اب زعد بيلو اب زخبابينا خخميلو الى خجمر عينو حاني اب عالم كم تري ويزلو اب تين زمعبل عدتات كوفيد انداو حاده تقصري انداو غودله خيدالو ابتين زي ما عولا زبال عدتات جن
ዓዲ ደው ኢልኩም ሰሚዕኹም ትኾኑ ኣብ ፈቐዶ ዓለም ትሰምዕዎ ኢኹም እንዳገፍሐ ብዙሕ ሰብ እንዳሞተ ሎሚ ንጎ ኸማ ንንብብ ነይረ ሓድሽ ዜና ዕረፍቲ ብዙሕ ሰብ መውት ኣሎ እቲ ንሕና ዝሕለፍናዮ ብብዝሒ ኣብቲ ካልእ ዓለም ኸይድ ኣሎ እሞ ንሕና እንታይና ረኺብና ንምንታይ ኣብ ዝጎድል ኢልና ክንሪኦ ከለና ኣብዚ ዓዲ ዝሕግዘና ዘሎ ክታበት እዩ ብብዝሒ እቲ ሰብ ክኽተብ ክጅምር ከሎ ኣብ መንጎና ምትሕልላፍ ክጎድል ክጅምር ከሎ እቲ ዝሓዞ ድማ እንተ ደኣ ተኸቲቡ ብውሕድ ቅልል ኣቢሉ ስለ ዝሕዞ ብኡን ወዱን እንዳጎደለ እቲ ቁፅሪ እንዳተመሓየሸ ኸይድ ኣሎ ፅቡቅ ንኹልና ነቲኦም ኣብ ዓዲ ዘለዉ ኣብቲ ኸማና ዕድል ዘይረኸቡ ክታበት ድማ ብጸሎትና ይንረስዓዮም ብዓቕምና ክንገብሮ ንኽእል ድማ ኩለና ንግበር ማለት እዩ ኣብዚ ኸባቢና ኸመይ ኣሎ ኢልና ክንርኢ ከለና ኣብዚ ኸባቢና ፅቡቕ ኣለና ክብል ከለኹ እንታይ እዩ እቲ ናይ ክታበት ቁፅሪ ፅቡቕ ኸይድ ኣሎ ኣብ ሜሪላንድ ቨርጂንያ ዲሲ ተሪኢኹም ካብቲአን ኣብ ኣሜሪካሲ ኣብቲ ዝለዓለ ደረጃ ናይ ክታበት ቁፅሪ ዘለወን እየን እዚ ፅቡቕ እዩ ንኹልና ንምንታይ ብዙሕ ሰብ ኣብ ከባቢና ተኸቲቡ ብዙሕ ሰብ እንተ ደኣ ጥዑይ ኮይኑ ኣብ መንጎና ክንዛረብ ኣብ መንጎና ዕዳጋ ክንከይድ ኣብ መንጎና ሰብ ክንርኢ እቲ ዕድል እንዳገፍሐልና ኸይድ ማለት እዩ ግን እዚአን ሰለስተ ስቴት ድማ ንበይነን የለዋን ዶብ የብልናን ምስቲአን ካልኦት ስቴት ቴክሳስ ተኸይድካ ሚሲሲፒ ተኸይድካ ኣላባማ ተኸይድካ እቲ ቁፅሪ ውሕድ እዩ ዘሎ ቴክሳስ መርዓ ኸይድና ቴክሳስ ኣላባማ ሰብ ዝረአይ ሃሊና ኸይዱ ሰብ ርዩ ዝመፅእ እንተ ደኣ ምስኡ ንራኸብ ኣለና ናይ ኩልና ቁፅሪ ሲ እቲያ ናይ ምልእቲ ዓዲ ቁፅሪ እያ ሎሚ ጁላይ 4 እንድዩ ሎሚ እቲ ተስፋ ዝነበረ እንታይ እዩ ካብ 17 ሰብ ክኽተብ እሞ እቲ ዝበዝሕ ዘሎ ናይ ኣይትግበርዎ ክብሉና ዝፀንሑ ነገር ከፍኩሱልና እዩ ተሓሳብ ነይሩ ኣብ 70 በፃሕናን ንቐርብ ኣለና 67 ኣቢሉ ኣሎ እዚ እንታይ ማለት እዩ ሕጂ እውን ቀፃሊ ክንጥንቀቕ ዘለና ጉዳይ ኣሎ ንምንታይ ኢና ንጥንቀቕ ክልተ ምኽንያት ኣለዎ ሓደ ነቲ ዘይተኸትበ ሰብ ከይነሕልፈሉ ብዙሕ ሰብ ብባዕሉ ናቱ ምኽንያት ዘይተኸትበሉ እቲ ዘይተኸትበ ሰብ ከምቲ ቀደም ኣብ ቀሺ ሕጂ ዘልዕሎ ዝነበረ ኣብ ማእኸል ኒውዮርክ ዝነበረ ፀገም ኣብኡ እዩ ዘሎ እቲ ዘይተኸትበ ሰብ ሎሚ ቅድሚ ዓመት ኩልና ዝነበርናዮ ኣብቲ ንጥንቀቐሉ ዝነበርና ኩነታት እዩ ዘሎ ኣነ ተኸቲበ ኣነ ሒዘዮ ናብቲ ዘይተኸትበ ሰብ ተኸይደ ፀገም እዩ ሕጂ ኣውራ ሓላፍነት ንዓና ክኸብደና ዘለና ናይ ነፍስና ኢና ንውስና ግን ኣብ ካልእ ሰብ ከይነሕምም ኣብቲ ዘይተኸትበ ሰብ ከይነልግበሉ ሕማቕ ሕማም ከይውዕል ኩልና ድማ ብጣዕሳ ከይንውዕል ማለት እዩ ካልኣይ ኣብቲ ተኸቲቡ ዘሎ ሰብ ድማ ክንሪኦ ዘለና ውሕድ እዩ ብጣዕሚ ውሕድ እዩ እዚ ክነግረኩም ከለኹ ተጠንቂቐ እየ ዝነግረኩም ዘለኹ ብጣዕሚ ውሕድ እዩ ግን እቲ ክታበት እንተ ደኣ እቲ ነፍስና ዘይተቐበሎ ኮይኑ እንታይ ማለት እዩ እሱ እንተ ደኣ ኣብ በቲ ናይ ሕክምና ናይ ነፍስኻ ምክልኻል ደኺሙ ተፀኒሑ ወላ ተኸቲብካ እውን ፅቡቕ የለኻን ከምኡ ዓይነት ኩነታት ብጣዕሚ ውሕድ ዝኾነ ልዕሊ ካብ 3 ኣቢሉ ሰብ ዝኸውን ከምኡ ከጋጥም ስለዚ እስካብቲኣ ዝበዝሐት ቁፅሪ ንበፅሕ እቲኣ ክታበት እቲኦም ተኸትቡ ቁፅሪ ካብ 70% ወይ ድማ ካብ 17 እስካብ ዝኽተብ ኣብ ሙሉእ ዓዲ እቲ ዝነበረና ምጥንቃቕ ክንገድፎ የብልናን እዚ ክብለኩም ከለኹ ኣብ ገዛና ኩለና ተኸቲብና ኢና ኣብ መንጎና ማስካ ይንገብርን ኢና በብገዛኻ ክትውስን ትኽእል ኢኻ ኣብ ቤተ ክርስቲያን ግን ክንመፅእ ከለና ኩልኹም ሪአኩም ኣለኹ ዝተኸትበ ካልእ ሕብሪ የብሉን ዘይተኸትበ ካልእ ሕብሪ የብሉን ስለዚ ኣብ ኩልና ተኣኪብና ንውዕለሉ ኣብ ብዙሕ ሰብ ዝርከበሉ ቦታ
ከምቲ ናይ ቀደምና ክንጥንቀቕ ኣለና ንምንታይ እንተዳ ዘይተጠንቂቕና እቲ ዘይተኸትበ ሰብ እቲ ናይ ምክልኻል ዓቕሙ ድኹም ዝኾነ ሰብ ከነሕምሞ ኢና ሎሚ ንግሆ ደው ኢለ ነይረ ከምኡ ናይ ምክልኻል ዓቕሙ ድኽም ዝበለ ሰብ ድሕሪ ክታበት ሓሚሙና ሆስፒታል ኣሎ ንምንታይ እዩ ዝነግረኩም እቲ ውሕድ እውን ተኾይኑ እቲ ውሕድ ሰብ ክሓመና ይንደሊ ኢና እቲ ውሕድ ሰብ ሕጂ ድማ ተኸቲብና ኮለና ኩልና ድማ ጽቡቕ ኮለና ሕጂ ኣብ ሕማቕ ክንርኢ ይንደሊ ኢና ስለዚ እዚኦም ቦርድ ዝብሉና ከምቲ ትሪኦ ብዙሖም ጽዒሮም ዓመትን ፈረቓን ስልኪ ቀዳም እንዳተቐበልካ መን ይምጻእ መን ይትረፍ ኢልካ ብዙሕ ስራሕ ሰሪሖም ኣብ ዝብፂሖምና ኣለዉ ሕጂ ድማ እቲ ስርሖም ከይነፍክሶ እቲ ፃዕሮም እንታይ ዘጣዓስ ነገር ከይንገብር ሓደራ ብለኩም ኣለኹ ኣብቲ ብብዝሒ ንእከበሉ ቦታ ኣብቲ ብብዝሒ ብሓንሳእ ንኾነሉ እቲኣ ማስካይ ንረስዓ እያ እቲኣ ኣብ መንጎና ቁርብ ክፍት ኣቢልና ኮፍ ምባል ኣይንረስዓ እያ እዚኣ ክለዋወኩም እየ መፅእ ይቐኒለይ ሰላም ይቐኒልና ዶክተር ጴጥሮስ ስማዕ ዘለኹም ኣብ ኦንላይን ዘለኹም ኣይትሰምዑናን ኣለኹም ይበሃል ኣለና እሞ ዓው ክብል ክፍትን እየ ዶክተር ጴጥሮስ እንተዘይሰሚዖ ንኻ ኣይስማዕን እየ ማለት እዩ ናይ ዶክተር ጴጥሮስ ወዝ ብጣዕሚ ኣገዳሲ ነይሩ ክሰምዕዎ ሆፕሊ ዓው ኣቢልኩም ቲቪኹም ትሰምዑና ትኾኑ ተስፋ ገብር ኣብ ዝሓለፈ ሰሙን ሲ ሰባት ከመስግን ከለኹስ ሓደ ውልቀ ሰብ ክልተ ውልቀ ሰባት ብጣዕሚ ረሲዐ ንሱ ከዓ ኣብዚ ገዛ ሃሩር ክኸውን ከሎ ቁሊሕ ንብሎ ዛሕሊ ክኸውን ከሎ ነመስግኖ ኣብ ግዜ ዛሕሊ ከዓ ቆሪርና ኣበሎ ኢልና ንደልዮ ሓውና ፋንታውን እዩ ሓውና ፋንታውን دحنا نبوش حاونا فانتون سي نزل على زلو كارها مثلا خاف جبا نزل على زلو تاشمو ايسي ابي بصيحو كما جمرت حساب كله جميرو سي نسيو نزخلو تلاين مزرغا يكون نتن ايسي تاتامر كا بزح زحجزنا مو دحن عوكب الكفتنة يحجزون الله كلهم كمايكروفون ناتهم كونوا فتنوا الله I think حجي سمعني إذا الله مثلا لي ها نهابتي قرب وانتاش ممكن حجي كابت مجزاء جميرو أبت مزرقاح نخلو ولا دحريون زخونة تشجر كقات منا خلو نعوينا نتمت زعدق نجار نتليو كلاتنا نابوينا نتمت ما أبزيا بشم كلاتكم كمسجنوا فتو بشم سبها جواي كلايكا حونا سلمون عند مكاني نسون ولا نعدقن نجا أو ناي نواي قدسان دا إسلام بر أب كله نأتوه أبدليتنا نسوع حونا سلو حونا تخلايكا كلاتكم زي بوتات صريح كان حكم كله نسو ليتي أبصر حديرسي نجوه متيو كسري ترخبوه بعابيها حونا برهانة كابو سبها جبائي كلاتكم زحلفة عمد درجة أبزي سرحو قديفو ملوب زبوتازي كاب تزنبرو كاب زهونة قدرة تزنبرو كل نمشفان سرحو قديفو نزي كود آلنا كسر حالنا سلس أنفسهم سلس 4 سبات كدفولي كمسكنهم فتو يا أنيلنا بشم مدهاني عالم حسبكم يهابكم قبلهم فتو مالتي
ኣብ ዝሓለፈ ሰሙን ኣቦይ ቀሽ ተስፎም ጠጠው ኣብላ ኣብ 4ይቲ ፔጅ ምስ በጻሕካ ሰለስተ ኣኽለና እዩ ደኺሙ ህዝቢ ኢሉና ኢሉኒ ቋሪፅያ ነይረ ድሕሪኡ ከዓ ሰለስተ ሞር ተወሲኹ 7 ፔጅ ኣሎ እሞ ሎማዓንቲ ቁሩብ ክሕዘኩም እያ ይተሓዙለይ ከየንበብክዋ እታ ምርጫ ንስመልጥ ዘላ ሰሙን እንዲያ ነወይቲ ሰሙን ኣይነብብን እየ ማለት ኣንቢበ ክውድእ ኣሉ ነቲ ዝመፅእ ሰብ ንስ ትከኣኒ ዓይራይ ሓደ ሓውና ካብ ኦንላይን እሞ ክጅምር ብኦንላይን ኣብ ዝሓለፈ ሰሙናት ሓደ ሓውና ናይ ኣባልነት ኢሉ 180 ሓደ ሓውና ናይ ሜምበርሺፕ ኢሉ ሕጂውን ኣብ 100 ሓደ ቦና ናይ ኣባልነትን ናይ ሞባእን ኢሎም 70 ሓንቲ ዴና 20 ኢለን 141 60 ሳንቲምን ሓደ ሓውና ሞባይሉ 50 ቅርሺ ሓደ ሓውና 20 ኢሉ 113 ሞባይሉ ከዓ 15 ብጠቕላላ 128 ሓደ ሓውና ናይ ሞርጌጅ ሰፖርት ወይ ናይ ሓገዝ ንቤተክርስትያን ኢሉ 100 ሓንቲ ሓፍትና ዶኔሽን ወይ ሓገዝ ንቤተክርስትያን ኢላ 300 ሓንቲ ሓፍትና ሞባይላ 50 ሓንቲ ሓፍትና 20 ኢላ 100 ሓንቲ ሓፍትና 20 ኢላ 50 ሓደ ሓውና ሓገዝ ንቤተክርስትያን ኢሉ 25 35 ከዓ ናይ ሜምበርሺፕ ሱሳ ብጠቕላላ ሓንቲ ሓፍትና ሓገዝ ንቤተክርስትያን ኢላ 2000 ሓደ ሓውና ናይ ሞርጌጅ ሰፖርት ንቤተክርስትያን ሓገዝ ኢሉ 100,000 ናይ ወርሓዊ ኣባልነት ከዓ 100,000 200 ጠቕላላ ሓውና ሞባይሉ 25 ቅርሺ ሓደ ሓውና ናይ ሞርጌጅ ሰፖርት ናይ ሓገዝ ናይ 221 ኢሉ 100 ሓንቲ ሓፍትና ናይ 20 ኢላ 240 ሓደ ኣቦና 20 ኢሎም 120 ሓንቲ ሓፍትና ሞባይላ 1,200 ናይ ሞርጌጅ ናይ 221 እዩ እዚ ሓንቲ ሓፍትና ሞባይል 20 ኢላ 50 ሓንቲ ሓፍትና ናይ ኣባልነት ኢላ 50 ሓደ ሓውና ሓንቲ ሓፍትና ናይ ሓገዝ ኢላ 500 ሓንቲ ሓፍትና ሓገዝ ኢላ 520 ሓደ ሓውና ሞባይሉ 24 ሓንቲ ሓፍትና 20 ኢላ 100 ሓንቲ ሓፍትና ናይ ኣባልነት ኢላ 50 ሓደ ሓውና ናይ ሞርጌጅ ናይ 221 ናይ ኣባልነት ኢሉ ጠቕላላ 150 ሓደ ሓውና ናይ 20 ኢሉ 615 ሓንቲ ሓፍትና ሞባ ኢላ 3000 ሓደ ሓውና ናይ ሓገዝ ቤተክርስትያን ኢሉ ሞባ 33 ቅርሺ ሓደ ሓውና ካብዞም ኣብቲ በዓል ክሳተፉ ዝመፁ ሞባይሉ 200 ሓደ ሓውና ሓንቲ ሓፍትና ናይ ሓገዝ ንቤተክርስትያን ኢላ 125 ሓንቲ ሓፍትና ሓገዝ ንቤተክርስትያን ኢላ ሞባይላ 50 ሓንቲ ሓፍትና ናይ ቤተክርስትያን ናይ ቢልዲንግ መስርሒ ሓገዝ ኢላ 50 ሓንቲ ሓፍትና ሞባይላ 20 ሓንቲ ሓፍትና ሞባይላ 25 ሓንቲ ሓፍትና ናይ ሞርጌጅ ሰፖርት ናይ 221 ኢላ 100 ሓደ ሓውና ንቤተክርስትያን መስርሒ ሓገዝ ኢሉ 1000 ሓንቲ ሓፍትና ሞባይላ ሜምበርሺፕ ዲላ 30 ቅርሺ ሓንቲ ሓፍትና ናይ ሓገዝ ሞባይላ 25 ሓደ ሓውና ሞባይሉ 25 ሓደ ሓውና ናይ ሞርጌጅ ናይ 221 ናይ ሓደ ወርሒ 125 ሓንቲ ሓፍትና ሞባይላ 100 ናይ ኣማልነት ካኢላ 50 ጠቕላላ 150 ሓንቲ ሓፍትና 20 ኢላ 300 ሓንቲ ደና 20 ኢለን 141 60 ሓደ ሓውና ናይ ሞርጌጅ ሰፖርት ወይ ሓገዝ ንቤተክርስትያን ናይ መክፈሊ ዕዳይ ኢሉ ናይ ሞርጌጅ 100 ሓንቲ ሓፍትና ዶኔሽን ኢላ ወይ ሓገዝ ኢላ 300 ሓንቲ
ሓንቲ ሓፍትና ሞባይላ 50 ሓንቲ ሓፍትና 10 ኢላ 100 ሓደ ሓውና ሞባይሉ 15 ሓደ ሓውና ሞባይሉ 50 ሓደ ሓውና 10 ኢሉ 113 ሞባ 21 ጠቕላላ 134 ሓንቲ ሓፍትና 10 ኢላ 50 ሓደ ሓውና 500 ናይ membership ድዩ 120 ከዓ ናይ ማሕበር ተስፋ ጠቕላላ 620 ሓደ ሓውና ናይ ኣባልነት ኢሉ 50 ሓንቲ ሓፍትና ሞባይላ 50 25 ሓደ ሓውና ናይ ኣባልነት ኢሉ 50 እዞም ብኣካል ከዓ ዝመጻኹም እዚ ናይ ዳርጋ ናይ ወርሒ ማለት እዩ ዘንብበልኩም ዘለኹ ትሽዑ መዓልቲ እቲ ኣውደ ዓመትና መዓልቲ ዝነበረ ሓንቲ ኣደ ሞባይለን 25 ሓንቲ ሓፍትና ናይ መብፅዓ ነይሩኒ ኢላ 50 ሓደ ሓውና ናይ ሎተሪ ቲኬት ዝሸጥኮ ኢሉ 2475 ሓንቲ ሓፍትና ሞባይላ 100 ሓንቲ ኣደ ናይ ፍትሓት ኢለን 100 ሓደ ስድራ ቤት ሞባይሎም 50 ሓንቲ ኣደ ናይ ማሕበር መድሃንያለን ኢለን 60 ናይ ሓንቲ ኣደ ስድራ ናይ ሓንቲ ስድራ ቤት 20 ኢሎም 165 ሓንቲ ኣደ ናይ ማሕበር ተስፋ ኢለን 120 ሓደ ስድራ ቤት ሓገዝ ንቤተ ክርስቲያን ኢሎም 1000 ሓደ ሓውና 250 ናይ ፍትሓት 100 ሞባ ጠቕላላ 350 ሓደ ስድራ ቤት 300 ናይ ኣባልነት 100 መብፅዓ 200 ሞባ ጠቕላላ 600 ካብቶም ንመመረቕታ ቤተክርስትያንና ካብ ኣትላንታ ዝመፁ ሓደ ሓውና ሞባይሉ 100 ሓደ ስድራ ቤት ሓገዝ ንቤተክርስትያን ኢሎም 500 ሓንቲ ሓፍትና ሞባይላ 50 ሓንቲ ሽማ ክጥቀስ ዘይደለየት ሓፍትና ዝተመባፅዕክዎ ፀኒሕኒ ኣለኒ ኢላ 400 ደቂ መድሃንያለም ኢሎም ሽሞም ክጠቕሱ ዘይደለዩ ሞባይሎም 200 ሓንቲ ኣደ ሞባይለን 80 ሓንቲ ሓፍትና ሞባይላ 100 ሓንቲ ሓፍትና ሞባይላ 100 ሓንቲ ሓፍትና ሓገዝ ንቤተክርስትያን ኢላ 100 ሓደ ስድራ ቤት ሓገዝ ንቤተክርስትያን ኢሎም 500 ሓደ ኣቦ ሞባይሎም 300 ሓደ ስድራ ቤት ብሽም ኣቦ ቤተሰቦም ኢንጂነር ቀለታ ተስፋ ሚካኤል ካብ መሳኹቲ ሓድሽ ቤተክርስትያንና ኣሳእል ኣብ ስእልታት ሓገዝ ኢለን 200 ሓንቲ ሓፍትና ሓገዝ ኢላ 200 ትማሊ ሰንበት ማለት ሽዑ ደድሕሪ ኣውደ ዓመት ዝነበረ ሰንበት ማለት እዩ ወዶም ዘጠመቁ ስድራ ቤት ህያብ ንመድሃንያለም ኢሎም 1000 ሓደ ስድራ ቤት መድሃንያለም እዛ ስእሊ እዚኣ ንመድሃንያለም ኢሎም ኣወፍዮም ኣርእናኩም ነርና ዝሓለፈ ሰሙን ኣቦታትና ዝተዛረብሉ ካብቲ ትማሊ ንደቅና ዝተገብረ መመረቕታ ቤተክርስትያንና ዝተኻፈለት ጓል 13 ዓመት ጓልና ሚካኤል ኢዮብ ካብቲ ዝኣከበቶ ገንዘብ 20 ኢላ 40 ንመድሃንያለም ሂባ እቲ ናይ ቆልዑ በዓል ዝገበርናሉ መዓልቲ ማለት እዩ ሓደ ስድራ ቤት ናይ ኣባልነት ኢሎም 600 ሓንቲ ሓፍትና ሞባእን ናይ ፍትሓትን ኢላ 100 ካብዞም ሎሚ ዘፍትሑ ሓንቲ ሓፍትና ሞባይላ 500 ሓደ ሓውና ሞባይሉ 200 ሓደ ስድራ ቤት 2000 ብኤሌክትሪክ ዝሰርሕ ሽምዓ 2000 ነቲ ኣብዚ ሓድሽ ቤተክርስትያንና መሳኹቲ ኣሳእል ስእሊ ዝኸውን 1000 ንማቶኔላ በጠቕላላ 5000 ሓደ ስድራ ቤት 50 ናይ ወርሓዊ 20 ሞባ ጠቕላላ 70 ሓንቲ ዝሓለፈ ሰሙን ኣዲኣ ዘፍትሐት ሓፍትና ሞባይላ 200 ሓንቲ ኣደ 200 ናይ 220 ሞርጌጅ 50 ናይ ኣባልነት ጠቕላላ 250 ካብዞም ሎሚ ዝተቐበሉ ሓንቲ ስድራ ቤት ሞባይሎም 100 ካብዞም ሎሚ ዘፍትሑ ሓንቲ ሓፍትና ናይ ፍትሓት ኢላ 200 ሓደ ስድራ ቤት ሞባይሎም ቅድስት ማርያም ሞባእ ናይ ቅድስት ማርያም ኢሎም 50 ካብዞም ሎሚ ዝሰፍትሑ ሓደ ስድራ ቤት ሞባይሎም 50 ጓልና እዚኣ ሽማ ክፅዋዕ ኣለኒ ቢኮዝ ኣገዛ ይተደቅሰንን እያ ኣቢጌል ፅጋቡ ካብቲ ሓደ ቤተሰብ ዝሃባ 100 ቅርሺ 20 ኢላ 10 ቅርሺ
كمون والدا ميكائيل صقابو كمو ميتو اشتو هيبا 20 إلى 10 حانت عد 20 إلى 10 حانت عد ناي أبالنت إلى 280 حانت عد موبايلن 10 حانت عد ناي فتحات إلى 200 حانت عد 20 إلى 400 حادث درابيت 20 إلى 300 حادث درابيت ناي فتحات إلى 500 حادث درابيت حاجز نمرقتا بتخساني لهم 350 كمون حادث درابيت حاجز نمرقتا بتخساني لهم 350 حنت أد حاجز نبتخساني لهم 500 حنت أد حاجز نبتخساني لهم 500 ده حلف سمون زت أمقوس درابيت موبايلهم 300 حادث درابيت ناي أبال نتيلهم 310 حنت حفتنا ناي محبر تسفايلا 220 محبر تسفا مقصلتها ناي كورسي ندابلا زقبرو بجروب 4 استأكبه شحن 200 لحلف سمون أتاو جيران شموم كجلسو زيد ليو حدا خابتهم زحلف سمون قالم زمرة أسدرابيت نمداني على ميلهم 300 حدا سدرابيت نمخفلتي لهم 300 حنت حافتنا حاجز نمداني على ميلا 300 حد إذا حلف سمون زفتحوا سدرابيت موبايلهم 300 كمون ناي أبال نتيلهم 720 تقلالا 920 حنت أدى موبايلا 300 حنتي كأزياب بصحفة ملك لازم أسأتنا حنا ببينا كورات محبر مدهاني علم أبونا مدهاني علم كم تزجمكم منقع مفسمتو أرعيكم مجلس حاجوسنا أنه كل $300 موبا نسدلكم علينا أحواتكم شماي تتكاس عروخ برهانة تخلن بعلت بيتو سابات لهون إنا إلهم بكل $300 حاجز نبتخستيان لحاو مالتي حانت حفتنا ناي أبالنتي لا 400 كمون موبايلا كل $300 تقل الله 600 حدا سدرابيت ناي أبالنتي لهم شحن كل $300 حدا حاونا موبايلو 200 حانت أدى نعبالنت إلن 450 حدا حاونا حاجزيلو كل 300 حدا سدرابيت موبايلهم 5 حدا حاونا تعنا سلازح زي باللي صلوت جبرو لي إلو 5 موبايلو حدا حاونا نعبالنت إلو 300 حدا سدرابيت نعبالنت إلو 200 حدا حاونا نعبالنت إلو 450 حدا حاونا ناي مبصعا إلو 100 كمون أب طاولا كوف زبلا سألات ناي أدي مريمن ناي قويتانا يسوس كريستوسن نبتكسيان أمسيو حدا حاونا موبايلو 5 حدا سدرابيت ناي أبالنتيلهم 500 كمون ناي محبر تسفا 220 تغلالا 620 حدا سدرابيت بمقدن دا بوستاز متأنا ناي أبالنتيلهم 250 كابزوم لهم استقبلوا سدرابيت موبايلهم 250 حنتنا أدنا أبال نتيلن 220 حدا حاونا أبال نتيلن شعات 220 حدا سدرابيت أبال نتيلن 360 حنت أدى 20 لن 200 حدا سدرابيت أبال نتيلن شحن كل 260 يعني اللي أبوشي بس يعني لا حدا سدرابيت أبال نتيلن شحن كل 260 حدا سدرابيت مجزئي كمبيوتر أبتي ناي ميديا روم مالتيو إلهم حدا شح كابزوم لهم زتمقو سدرابيت موبايلهم كل 300 حدا حاونا ناي أبال نتيلو 200 حدا حانت أدى 20 لن 5 حانت سدرابيت 120 5 ناي فتحات بتغلالا 250 أمود داتا كم تفلتوا أبونا مكاريس مسانا نيك أنيوم شعوخ مسهلو أنا ناي ترانسبورت إلنا حاسبنا خنبو ملنا نو أنا والحنت خابة تغسيانا يقبلوني إلهم
ሓደ ሽሕ ዝዋግኡ ናይ ኩሉ ነቲ ዝገበርኩም ለይ የመስግነኩም ነቲ ጽቡቕ ዝረኣኽዎ ሓጎስ መግለፂ ኢሎም ነቲ ንዕኡ ወፃኢልና ዝሃብናዮም ናይ ቅበልን ካብ ቤተክርስትያን ኢሎም ሂቦምና ኣለዉ እግዚኣብሔር ይሃቦም ቅድሚኦም የንውሓልና የቐኒልና ሰናይ ሰንበት ይግበረልና እንታይ ክብል ደልየ ምናልባት እቶም ኣባላት ዝኾንኩም ደብዳቤ ፖስታ እንተዘይበፂሕኩም ክበፅሓኩም ኣለዎ ኣብ ዝሓለፈ ሰሙን በፂሕኩም ክኸውን ኣሎ እንተዘይበፂሕኩም ባይ ሓሙስ ገለ ሓብሩና እሞ ሒዝና ታሽሙ ክንገብረኩም ንኽእል ኢና ካልእ ክንመፅእ ኣይንኽእል ኢና ኣብሰንቲ ክንመልእ ንኽእል እንደሊና እንተኢልኩምና ከዓ ደውሉልና ወይ ንዓይ ወይ ነቦቐሺ ወይ ንብርሃነ እንተደዊልኩምልና ኣብዚ ትካል ሒዝና ክንፀንሓኩም ንኽእል ኢና ኣብዚ ዊክዴይስ ማለት እዩ እንዳበልኩ የቐኒየለይ ሰናይ ሰንበት ይግበረልና حراي نايدك أنا تمرتي كاب سوني كساب عربي نزاور حجولاي كاب ساعة شعاتة كساب ساعة حدا جميرنا اللنا مو دقهم كتمسو حدرا حاجز ولدي سلزد لي النادمة إن تم قلعو قديف كم خازي كنا وي نتترف ولادي كم حلاف النتيبكم وي تم ولدي تمسود ما تسامعهم لما ما نطعمه صباح ما نطعمه ما تحققوا زنا مخنياتو ندحر بزيهم إن كلهم كن عليهم ولادي تزي اللي خص أجمع الناس اللي زغل أنت دعالو تخمت سوين ودكنا ناي ولادي ناي بيتسابنا هنا متحبار دما يدلي إمه دكهم حجكم كتمسوا حدرا حجي بصلات كن عطينا زيابي هرسله كله مسكانا يبصحيو مسك العالم او اجزيو ادهن حزبك وبارك رزقك رأيم وعلى مسك العالم او اجزيو ادهن حزبك وبارك رزقك رأيم وعلى مسك العالم
وقبا لبترسان كقدس انتات كذب كبدم كبر لواحد ولد كجنو املاك المران ኢየሱስ ክርስቶስ ወጸዋዕካትኩም ባህር ለነግስ ህዝብ ቅዱስ ለመጻይኩም ወለተጋባይኩም ለጸለይኩም ሰዛቲ ቅዱስ ቤተክርስቲያን ለበላይኩም ስጋ ቅዱስ ወለሰተኩም ደሞ ክብረ ይስረል ካምጥያተኩም ዛሌፈ ማርኩም ወዘይ መጽይቆኩም ወተስጋ ስጋ መለኮት ወንተው ደሞ ደሞ ጎስራት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልናና ጽቶ ድንግልና ስጋትም ለዓለም ዓለም እግዚኦ መሐረነ ክርስቶስ መልአሰር ተክልተ እግዚኦ መሐረነ ክርስቶስ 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 كمون بأنت جتنا مريم مهرن كرسس مل عصر تغلته بأنت جتنا مريم مهرن كرسس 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 يا بهير يا مثل كلك آمين እግዚአብሔር ለአክብር በሰላም ኩነነቱም ተነስጋው ከደምከ አባሃን በመንፈስ ንጹህ በረከተ ደክል እንዝለምርን ተምለ ተምረቻ ነስፈ ኩሉም ጓረ ካግሰነ ወሰ ኩሉም ጓረ ሰናይ ደምረነ ብሩክ ዘወሃበነ ስጋሁ ቅዱስ ወደሙ ክቡረ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ችያከ እግዚኦ ናአኩት ነሲያነ ጸጋ ዘእመንፈስ ቅዱስ ቅዱስ እግዚአብሔር አምላኽና ከካቤትና ሙፃና ናብ ዝምእታውና ሰላም ገርካልና አኸሞ ካብ ዝምውፃና እና ቤትና ምእታውና ድማ ሰላም ግበረልና ካብ ዘይሐሰብናዮን ዘይተጸበናዮን ሓደጋን ድንገትን ሓሊኻ መገድና መገዲ ድሓን መገዲ ሰላም ገርካ ነና ቤትና ብድሓን የእትወና ቅዱስ እግዚአብሔር አምላኽና ኩሉ ዘቕረብናዮ ድማ እስኻ ኸቢርካሉ ንሕና ድማ ገጽካን ንሪእሉ ግበረልና ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ድማ ከም ቃልካን ሕድገት ሓጢኣት ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ንሕና ናይ ሎም እምበር ናይ ጽባሕ ኣይኮናን እሞ ነታ ዝሃብካና መዓልትን ሰዓትን ክንጥቀመላ ናብ ንስሓ ኣቢልና ቅዱስ ስጋኻን ክብር ደምካን በሊዕና እግዚአብሔር አምላኽና ሰማያዊ ሃገር ክንወርስኻ ፈቒድካልና ኢኻ እሞ ንሕና ድማ ፈቃደኛታት ኮይንና ክንርከብ እስኻ ሓግዘና ወደለና መላእልና ድኻምና ሓየለና ጠረጠረጥረና ናይ ጽንዓት መንፈስ ዓዲልካ ኣቕርበና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ጾምና ንሐዋርያት ከም ተቐበልካሎም ንዓና ድማ ተቐበለልና ጾመ ድሕነት ጾም ምሕረት ግበረልና ዝሓመሙ ፈውሰልና ዝሓዘኑ ውፃና ንዓልና ጠሚየም ዘለዉ ንስዓልና ብስጋ ብነፍሲ ተኣስር ፍትሓልና ፋሕ ዝበሎ ኣክበልና ኣብ ጸባን ዘለዉ ድማ መሰረ ፍጠረሎም ኩሎም ወሊድና ንዕብዮም ዘለና ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ቅዱስ እግዚአብሔር አምላኽና እዛ በዝሎ መዓት ጸጋ መንፈስ ቅዱስ ተቐበለት ሕፃን ድማ ተባረኸት ተቐደሰት ግበረልና ንዓኻ ተገልግል ንዓኻ ተስምር ወለዳት ተኽብር ግበረልና ቅዱስ እግዚአብሔር አምላኽና ሓሚሞም ብጸሎት ዘክሩና ዝበሉና ኣስማቶም ንጽውዖምን ዘይንጽውዖምን ኣስማቶም ንፈልጦምን ዘይንፈልጦምን ንስኻ ትፈልጦም ኢኻ እሞ ነቶም ዘይንፈልጦም እስኻ ትፈልጦም ንሕና ቁርቢና ንፈልጥ እስኻ ግና ንኹሉ ኢኻ ትፈልጥ እሞ ነቦና ነቦይ ኣለቃ ነቦና ቦሽ ተስፎም ነቦና ኣቦይ ወልደ ሚካኤል ንወድና ዮሴፍ ነዴና ወለተ ኪዳን
كلهم እግዚአብሔር أملاخنا أسماتهم زي صوعناهم بعين محرتك تأمتلنا فوسا محرتك لأخلهم إذ كاين محرت زرق حلهم نفساتك برتك وأيماتك دانيال ولدت تنسى زر مريم تسفى مريم نفس كلهم سماتات إرترانا نفس عرفتها بلنا أب سمايات تنبر أبونا سمكاي قدس من قصغا تمسا فاركا غمتا أب سمايكم دمام دريخون نعلات انجرانا لما هبنا نحنا نزبدلنا بدلهم كم زحدقنا لهم بدلنا أبسانا نحدقلنا كاب كفاد احنا ننبر أفتنا يتأتونا من قستن حايلن كبرن زل عالم ناتكا إما أمين أوغزت يا مريم بنا قدوس قبريا ملا سلام لك له بحلنا أخي دنقلي خي بسقاخ ون دنقلي خي عدى إزيابير طبقات قويتا سراوي السلام لك له نسخي كاب أنس برختي خي فركر سخون برخيو أو ملئتا تسقا زيابير مساخيو أو فستي دسي بالكي حتياتنا خسر يلنا نفتو ودخي يسوس كريستوس من انتانا محرات لمن لنا آمين